ላይቭ ስትሪም ጎት ዲና ክንብል። ኦኬ። ሰላም ሰላም፣ ኣብ ኩልኹም ንዓትኮና ዓለም ኮንኩም መደብና መደብ ማህተም ተዓዘብትና ከመይ ኣምሲኹም? ሎሚ ምሸት ናዕቢ ኣብ ልዕሊ ደቂ ኣንስትዮ ወይ ከዓ ኣብ መጻምድተን ብዝግበር፣ ሎማዓንቲ ከዓ ዕለት 25 ኖቨምበር ከመይ ጌርና ናይ ደቂ ኣንስትዮ ወፅዓ ንውድኦ ወይ ኢንድ ቫዮለንስ ዝብል ኣብ ዓለምናን ኣብ ኢንተርናሽናል ዝግበሮ እዩ። ሎሚ ዕዱማትና ሲሳይ ካህን፣ ሓውና ኣቦና ኣቶ ዮሃንስ ድራር እዮም ምሳና ከምስዩ፣ ከምኡውን ኣባላት ማህፀን ራሄል፣ ሳሚ ምሳና ኣለዉ። ሲሳይ ሓፍተይ፣ ንመእተዊ ዝኸውን እንታይ ማለት እዩ ናዕቢ ኣብ ደቂ ኣንስትዮ ክንብል ከለና? ሕራይ ሰላም ሓፍተይ፣ ከመይ ኣምሲኹም? እስማዕ ዘለኹም? ከመይ ኣምሲኹም? ከመይ ቀኒኹም ኣባላት ማህፀን? ሎም ምሸት መፂናያ ዘለና ብዛዕባ ናይ ደቂ ኣንስትዮ ናዕቢ፣ ቫዮለንስ ዝበሃል ማለት እዩ፣ ወይ ከዓ ዓመፅ ኢና ክንዛረብ። So ንመእተዊ መጀመርያ ምፍላጥ ድዩ ሰላማዊ ወይስ ኣብታ ሕቶ ክቕፅል ኣብቲ ተኣሽመይ ክኣቱ ወይስ ከመይ ይሕሸና? ቢካዝ ኣቶ ዮሃንስም ዝዛረብዎ ተልይዎም ሲ እንታይ ይሓይሽ? እወ፣ ንምፍላጥ እቲ ናዕቢ ኣብ ደቂ ኣንስትዮ ወይ ከዓ እቲ ዓመፅ ክንብል ከለና ሲ ምናልባት ኣብ ሕብረተሰብና ኣብ ባህልና ከም ልሙድ ወይ ከዓ ከም ቅቡል ጌርና ክንወስዶ ንኽእል ንኸውን፣ ግን ኣብ ምዕራባዊ ስለ ንቕመጥ ዘለና ወላ እውን ድምፁ ኣልዕል ኣቢሉ እንድሕር ተዛሪብካሲ ከም ዓመፅ ዲስክሪሚኔሽን ኢልና ኢና ንሓስቦ። ስለዚ እወ። እንታይ እያ እታ ሕቶ ማለት እዩ። So ኣብ ብቋንቋ ዓዲ እንግሊዝ እንድሕር ኮይኑ፣ ብቋንቋ እንግሊዝኛ እንድሕር ኮይኑ ዶሜስቲክ ኣቢዩዝ ይበሃል። ብትግርኛ ከዓ ዘቤታዊ ዓመፅ ወይ ከዓ ዘቤታዊ፣ ትግርኛ just one second። ኣለኺ። እወ፣ ኢና ዲፋይን ክንገብር። እታ ዴፊኒሽን እንተኮይና ሓንቲ ጓል ኣንስተይቲ ብመፃምዳ ድዩ ወይ ከዓ ብቀረባ ድኾነ ናይ ስድራ ቤተሰብ ድኾነ ትዕመፅ ማለት እዩ። እሱ ከዓ ብተፈላለየ ናይ ፀባይ ዘሎ ማለት እዩ። እሱ ከዓ ሓደ ብሓደ ቁሩብተይ ከም ኤግዛምፕል እንዳሃብኩ ንኸረድእ ክፍትን እየ። እቲ ዝበዝሐ ግን እቲ ዓመፅ ዘጋጥም ኣብ ደቂ ኣንስትዮን ምስ መፃምደን ማለት እዩ። So እሱታት ከዓ እንድሕር ኣብ ቁሩብተይ ኣብቲ ኤግዛምፕል ክኣቱ ኮይነ ተፈላለየ ኣሎ እንድዩ። ዘቤታዊ ዓመፅ ኮይኑ ሳይኮሎጂካሊ ናይ ኣተሓሳስባ ድዩ ወይ ከዓ ኣብቲ ናይ ሪሌሽንሽፕ ተኮይኑ ከዓ ናይቲ ሰብኣይን ሰበይትን ዘሎ ሓዳር ድዩ ኣነባብራ ድዩ፣ ከመይ ይነብሩ፣ ከመይ ከዓ የጋጥም ነገር ክኸውን ይኽእል እዩ። ፊዚካል ክንብሎ ከለና ብማህረምቲ ድዩ ወይ ከዓ ብካልእ ዝተፈላለየ ጎነፃት ክኸውን ይኽእል እዩ። ብገንዘብን ብፋይናንስን ክኸውን ይኽእል እዩ። ብሃራስመንት ዝብልዎ ከዓ ብተፈላለየ መንገዲ ሲ ተመላላሳይ ነቲ ሰብ ትዕምፆ ማለት እዩ፣ ነታ ጓል ኣንስተይቲ ትዕመፅ ማለት እዩ። So እዚ ከዓ ኤግዛምፕል እንዳሃብኩ ክኸዶ፣ ቢካዝ ሜይቢ ኣብቲ ቋንቋ እንግሊዝኛን ትግርኛን ክፈላለ ይኽእል እዩ። ሕጂ እንድሕር እቲ ናይ ኢሞሽናል ኣቢዩስ ተኮይኑ እንታይ ክንብሎ ንኽእል ኣቶ ዮሃንስ? ኢሞሽናል ብትግርኛ ኤግዛምፕል እቲ ኢሞሽናል ክንብል እንከለና ስነ ልቦናዊ ናይ ስምዒት ጓል ኣንስተይቲ ምጥቋስ ምህሳይ ማለት እዩ። እወ፣ so ስምዒታዊ ጎነፅ ተኮይኑ ከዓ፣ so እዚኣ ሓንቲ ካብተን ዝተፈላለያ ጎነፃት ዘጋጥማ ማለት እዩ። ሓደ ሰብ ንሓንቲ ጓል ኣንስተይቲ ንእሽተይ ክሪኣ ክነኣእሳ ክኸውን ይኽእል እዩ። ብዝኾነን ብደይኮነን ናትኪ ጥፍኣት ንስኺ ኢኺ ገርክዮ ክብላ ክእል ይኸውን እዩ። ካብ ስድራኣ ካብ ፈተውታ ንኸይትራኸብ ንኸይትቐርብ ክገብር ይኽእል እዩ። ትምህርቲ ንኸይትምሃር ንኸይትሰርሕ፣ ብዝኸውንን ብደይከውንን ጭቕምጭቕ ምጅማር ክኸውን ይኽእል እዩ። እዚ ኤግዛምፕላት እየ ዝህብ ዘለኹ። ክኸውን ይኽእል እዩ ኣበይ ትወፂ፣ ኣበይ ትኣትዊ፣ እንታይ ትኽደኒ፣ እስኺ ኣየፅብቐልክን እዩ፣ እዚ ትገብሪ እዚ ይከውን ክብል ይኸውን እዩ። እዚ ሕጂ ኣብቲ ናይ ስምዒት ኣእምራዊ ኣቢዩዝ ጎነፅ ክኸውን ከሎ ማለት እዩ። ኣብ ካልኣይ ከዓ ሳይኮሎጂካል እንድሕር ኮይኑ ከዓ ስነ ኣእምራዊ ኣጌን ነታ ሰብ ብምፍርራሕ ክቐትለኪ እየ ድዩ ከጥፍኣኪ እየ ድዩ ዲስትሮይ ክገብረኪ እየ ስኽን ስድራኽን ድዩ ኣብ ደቅኻ ክኸውን ይኽእል እዩ። ጠጠው ኢሉ ነታ ሰብ ከጨንቓ ክኸውን ይኽእል እዩ። ክቐትለኪ እየ እንዳበለ ብኢሜል ድዩ እቲ ናታ ስፔስ እቲ ፐርሰናል ዝኾነ ስፔስ ናታ ክኸልኣ ክእል እዩ። ብቆልዓ ክመፅእ ክእል እዩ። ብቴክስን ብሌተርን ክኸውን ይኽእል እዩ። So እዚ ሓደ ነቲ ናይ ስነ ኣእምራዊ ሳይኮሎጂካል ክንብሎ ማለት እዩ። ፊዚካል ኣቢዩስ ተኮይኑ ከዓ ማለት ኣብቲ ፊዚካል ብመሕረምቲ ድዩ ብገለ ተኮይኑ ከዓ ብፅፍዒት ምድማፅ ከቃፅላ ድዩ ብሲጋራ ድዩ ብገለታት ክሓንቃ ድዩ ክድርብያ ድዩ ክደፍኣ ድዩ እዚታት ከም ኤግዛምፕል ማለት እዩ። እታ ካልኣይቲ ከዓ ሴክሹዋል ኣቢዩስ ክትከውን ትኽእል እያ። እሳ ሴክሹዋል ኣቢዩስ ተኮይኑ ከዓ ኣብቲ ናይ ሰብኣይን ሰበይትን ዘሎ ሪሌሽንሽፕ ዘሎ እቲ ምርኻብ ማለት እዩ። ብደልዮም ብደይ ትደልዮን ክነኽኣ ኣብ ደይ ትደልዮ ቦታታት ክነኽኣ ዘይደለየቶ ፆታዊ ርካብ ክንገብር ክብላ ክእል እዩ፣ ከገድዳም ክኽእል ይኸውን እዩ። So እዚ ከዓ ኣብቲ ሴክሹዋል ኣቢዩስ ክንእትዎ ማለት እዩ። ዘይደለየቶ ውላድ ኣብ ምውላድ እሳ ኣይ ክፀኒሕ እየ ክትብል ከለዋ እሱ ከገድዳ ክትወልድ ኣለኪ ኢሉ ገዛ ንክትከውን ሓደ እዚ ከዓ ከም ኤግዛምፕል ክንቦ ማለት እዩ። ካልእ ከዓ ኣብ ኢኮኖሚክሊ ፋይናንሽያል እንድሕር ኮይኑ ከዓ ነታ ሰብ ኮንትሮል ክገብር ኣብቲ እቶታ ሰሪሓ ድያ ገንዘብ ክተምፅእ፣ እንታይ ኣትሎ እንታይ ወፅሎ፣ እንታይ ገዚእኽን እንታይ ኣውፃእኽን፣ ስድራይ ክሕግዜ ትብል ተኮይና ክኸልኣ ድዩ፣ ባንክ ኣካውንት ክትከፍት፣ ድበዝሐ ከዓ ንሪኦ ኣብ ዓዲ እንግሊዝ ከዓ ኣብቲ ናይ ቤነፊት ድዩ ኣብቲ ናይ መንግስታዊ ሓገዝ ዝመፅእ ድበዝሓ ኣንስቲ ኣሕዋትና እንታይ ይመፅእ እንታይ ኣቱ እኳ ኣይፈልጥኦን እየን። So ሓደ እዚ ክኸውን እዩ some kind of control ክገብር ምእንታን ማለት እዩ እቲ ሰብ። ኣብቲ ናይ ምህዳድ ከዓ ክኸውን ይኽእል እዩ። ሓደ ሰብ ንሓንቲ ጓል ኣንስተይቲ ብፍቕሪ ክሓታ ክእል እዩ እሞ እሳ ግን ኣይትደልይን። ሕጂ እዚ እንታይ ይኸውን? ከገድዳ ብመሓዙታ ገይሩ ድዩ ብስድራ ገይሩ ድዩ እንዳተኸታተለ ድዩ ትምህርታ እንዳኸደ ድዩ ብስራሓ እንዳኸደ ድዩ ከጨንቓ ናብ ደይከውን ሓሳብ ክእትዋ ምእንታን ማለት እዩ። እቲ ካልእ ሕጂ ከዓ ዘሎ ከም ኣሬንጅ ማሬጅ ወይ ከዓ ደይደለየቶ መርዓ ወይ ተገዲዳ ክትምርዓው ክኸውን ይኽእል እዩ። ሓንቲ ጓል ኣንስተይቲ ወይ ቆልዓ ከዓ ፊሜል ጀኒታል ሚዩቲሌሽን ክኸውን ይኽእል እዩ። ኣብ ዘይደለየቶ ኣብ ግርዛትን ምኽንሻብ ክብሎ። እቲ ሓድሽ ነገር ሕጂ መፂኡ ዘሎ ከዓ እቲ ኦንላይን ወይ ከዓ ዲጂታል ኣቢዩዝ ንብሎ፣ ብፌስቡክ ድዩ ብዋትሳፕ ድዩ በዚ ዝኾነ ሓድሽ ነገራት መፂኡ ዘሎ ዲጂታል ሲ ነታ ጓል ሰብ ኣብ ዘይሓሰበቶን ምጭርናቕ ድዩ ምዕማፅ ድዩ ክንብሎ ከጋጥማ ይኽእል። So በዚ ዲፋይን ክገብሮ ክእል ኣነ እንታይ እዩ ዓመፅን እቲ ኣቢዩዝ ንብሎን እቲ ናዕቢ ናይ ጓል ኣንስተይቲ ከጋጥማ ድኽእል ብሓፂሩ ማለት እዩ። እቲ ቶፒክ እኳ ገፊሕን ዓብይን እንድዩ፣ ግን ከዓ ብከምዚ ሰመራይዝ ገይረዮ ኣለኹ። ኣሕዋተይ ንስኻትኩም ከዓ ተልይኩም ተሓዋሲ ትሕውስዎ ከዓ ፕሊዝ። የቐንየልና። ክዛረብ ኣነ። የቐንየልና ሲሳይ፣ ፅቡቕ። ፅቡቕ። ኣነ ዮሃንስ ፈርዲናንዶ ድራር እየ። ኣብ ማህፀን ተዓዲመ ብዙሕ ግዜ ዝመፅእ ነይረ ዝሓለፈ ግዜያት። ሕጂ ከዓ እዞም ኣሕዋትና ዝገብርዎ ዘለዉ ከም እኩብ ኮይኖም ኩሉ ነቲ ጥቕሚ ህዝብና ንጥዕንኡ ድዩ ንትምህርቱ ድዩ ስድርኡ ድዩ ሓዳሩ ድዩ ንቕድሚት ንክኸይድ፣ ብፍላይ እቲ ኣብ ዳያስፖራ ዘሎ ኩሉ ግዜ ልዕሊ 20 ዓመት ሓሊፉ እዩ። ኣነ ከም ዓቕመይ ዝያዳ ዘተኩረሉ ናይ ጥዕና ኣእምርኡ፣ ጥዕና ናይ ህይወቱን ስርሑን እዩ። ሕጂ ሎሚ ከምዚ ራሄል ጓልና ወይ ሓፍትና ትብሎ ዝነበረት፣ እዚ ሎሚ መዓልቲ ኖቨምበር 25 ብደረጃ ዓለም ብሕቡራት መንግስታት ወይ ብወርልድ ሄልዝ ኦርጋናይዜሽን International Day of Violence Against Women ይበሃል። ብትግርኛና ናዕቢ ክንብሎ ኢና። ዓለም ለኻዊ ደረጃ ክበሃል ከሎ ደቂ ኣንስትዮ ኣብ ዝኾነ ሕብረተሰብ ኤርትራ፣ ሱዳን፣ ኣብ ዓለም ሎሚ ንሕና ከም ህዝቢ ግሎባል ቪሌጅ ቁሸት እያ ኮይና ዘላ። ኢንፎርሜሽን ኣብ ደቂቕ ንኤርትራ ይኸይድ፣ ሱዳን ይኸይድ፣ ኢትዮጵያ ይኸይድ፣ ዓዲ እንግሊዝ ይኸይድ ወይ ካናዳ ይኸይድ። ፍርቂ ሕብረተሰብ ኣብ ገሊኡ ልዕሊ 50 ደቂ ኣንስትዮ እየን። ጓል ኣንስተይቲ እንድሕር ተማሂራ ዝበሃል ዘረባ ኣሎ በቶም ዓበይቲ ሊቃውንቲ ከም በዓል ማህተማ ጋንዲ፣ ኔልሶን ማንዴላ። "If you educate a woman, you educate the family, the community and the whole world" ይብሉ። "But if you educate a man," ንሓደ ሰብኣይ እንድቢልካ "you educate only one" ዝበሃል ኣሎ። ስለዚ ጓል ኣንስተይቲ ኣደያ፣ ሓፍተያ፣ ሓትኖያ፣ ኣፍራይት እያ። ዘርኢ ናይ ወዲ ሰብ እውን ብሰንኪ እቲ ባህርያዊ ኩነታት ብጓል ኣንስተይቲ እዩ ዝኸይድ። ሕጂ ኣጋጣሚ ኮይኑ ብፖለቲካ፣ ብቁጠባ፣ ብባህሊ፣ ብሃይማኖት ኣብ መብዛሕትኡ ሕብረተሰብ ናይ ሰብ ብጀካ እዚ ቀዳማይ ዓለም ንብሎ ንሰን እውን ገና ይቃለሳ ኣለዋ። ጓል ኣንስተይቲ ብዙሕ ፀቕጢ ኣለዋ። ከምቲ ራሄል ዝበለቶ ወይ ሰላም እውን ኣብ መእተዊተን እቲ ናዕቢ ንብሎ ብዙሕ እዩ፣ ግን ንሎሚ ንወስዶ ዘለና ስድራ ቤታዊ ናዕቢ፣ women's abuse in the home ማለት እዩ። እዚ ኣብ ባህልና ብዙሕ ነገራት ኣሎ። ንምንታይ እቶም ኣብ ዳያስፖራ ዘለና፣ ዳያስፖራ ክንብል እቶም ካብ ሃገር ዝወፃእና ኣብ ምዕራብ ዘለና፣ ካብ ኤሮጳ ድዩ፣ ካናዳ፣ ኣሜሪካ፣ ኣውስትሬልያ ወሲኽካ ነቲ ዘሎ ፀጋታት ናይ ትምህርትን ናይ ስራሕን ናይ ሃብትን ጥራሕ ዘይኮነ ነቲ ፅቡቕ ባህልታት መሰላት ናትናን ናይ ደቂ ኣንስትዮናን ክንፈልጦ እዚ ቀዳማይ ዕላማ እዩ። ግን ኩሉ ግዜ ሰብ ሰረት ኣለዎ። ካብ ዓድና ሒዝናዮ ዝመፃእና ባህልታት ኣሎ። ጓል ኣብ ዓድና ራሄል እውን ጠቒሳቶ ነይራ፣ ኩሉ ግዜ ንቤተሰብ ክተገልግል ወይ ንሰብኣያ በዓል ቤታ ማለት እዩ። ሲሳይ ኣቶ ዮሃንስ፣ ሲሳይ። ሶሪ፣ ሲሳይ፣ ሶሪ። ኣብ ኣስማት ኣነ ይዝንግዕ እየ፣ ኣይትሓዝለይ ሲሳይ። ራሄል ትበሃል ስለ ዘላትና ይመስለኒ። ደሓን ኩልና ሓደ፣ ኣጆኹም። ያው ኩልኸን ሓንቲ ኢኽን። ሕጂ ሶሪ ፎር ዛት፣ ሰብ ናቱ ክትሕሉ ኣለካ ኣስማት። ሕጂ ንኸሕፅሮ ግን ንምንታይ ኢና ንገብሮ ዘለና እዚ መዓልቲ? መጀመርያ ኣህጉራዊ መዓልቲ International Day Violence Against Women ኢልና ኣለና። በቲ ትግርኛና ናዕቢ ኣብ ልዕሊ ደቂ ኣንስትዮ ከመይ ደው ነብሎ፣ እንታይ እቲ ትምህርቲ ባህሊ ናይ ሓደ ሕብረተሰብ ወይ ናይ ሰብ ኩሉ ግዜ ነባሪ ብሓንቲ መዓልቲ እውን ኣይከይድን። "Old cultures die hard" ይብሉ እንግሊዛውያን። ሕጂ ነዚኣ ኣብ ገፍሕ ትንተና ከይኣተኹ ካብ ዓዲ ክንመፅእ ከለና ሒዝናዮ ዝመፃእና ባህሊ ኣሎ። ኣብ ምዕራብ ምስ መፃእና ንገዛእ ርእስና፣ ሕጂ ኣብ ምዕራብ ምስ መፀ ሓደ ኤርትራዊ ንበል ምስ ሓዳሩ ምስ መፀ ኣቐዲማ ስራሕ ትረክብ እታ ጓል ኣንስተይቲ። ስራሕ ስለ ትረክብ ባጀት ገንዘብ ኣብ ውሽጢ ኤርትራ እቲ ሰብኣይ ሰሪሑ ይኣቱ፣ ሰበይቲ ቆልዑ ትኣሊ። እቲ ሮል ወይ ድማ እቲ ግደ ናይ ጓል ኣንስተይትን ናይ ወዲ ተባዕታይን ፍሉጥ እዩ ነይሩ። ኣብዚ ምስ መፀት እንተ ብፅርየት ድዩ እንተ ዓበይቲ ብምእላይ ድዩ ቅድም ንሳ ትሰርሕ ወዲ እውን ይሰርሕ ማለት እዩ። መብዛሕትኡ ግዜ ሕጂ ብናይ ገንዘብ ጭቆና ኢላ ነይራ ሲሳይ። ሕጂ ሲ እዚ ብናይ ገንዘብ ክበሃል ከሎ እቲ ገንዘብ ኣብ ትሕቲ ሰብኣይ ድዩ ክኣቱ ናይ ክልቲኦም ድዩ? እዚ ብዙሕ ኣብ ውሽጢ ደገ ኣብ ሓዳራት ብዙሕ ሽግር ይፈጥር ኣሎ። ኣብ ዓድና ንኣብነት ብባህልና ብልምዲ ኣብ ኩለን ብሄራት በብደረጅኡ እዚ ምኽንሻብ FGM ንብሎ ብእንግሊዝ፣ female genital mutilation፣ እዚ ካብ ግዜ ፈርዖን ዝጀመረ ንኣሽሓት ዓመታት ዝኸደ፣ ቅዱስ ወንጌል ኣየፍቅዶ፣ ቁርኣን ኣየፍቅዶ። ግን ገለገለ እውን ብሃይማኖት ዝርድኦ ኣሎ። ንምንታይ እታ ጓል ኣንስተይቲ ኩሉ ግዜ ነቲ ስምዒታ ምሉእ ክኸውን የብሉን፣ ኣገልጋሊት ወዲ ተባዕታይ ስለ ዝተባህለ እቲ ዓይነት ምኽንሻባት እውን ሕጂ ንርእሱ ዓቢ ኣርእስቲ እዩ። ኣርባዕተ እዩ ኣብ ኤርትራ ንኣብነት። ሕጂ ከም ኤርትራ ብዙሕ ብሄራት ኣለውና፣ ብዙሕ ሃይማኖታት ኣለውና። ምናልባት ኣብ ብሄረ ኩናማ ሕጂ እኳ ምስቲ ብዙሕ ምዝንባዕ ኣብዚ 80 ዓመት ወይ 60 ወይ 30 ምናልባት ግደ ናይ ደቂ ጓል ኣንስተይቲ ፍልይ ይብል ማትሪያልያል ደቂ ኣንስትዮ እየን ዝመርሕኦ ነይረን ነቲ ሕብረተሰብ። እዚ ኮይኑ ግን እቲ ኩሉ ዘሎ ናይ ድሕረትን ናይ ፅቕጠትን ኣብ ኩለን ብሄራት ኣሎ ብዓቐን። ሕጂ ኣብ ምስላ ናይ ትግርኛ ድዩ ናይ ትግረ ድዩ ንኣብነት ጓል ኣንስተይቲ ሓንጎላ ወይ ኣተሓሳስባ ኣብ ልቢ ዝበሃል ኣሎ። እዚ ጉጉይ ኣይትሓስብን እያ ማለት እዩ። ሕጂ ኣብ ሃገርና ብዘይ ቃል ዓለም ንቆልዓ ንሰበይቲ ወላ ንወዲ ተባዕታይ እውን ንክቕፃዕ ኢልካ ማህረምቲ ኣሎ። እዚ ብኣካላዊ መውጋእቲ ዘምፅእ። ኣብ ሓዳር ግን ምትህርራም ኣሎ፣ ደረጃታት ኣሎ። ኩሉ እቲ ማህሰይትን ምትህርራምን ዝግበር ጎረቤት ኣይፈትዎን እዩ፣ ሃይማኖት ኣይፈትዎን እዩ። እዚ ዓይነት ነታ ጓል ኣንስተይቲ ብስነ ልቦና ወይ ሳይኮሎጂ መንፈሳ ስለ ዝቐትላ ንዑ ሒዛቶም ምዕራብ ምስ መፀት እውን እንተ ተመርዕያ ድያ ካብ ኤርትራ ወፂኣ፣ እንተ ብስደት ድያ ኣፍቂራቶ ድዩ ወይ ፈትይዋ ተመርዕያ፣ ኣብ ገዛ ብዙሕ ጭቆናን ኣደራዕን ዘለወን ደቂ ኣንስትዮ ኣለዋ። ሕጂ ጓል ኣንስተይቲ መሰላ ክትሕሉ እንድሕር ኮይና ከዓ ግቡኣ ክትገብር ኣለዋ ወይ ክትፈልጥ ኣለዋ። ሲሳይ ዓንተቦይ ጠቒሳ ነይራ። ብተመክሮ ናይ ስርሓ ድዩ ናይ ትምህርታ ድዩ እንታይ ይረአ ሕልፍ ሕልፍ ኢሉ ንኩለን ደቂ ኣንስትዮ ከምኡ እንተዘይበልናየን ካብ ሰብኣየይ እንድሕር ተፈላልየ መንግስቲ ዌልፌር ክህበኒ እዩ፣ መንግስቲ ገዛ ክህበኒ ይበሃል። ካልኣይ ከዓ ካብ ዓዲ ክመፃ ከለዋ ሓዳር ቅዱስ እዩ፣ ፍታሕ ኣሎ ኣብ ዓለም እንድሕር ወሪዱ ትቕበሎ። ኣቲኻ እውን ነቲ ሰብኣይ ድዩ ዘምፃእካ ምፍታሕ ካልእ ዓርክኻ ምምፃእ፣ እዚ ሓደ ነቲ ዝምድና ዝሕርክኾ እዩ። ከም ባህሊ ክውሰድ የብሉን፣ ይልመድ ኣሎ ኣብዚ ምዕራብ። ሕጂ ኣብዚ መዓልቲ እዚ ንሕና ክንርእዮ ንዝደሊ ነገራት ብዙሕ እንድዩ። ንነፍሲ ወከፍ ሕቶ ወይ ንነፍሲ ወከፍ ክልቴና ስለ ንገብሮ ዘለና ርእይቶ እውን ናይቶም ተሳተፍቲ ኣሎ። ደሓር ሰማዕቲ ክትሓቱና ስለ ዝኾንኩም እቲ ፆታዊ ዓመፅ፣ ማሕበራዊ ዓመፅ፣ ብሃይማኖት ዝመፅእ ፀቕጢ፣ ቁጠባዊ፣ ፖለቲካዊ ክንብል ከለና እተን መንግስታት ከ መሰላት ናይ ደቂ ኣንስትዮ ክሕልዋ እንታይ ሕግታት ኣለዎ? ኣብ ምዕራብ ብዙሕ በፂሖም እዮም፣ ኣብ 60ታት መሰሊ። ኣብ ገሊኡ ሃገራት ንኣብነት በዓል ካናዳ ክሳብ 1941 ጓል ኣንስተይቲ ከም ሰብ ትቁፀር ኣይነበረትን። እዚ ምዕራብ ኣብዚ ዝበፅሖ ብብዙሕ ቃልሲ እዩ፣ ከምዚ ዘበለ ኣይኮነን። ኣብ 60ታት መሰል ናይ ደቂ ኣንስትዮ ቮት ክገብራ በዓል ኣሜሪካ ተሓልዩ ማለት እዩ። ነፍሲ ወከፍ ሃገር ናታ ኣለዋ። ኣብ ኤርትራ ብረታዊ ቃልሲ ተሳቲፈን ጅግንነት ኣርእየን። ድሕሪ ናፅነት እንታይ እዩ መሰለን ኣበይ ኣለዋ? ሕጂ ሓንቲ ኤርትራዊት ኣደ ወይ ጓል መጀመርያ ስደተኛ እያ ኣብ ምዕራብ ምስ መፀት፣ ካልኣይ ጸላም እያ፣ ሳልሳይ ባህላዊ ፀቕጢ ኣሎ። መብዛሕትአን ደቂ ኣንስትዮ ምስቲ ዘሎ ጉድለት ናይቲ ትምህርቲ ብኤርትራ መብዛሕትአን ቋንቋ እንግሊዝ ብግቡእ እዝየን ዝመፃ፣ ሒዘንኦ ዝመፃ ትምህርቲ የሎን ክልቲኡ ፆታታት። ሕጂ እቲ ትምህርቲ መሰልካ ንክትፈልጥ ፍልጠት ዘለዎ ሕብረተሰብ ብቐሊሉ ይግዛእን እዩ። እቲ ኣብዚ ዝመፅእ ስደተኛ ሙሉእ ዕጥቂ የብሉን። ንኣብነት ካብ ወለዶ ኣነ ኣያኹም ወይ ኣቦኹም እየ፣ መብዛሕትኹም ዓዲ 40 ወይ 30 ኢኹም ዘለኹም፣ ትምህርቲ ሒዝኩም መፂእኩም ዲኹም? ንሕና ካብ 41 ክሳብ ሎሚ 21 ኣሎ። ብዙሕ ስቅያት፣ ብዙሕ ሞት ኣርኢና፣ ኣብ ታሪኽና ጅግንነት እውን ጌርና፣ ናፅነት ኣምፂና። ድሕሪ ናፅነት ኣብ ትፅቢታትና ባዕልና ንፈልጦ ንምንታይ ስደት በዚሑ። 15 ካብ 100 ዝኸውን ህዝቢ ኤርትራ ወይ 20 ኣብ ገሊኡ ገሊኡ ወፂኡ ካብ ሱዳን ጀሚሩ 1.1 ሚልዮን ይብል ገሊኡ ፀብፃባት። ኤርትራውያን ኣብዚ ሰዓት እዚ ኣብ 115 ሃገራት ንርከብ። እቲ ብዙሕ ፃዕቂ ዘሎ ልዕሊ ፍርቂ ሚልዮን ዝኸውን ኤርትራዊ መብዛሕትኡ 60ታት ተሰደ ኣብ ሱዳን ዘሎ ሳልሳይ ወለዶ ዝሓልፍ ዘሎ እዩ። እቲ ካልኣይ ኣብ እስራኤል 40 50 ሽሕ ኣሎ። ኤሮጳ ልዕሊ 100 ሽሕ ኣለኹም፣ ብፍላይ እቶም ሓደስቲ። ደቂ ኣንስትዮ ካብ ሃገር ክወፃ ከለዋ ወፃታት ብዙሕ ኣለውን። ወታደር ድያ ነይራ፣ ሳዋ ድያ ነይራ፣ ኣብ መንገዲ እቶም ነጋዶ ወሲዶማ ድዮም? ሕጂ ጓል ኣንስተይቲ ክንብል ከለና ከዓ ምስኡ እቲ ናይ ቆልዑ ኣቢዩዝ ኣሎ፣ ናይ ቆልዑ ህፃናት። እዛ ሰብ እዚኣ ጥንሲ ነይርዋ ድዩ? ከምዚ ሲሳይ ክትብሎ ዝፀንሐት ከማን ኣውሪዳ ድያ፣ ኣቦርሽን ገይራ ድያ? ካብ ሊብያ ይሽየጣ፣ ኣብ ልዕሊአን ዝግበር ሴክሽዋል ኣቢዩዝ ንብሎ ፆታዊ ፀቕጢ እዚታት እዩ። ሕጂ ከመይና ንሕና ገፊሕ ስለ ዝኾነ መሰል ናይ ሰባት ክልተ ፆታ እዩ። እዚኣ ሓንቲ ኢደ የላ። ከጣቕዕ እንድሕር ኮይነ ክልቲአን ክሃርም ኣለኒ። ዓርካ ድዩ፣ ፈታዊኣ ድዩ፣ ምስኣ ድዩ ዝነብር፣ ብፍላይ በዓል ሓዳራ መሰላ ሓልዩ፣ መሰል ቆልዑ ሓልዩ ክኸይድ ኣለዎ። ኣብዚ ዘሎ ግዜ ክነጋንኖ ኢልና ዘይኮና ብዙሕ ጭቆና ኣሎ። ካብ ዓዲ ምፅኦም ኣይዞሌት ዝገብርዎን ብሕታውያን ዝገብርዎን ሲሳይ ክትጠቕሶ እውን ፀኒሓ። በዓልቲ ቤትካ ድያ መፃምድትኻ ድያ ካብ ምስ ኣምፃእካያ ዓዲኻ ተፍልጣ። እንታይ እዩ ድልየታ ቅድም? ትምህርቲ ድያ ትደሊ? ስራሕ? መኣስ እያ ኸ ክትጠንስ ትደሊ ወይ ክትወልድ ትደሊ? እዚ ናይ ክልቴኻ እዩ። ክወልድ የልካ ሰበይቲ ካብ ዓዲ ኣይተምፅእን ኢኻ። ሓዳር ናይ ፍቕሪ ክገብር የልካ። ዓበይቲ ሚድል ኤጅ ማእከላይ ዕድመ ዘለዎም ዕድሚኦም ዘመዛዝኑሉ ኩነታት ክፈጥሩ ኣለዎም። ሕጂ እዚ ገፊሕ ስለ ዝኾነ ድሓር ብዝርዝር ክንኣትዎ ኢና። እቲ ዘግብረና ዘሎ ነገር ሎሚ ክልተ ነገር እዩ። ሓደ እታ መዓልቲ ክነኽብራ ከም ህዝብና ከም ዓለምና፣ ካልኣይ ኣብ ውሽጥና እዚ ነገር እዚ ስለ ዘሎ፣ ሳልሳይ ጓል ኣንስተይና ድዩ ወዲ ተባዕታይ በዚ ክንፈልጥ ኣለና። እታ ጓል ኣንስተይቲ መሰላ ዘይትፈልጥ እንተኮይና ኣብ ጭቆና ምሉእ ዕድሚኣ ክትሓልፍ እያ። ስለዚ እዚ እዩ እቲ ካልኣይ መእተዊ ሲሳይ ሂባ። ኣነ ካልኣይ እንታይ እዩ ከመይ ኢለ ኣለኹ። ንቐፅል ኣብ ሕቶን መልስን ክንኣቱ ስለ ዝኾንና እቲ ኣርእስቲ ብቐደም ተኸተል ንግበሮ። የቐንየለይ። የቐንየልና ሲሳይ ዮሃንስ። የቐንየልና ኣቶ ዮሃንስ። ያ ፅቡቅ እዩ እቲ ዝርዝር፣ ፅቡቅ ጌርኩም ክልቲኹም ኣብሪህኩም ኣለኹም። ግን እቲ ዋና ነገር እዚ ሴፍቲ ነተን ደቂ ኣንስትዮ ማለት ደቂ ኣንስትዮስ ኩሉ እየን ማለት እዩ። ኣዴኻ፣ ሓፍትኻ፣ ሰበይትኻ፣ ዓባይካ እየን። ሶ ፋሚሊ ማለት እዩ። ሕጂ ሲ ንዓአን ብኸመይ ጌርና ንርደአን? ካልኣይ ነገር ኮለ ናብቶም ደቂ ተባዕትዮ ዘለዉ ፕሮብሌም ጠንቅታት ኖ። ሕጂ እቲ ከም ሕቶ ሰላም እታ ናትኪ ቀዳመይቲ እንታይ እያ ደላታ መእተዊትኪ ናባኺ ገድፋ። ኖ ኖ፣ ኪድ ሳሚ ሓወይ፣ ፅቡቅ ኣለኻ። ሕገ ፅቡቅ ሕቶ ኢኻ ትሓትት ዘለኻ። ያ እታ ናተይ ሕቶ ደላትኒ እታ ካብ ክልቲኹም ሓዲኦም ትምልስዋ ትኽእሉ እዮም ወይ ሲሳይ ወይ ኣቶ ዮሃንስ። ጠንቂ መበገሲ ናይ ማለት መበገሲ ናይ ናዕቢ ኣብ ደቂ ኣንስትዮ ሲ መበገሲኡ ሲ እንታይ እዩ? ኩሉ ግዜ ንሓስብ ከለና እቲ እዚ ዘለናዮ ክንዛረበሉ ዝፀናሕና እቲ ኮዝ ዘይኮነ ኤፌክት ጠንቂ ዘይኮነ ሲ ሳዕቤን ኢና ንዛረብ ዘለና። ሕጂስ ንዓይ ኩሉ ግዜ ዘተሓሳስበኒ ግን መበገሲ ሲ ጠንቂ ናይ ናዕቢ ሲ ኣብ ልዕሊ ደቂ ኣንስትዮስ ካበይ መፅኡ እዩ ወይ ከዓ ብኸመይ እዩ ኣብዚ ዘለናዮ ደረጃ በፂሕና? ምክንያቱ ታሪክና እንድሕር ርኢናዮ ሲ ከምቲ ኣቶ ዮሃንስ ክገልፅዎ ዝፀንሐ ማትሪያርኪ ወይ ከዓ ብደቂ ኣንስትዮ ዝምራሕ ንግስነት ነይሩ። ከምዚ ናይ ንግስተ ሳባ፣ ኬንዴሳ ገለ ዝበሃላ ነይረን ቀደም ናይ ነዊሕ ዓመታት። ሕጂ ግን ካብኡ ናብ ማትሪያስቲክ ዝነበረስ ናብ ፓትሪያስቲክ ከይዱ ማለት ናብ ሰብኣይ፣ ናብ ናይ ሰብኣይ ላዕለወነት ዘለዎ ማለት እዩ። ከምዞም ናይ ዌስተርን ናይዞም ኤውሮጳውያን ገለ ከምኡ ዓይነት ሲስተም ሒዝና ኣለና ኣብ ዓድና። ሕጂ እቲ ጠንቅሲ ካበይ እዩ ትብል ሕቶ ናባኹም ገዲፈያ ኣለኹ። ንስኹም ብዝበለፀ ተብርህዋ ትኽእሉ ኢለ ስለ ዝሓስብ። የቐንየለይ። እዚኣ ኣነ ክምልሻ እንታይ እዩ መስለካ፣ ሕብረተሰብ ናይ ኤርትራ ሓረስታይ ሕብረተሰብ፣ ጓሳ ሕብረተሰብ፣ ሰብ ክሳግም እዩ። መብዛሕትኡ እቲ ከተማ ዝቕመጥ እውን እቲ ናቱ ድሕሪ ባይታ በዚ እዩ ዝመፅእ። ሕጂ ኣብቲ ሓረስታይ ሕብረተሰብ ንበሎ ኩሉ ግዜ ማሕረስ እዩ፣ ክረምታዊ እዩ። ሰበይቲ ኣብ ገዛ ዘላ ቆልዑ ትኣሊ። ኣብቲ ባህልና ደቂ ኣንስትዮ ካልኣይ ፍጡር እየን ወይ ድማ ትሕቲ ሰብኣይ እየን ዝበሃል ኣተሓሳስባ። ሕጂ ብመጠኑ ኣብ ኩሉ ኤርትራ ብሄር ሃይማኖት ከይፈለና ዝተፈላለየ ንመሰላት ጓል ኣንስተይቲ ዝሕሉ ዝጭቁን ባህልታት ኣሎ። ብዓብዩ እቲ ናይ ምኽንሻብ ኣምፂእናያ ነርና። እዚ ግጉይ ዝኾነ ንጓል ኣንስተይቲ ሲ ከም ወዲ ተባዕታይ ማዕረ ከም ዘይኮነት ኩሉ ግዜ ንኣብነት ክጠቅስ እዩ። ድንግል እንድሕር ዘይፀኒሓ ወይ ቨርጂን ንበሎ ብእንግሊዝ ትምለስ፣ ንነፍሳ ተዋርድ፣ ንቤተሰባ ተዋርድ። መብዛሕትአን ከማን ዕድለን ወይ መንፈስ ናተን ይስበር። ገሊአን ኣብ ዘየድልየን ሃዲመን ካብቲ ዝቕመጥኦ ኣከባቢታት ኣብ ዘየድለ ናይ ኣመንዝራነት ጠባያት ይኣትዉ። ገሊአን እውን ይምርዓዋ፣ ግን ኩሉ ግዜ እታ ዘረባ እንስኺ ከምዚ ክፀኒሕ ከም ፅይፍቲ ትፍለጥ። እዚ ሓደ እዩ። ካልኣይ ካብ መንገዲ ምዝራፍ ዝበሃል ነገር ነይሩ። ሕጂ ምስቲ ናይ ሰውራ ድዩ ምስቲ ናይ ውግኣት ድዩ ተቢሉ ጓል ኣንስተይቲ ዘሪፍካ ወሲድካ ኣብ ሓዳር ብዓመፅ ምእታው እዩ። ኣብዚ ዘለናዮ ምዕራብ ሃራስሜንት ዝብልዎ ነገር ኣሎ። ኣብ ቤት ፅሕፈት ዝሰርሕ ምሳኻ ድዩ ኣብ መንገዲ ድዩ ዘየድሊ ዘረባ ወይ ናይ ምትሓዝ እንድሕር ጌርካ ኣብ ቤት ፍርዲ ትቐርብ፣ ሕጊ ኣሎ ክሳብ ኣብ ማእሰርቲ ትኣቱ። ሕጂ እታ ዝሓተትካያ ሕቶ ዓባይ እያ። ኣብ ደገ ዝመፀ ንኣብነት ኣብቲ ናይ ምዕራብ ዘለዋ ደቂ ኣንስትዮና እንዲና ንዛረብ ዘለና። እቲ ወዲ ተባዕታይ ክምርዖ ከሎ ኣብ ፕራይም ኤጅ ተመሪዑ ወዲ 20 ክሳብ 30 ድዩ 40 ድዩ ኣተዓባብያ ኣሎ። ሓደ ብሃይማኖት ብስነ ስርዓት ድዩ ዓብዩ፣ ትምህርቲ ኣለዎ ድዩ፣ ንጓል ኣንስተይቲ የኽብር ድዩ? ሰብ ንኸብሩ ንነፍሱ ዘኽብር እንድሕር ኮይኑ ንበዓልቲ ቤቱ ድዩ መፃምቱ ድዩ ኣከባቢኡ እውን የኽብር። ንኣብነት ኣብ ዓድና ኣኽላባት ንሕዝ ደማሙ ንሕዝ ከምቲ ዘቤታዊ ኮይኖም ነብሉ እዮም። ግን ብቐሊሉ ድሙ ገለ ዘየድሊ እንድሕር ገይሩ ወይ ከልቢ ይቕተል እዩ። ኣብዚ ዘለናዮ ሕብረተሰብ ግን መሰል ናይ ከልብን ናይ ድሙን ዝሕሉ እዩ፣ ናይ ሰብ ኣይኮነን ጥራሕ ዘይኮነ። ሕጂ እቲ ናይ ኣተዓባብያን ኣረኣእያን እዩ። እግረ የውፅእኒ ኢሉ ሓደ ኤርትራዊ ብክንደይ ሰሃራ ደዘርት ድዩ ቀይሕ ባሕሪ ሰጊሩ ድዩ ኣብ እስራኤል ኣትዩ ሜዲተሬንያን ሰጊሩ ድዩ ኤሮጳ መፅዩ ኣሎ። እቲ ንርእሱ ሓደ ኣርእስቲ ኣሎ፣ እዚ PTSD ንብሎ ፖስት ትሮማቲክ ስትሬስ ዲስኦርደር። ኩላህና በብደረጅኡ ትሮማ ኣለና። ሕጂ እቲ ትሮማ ዘለዎ ሰብ መብዛሕትኡ ግዜ PTSD ክሕዞ ኩሉ ማለት ኣይኮነን። ናይ ገዛእ ርእሱ ብሽጥት እንድሕር ልይዎ ወይ መስተ ክሰቲ ወይ ድራግ ክሰቲ ሕርቃን ኣሎ። ኩሎም ከምኡ ክኾኑ ማለት ኣይኮነን። ንሰብ ኮንትሮል ክገብር እቲ ንርእሱ ከምዚ ደስታ ዝህበሉ። ሕጂ እተን ኣዋልድ መብዛሕትኡ ግዜ ክላለያ ከለዋ ከም ኤርትራዊ ኢለን እየን ዝላለያ። ግዜ ክንደይ እዩ ዘሎ ሓዳር ክገብር ከሎ ኣብ ደገ ዘሎ ኤርትራዊ ከም ኤርትራ እያ ተቐዳመይቲ ትመፅእ። ግን ውልቀ ሰብ ሓዳር ክገብር ከሎ ብጠባይ፣ ብኣካያይዳ፣ ብዕላማ ሓንቲ ድዩ? ሕጂ ንብል ዘረባ ከም ዘረባ እቲ ጥዑይ ሰብኣይ ጥዕይቲ ሰበይቲ ረኸበን ንብል ኣብ ስደት፣ ወይ እታ ጥዕይቲ ሰበይቲ ጥዑይ ሰብኣይ ረኸበን። እዚ እንታይ እዩ? ዜሩ ዜሩ እቲ ባህርያት ናትና እዩ ወይ እዚ ቢሄቪየርስ። ሕጂ እቲ ናይ ውልቂ ኣሎ፣ ፐርሰናል ንበሎ፣ ናይ ፋሚሊ ተዓባብያ ኣሎ። እቲ ናይ ፋሚሊ ተዓባብያ ምስ ሃይማኖት ምስ ረጊ ሓደ ሰብ ክሳብ እቲ ዕድመ ምሉእ ዝኸውን 18 ድዩ 21 ኣብዚ ግዜ እዚ ትምህርቲ ክጸግብ ኣለዎ፣ ፍቕሪ ናይ ወላዲ ክጸግብ ኣለዎ፣ ፈቃር ክኸውን ኣለዎ። ሓደ ብወሰን ተወሊዱ ተባሂሉ ሕጂ ብዙሕ ዘለፋታት ንገብር ንሕና። ሰይተቦ ዝበሃል ነገራት ኣሎ። ገለ ገለ ቆልዑ ኣቦኦም ድዩ ኣዲኦም ሞይቱ ምስ ካልእ ዝዓብዩ ኣለዉ፣ ወላ ደቂ ኣንስትዮ ንበል። ሕጂ ሓደ ሰብ ብጭቆናን ብምጥቋስን ዘበለ ከምኡ ክገብር ተኽእሎታት ኣሎ። ኣብ ደገ ምስ መጻና ኸዓ እንታይ ይፀንሕ ኣሎ? እዚኦም ዓበይቲ ፅፉፍ ዝኾነ ማሕበረኮም ኣይገበርናልኩምን። ሕጂ ብኡ ይንኣቱን እቲ ምክንያታት ሃይማኖታዊ ድዩ ፖለቲካ ድዩ ኣብ ደገ ዘሎ ኤርትራዊ ወላ ምዕራብ ይምፃእ ርጉእ ዝኾነ ቦታ ካውንስሊንግ ዝወስደሉ ምኽሪ ዝወስደሉ ማእከልነት ወይ ሴንተርስ የለን። ይጅመር ፋሕ ብል። ኣነ ኣብዚ ስደት ልዕሊ 35 ዓመት ገይረ ብካናዳ። ሕራይ ድማሂረ ብትምህርቲ ይቕፅል የብል። ኣብዚ ሰዓት እዚ ሪታየር እውን ካብ ዝገብር ዓመት ኮይኑ ኣሎ። ሕጂ ብዙሕ እዩ እቲ ቅርንጫፋት፣ ግን ኣብ መወዳእታ እንታይ ክንከውን ኣለና? እዞም መንእሰያት ብፍላይ ሓደራ ዝብለኩም ኣብ ሶሻል ሚድያ ነነትሕትካ ምፅራፍ፣ ነነትሕትካ ምንኣስ፣ ንሓደ ሰብ ምስኡ ብፖለቲካ ድዩ ብኣውራጃ ወይ ብሃይማኖት ዘይትሰማማዕ እንድሕር ኮይንካ ምስኡ ኢኻ ትበኣስ እምበር ምስ ምሩእ ኣውራጃን ምስ ፖለቲካን ተቃዋማይ ዶ ደጋፋይ ዶ እዚ መሰሎም እዩ ከብልዎ። ግን ምዕቡል ዝኾነ ዝምድናታት ክንገብር ኣለና። ፍልልይ ክመፅእ ይኽእል። ናይ ሓባር ጥቕሚ ኣሎ። እዚኣ ሕጂ ንገብራ ዘለና ንሕና ንስኹም ከም ኣዳላውቲ ተጋዲስኩም መሰል ናይ ደቂ ኣንስትዮ ኢና ንዛረብ ዘለና። እዚ ንኩሉ ይምልከቶ፣ ዝፈላለ ኣይኮነን። ንሕና ብሃገር ብኮሚኒቲ ክንዓቢ እንድሕር ኮይንና ኣፍልጦና ክሰፍሕ ኣለዎ። ኣብ ምዕራብ ኮይንና ከዓ ነዴና ነቦና ነዝማድና ኣብ ስደት ዘለዎ ገንዘብ ንሰድድ። ፅቡቕ፣ ግን ፅቡቕ ባህሊ ልምዲ ናይ ምዕራብ ሓደ እንታይ ምክብባር እዩ። ሰብ ምስ ተኸባበረ፣ ኣብ ሰብኣይን ሰበይትን እየ ዝምለስ ዘለኹ፣ ፍቕሪ የብዝሕ። ምስ ተኸባበረ ፅቡቕ ዝኾነ ኮሚኒኬሽን የምፅእ። ይሂን ምሂን ይበሃል። ዘፈላልየካ እንድሕር ኮይኑ ነናትካ ትሕዝ፣ ዘባእሰካ ነገራት ቀስ ኢልካ ተብሎ። ሕጂ እንታይ ክብለካ፣ ከይንወፅእ ካብቲ መስመር ብዙሕ እዩ። እቶም ዝሰምዑ ዘለዉ ደቂ ተባዕትዮ ኣብዚ ወይ ሕጂ ዘለዉ ኹኑ ድሓር እውን ቴፕ ክኸውን እዩ። ወዲ ተባዕታይ ነታ መፃምቱ ከኽብራ ኣለዎ። እታ ጓል ኣንስተይቲ ከዓ ናይ ክልተ ምጥቓዕ ስለ ዝኾነ ነቲ ወዲ ተባዕታይ ክተኽብሮ ኣሎ። ክብራን ተኸባቢራን ይበሃል ብትግርኛ። የቐንየለይ። ቀፅሉ ካልእ ሕቶ። ሲሳይ ሓፍቲ ኣብዚኣ ትውስኽያ እንድሕር ኣላ ኮይና ጠንቂ። የቐንየልና ኣቶ የማን። ኣቶ ዮሃንስ። ኣቶ ዮሃንስ ኩሉ ኢሎሞ እንድዮም። ሓንቲ ነገር ክውስኽ ተኾይነ ግን እዚ ከዓ ካብቲ ናይ ስራሐይ ተመክሮ እየ ክዛረብ። ኣብ ክልቲኡ ፆታ ማለት እዩ፣ ኣብ መንእሰይ ኣወዳት ሰብኡትን ኣብ ኣዋልድን ክንብሎ ማለት እዩ። ኣነ ከምቲ ዝረኣየንን ከምቲ ኣብቲ ኤክስፔሪንስ ዝረኣየኒ ዘሎ ማለት እዩ፣ ሓደ ባገጅ ኣሎ። ኣቶ ዮሃንስ ኩሉ ገሊፆሞ እንድዮም። እቲ መንእሰይ ክመፅእ ከሎ እቲ ቪዥን፣ እቲ ክመሃር፣ ክሰርሕ፣ ክዓቢ ድበሃል ንድሕሪት እዩ ዝግበር። ዝበዝሐ ወላ ኣብተን ደቂ ኣንስትዮ ናብቲ መርዓ፣ ናብቲ ምፅማድ እዩ እቲ መንእሰይ ድጎይን ድቅልጥፍን ክብል። ሕጂ እቲ ዝበዝሐ እቲ ንሕና፣ እቲ ኣነ ዝረኣየኒ ከም መንእሰይ ኮይነ ከም ጓል ኣንስተይቲ ሲ፣ ንምንታይ፣ እንታይ እቲ ምኽንያት እታ ጓል ኣንስተይቲ እቲ ሰልፍ ወርት ንብሎ፣ እቲ ናታ ክገብሮ ክእል እየ ዝበሃል እቲ ዊል፣ እቲ ድልየት ሲ ጠፊኡ ኣሎ somewhere። So እንታይ ትደሊ ኣላ? Some kind of protection ትደሊ ኣላ። ንዓኣ ሲ እንድሕር ሰብኣይ ሒዛ መፃምዲ ገራ ሲ ፕሮቴክት ዝኾነት ኮይኑ ስምዓ። ሕጂ ክንድቲ ናይ ክትመሃር፣ ክንድቲ ስራሕ ክገብር፣ ነብሰይ ክኽእል፣ ባዕለይ ገዛይ ከመሓሓድር ዝበሃል ዘረባ ክንዲ ድመፅእ ሲ ናብቲ ናይ ሓደ ሕጂ ጓል 20 ዓመት ክንዲ ኮሌጅ ከይዳ ቋንቋ ተመሓይሽ ቆልዑ መፁ፣ ኣብ ምውላድ ይመፅእ። ካብ ኩሉ ከዓ ኣቶ ዮሃንስ ኢሎሞ እዮም፣ እቲ ክትራኸብ ከለኻ እቲ መጀመርያ ድመፅእ ኤርትራዊ ድዩ? ዳሕራይ ግን መን እዩ፣ እንታይ እዩ፣ ካበይ እዩ፣ እንታይ እዩ ዘራኽበና፣ እንታይ እዩ ዘተሓሕዘና፣ እንታይ እዩ ዘቀራርብ፣ እቲ ሰልፍ፣ እቲ ኮመን ኢንትረስት ድብሎ ብእንግሊሽ ማለት እዩ፣ ኣይራኸብን እዩ ዘሎ። ሕጂ ቀልጢፍካ ምውላድ ኣብ ሓዳር ምግባር ይመፅእ። እቲ ንምብታን ከዓ እቲ ዓንዲ፣ ከም ዓንዲ ገዛሲ እቲ ሶሊድ፣ እቲ ቤዝ ኣይተገበረን። So obviously እቲ ፀገማት ይመፅእ። እታ ጓል ኣንስተይቲ ከዓ እቲ ሰልፍ ኮንፊደንስ፣ እቲ ካብ ነብሳ ዝርእየ ስለደይ የብላ፣ then obviously እቲ ቫይለንስ ድዩ፣ እቲ ናዕዲ ድዩ፣ እቲ ዓመፅ ድዩ ንክመፅን ንከጋጥምን ነቲ ነገራት ይሕግዞ ክብል። እቶም ኣወዳት ተኮይኖም እውን እተን ኣዋልድን እቲ ድመፅዎ መንገዲ ኩሉና ንፈልጦ ኢና፣ ብዙሕ ነገራት የጋጥሞም እዩ። ንዕኡ ተዓቢጡ እዩ ዝቕመጥ እምበር ከመይ ጌርና ካውንስሊንግ ንረክበሉ፣ ንዛረበሉ ወይ ንጥዕየሉ ወይ እቲ መንታል ሄልት እቲ ናይ ዘሎ ፀገማት ከመይ ጌርና ንዕርዮ ድበሃል ዘረባ ኣይረኣይን እዩ ዘሎ። So ይዕበጥ ሰው እቲ ፍሩስትሬሽን እቲ ሕርቀት ድዩ እቲ ዘጋጥሞ ነገር ኣበይ ይወድቕ ኣሎ? ኣብታ መፃምዱ፣ ቢኮዝ እታ ዝቐረበ ሰብ ኣብ ጎኑ ዘላ እሳ እያ። So ኣብኣ እዩ ከውድቆ እቲ ሕርቃኑ። እዚኣ ጥራሕ እየ ክውስኽ ኢለ ነይረ። ታንክ ዩ። ታንክ ዩ ሲሳይ። ኣብ ርእሲኣ ክቕፅለላ እየ። እቲ ሰበብሲ ብዙሕ እንድዩ። ንኣብነት ደቂ ተባዕትዮ ንበል፣ ወላ ዓበይቲ ይኹን መንእሰያት፣ እዚ ባህርያት እዩ። ሓደ ሰብኣይ ሰኽራን እንድሕር ኮይኑ ሰቲ ምስዩ ይመፅእ ኣብ ገዛ። ሕርቃኑ ኣብ ቆልዑ ድዩ ከውድቆ፣ ኣብ ሰበይቱ ድዩ ከውድቆ፣ እቲ ኢኮኖሚ ናይቲ ገዛ ከዓ ኩሉ ግዜ ዓናዋይ። ሕጂ ናይ ምቁፅፃር ወይ ኮንትሮሊን እንታይ ኣሎ? ንኣብነት ቆልዑ ክውለዱ ከለዉ ኣብዚ ምዕራብ ዘለናዮ፣ if you are in Rome, do what the Romans do ዝበሃል ዘረባ ኣሎ እንድዩ። ከከም ዓዱ ኢኻ ትኸይድ። ኣርባዕተ ድዩ ሓሙሽተ ቆልዑ ይውለዱ። ፅቡቕ፣ እዚ ምርጫ ናይ ሰብ እዩ። ኣርባዕተ ሓሙሽተ ቆልዑ ወሊድካሎም ግን ምስቲ ጥዕና ናይ ጓል ኣንስተይቲ ድዩ ብመደብ ድዩ ተገይሩ እቲ ጥንሲ፣ ኩሉ ግዜ እታ ጓል ኣንስተይቲ ብሓንጎልና ስለ ዘሎ እቶም ኣሰብኡት ንሳያ ቆልዑ ክትኣሊ ይበሃል። ደገ ምሲኻ ሽጋራ ዲኻ ክትሰቲ፣ ኣልኮሆል ዲኻ ክትሰቲ መፂእካ ንዒ እስከ ድራር ኣምፅኢ ክትብል ከለካ እዚ ንርእሱ ሓደ ዓይነት ኣብ ልዕሊ ጓል ኣንስተይቲ ፀቕጢ ወይ ድማ ግፍዒ እዩ። ሕጂ እቲ መግቢ ምግባር ገለመለ ንገለ ኢና ኣብቲ ዓዲ ዴና ድያ ትቕልበና ዴና ሓፍትና ድዩ ኩሉ ተሰሪሑ። ኣብ ምዕራብ ክልቴኻ ሓንቲ ኢኻ። ብደገ ሰሪሓ ክትመፅእ እያ፣ ንስኻ ትመፅእ ኢኻ። መብዛሕትኡ ግዜ እቲ መግቢ ዝግበር ንሰሙን ገለ እዩ። ግን ቅድም እንድሕር ኣቲኻ መግቢ ክትቅርብ ክተፅሪ ኣለካ። ሕጂ ኣብ ዲቴይልስ ክንኣቱ እንድሕር ኮይንና እተን ሰማዕቲ ደቂ ኣንስትዮ ባዕለን እየን ዝፈልጦ። ፈቃራት ድየን፣ ለዋሃት ድየን፣ ዘድሊ ድየን ዝገብራ። ግን እቲ ሰብኣይ ኩሉ ግዜ ወላ ኣብ ሓንጎለን ሰብኣይ ክገብሮ ኣለዎ ዝበሃል ኣሎ። ዝምድና ማንኪና ፅቡቕ ኣላቶ፣ ኣዝማሪኖ እዩ፣ ፅቡቕቲ ጃኬት ኣለዎ፣ ገለመለ ሕራይ ፅቡቕ ትኸደን። ብኡ ይኮንካን ግን ሰብ ትዕቅኖ። ወይ ጓል ኣንስተይቲ ኮይና ከዓ ፅብቕቲ እያ ኢልካ ጠባያን በበይኑ እንድሕር ኮይኑ መልክዓኛ ኣበረኛ ይበሃል በቲ ናይ ቀደም ዘረባ። ሕጂ ኣብ ምዕራብ ህይወትን ኣብ ክስታይ ግን እዚ ዘይምፍላጥ ነገር ኣሎ። ንሕና ንሓዲስ ምስ መፀ ንኣብነት ከም ኤግዛምፕል ክበኩም እየ። ኣብ ካናዳ ዋላ ኣብ በዓል ዓዲ እንግሊዝ ኣለኹም ብዙሕ ፀጋታት ኣሎ። ኣብ በዓል ስካንዲኔቭያ ንሓደስቲ መፃእተኛታት ትምህርቲ ክመሃሩ፣ ቮኬሽናል ትሬኒንግ ክገብሩ፣ ኤሌክትሪሻን ድዩ ዌልደር ንክኾኑ። ግን መብዛሕተን እተን ንኣሽቱ ኮሚኒቲስ ከማና ኢትዮጵያውያን፣ ሶማላውያን፣ ሩዋንዲስ ሕጂ እቶም ዝቐድሙ እዮም። እዞም ናይ ሩዋንዳ ሃገሮም ግስግስ ኣሎ ብል ኣብዚ ከዓ ርጉእ ህይወት ኣብ ሩዋንዳ ስለ ዘሎ ስለ ዝፀልወካ እውን ንሶም ንቕድሚት ይኸዱ ኣሎ ኣብ ትምህርቲ ድዩ ብስራሕ። ሶማል ወላ ኣብቲ ሃገር ኩናታት ሕድ ይሃሉ ፋሚሊ ሰርቪስስ ሴንተርስ ኣሎ። ንኣብነት ኣብዚ ዓዲ ዘሎ ኣነ እውን ምስኦም ይተሓባበር እየ። ኩላህና ኣፍሪቃውያን ስለ ዝኾንና ምስ ፀሊም ዓለት ድዩ ምስ ኩሉ ይዋሳእ እየ። ሕጂ ሓዲስ ክመፅእ ከሎ ኣብቲ ሴንተር እዩ ዝኸይድ። ሕራይ እቲ ዘምፅኦ ኣሎ፣ ስፖንሰር ዝገበሮ ኣለዉ። ምስ ከደ ግን በዓል ሓዳር ድዩ ምስ ቆልዑ ድዩ፣ መብዛሕትኡ ሶማላውያን ቆልዑ ኣለዎም፣ ሓዳር ይገብሩ እዮም። ምስቲ ዘሎ ምትእስሳር ናይ ቤተሰባት ማለት እዩ። እቶም ቆልዑ ናይ ቤት ትምህርቲ ከዱ፣ ኣበይ እቲ ዝሓሰረ እዚ ገዛውቲ ዝርከብ መጀመርያ ምፅእ ምስ በለ ዓዲ እንግሊዝ ድዩ ካናዳ፣ ኩሉ እቲ ዝወሃብ ዕድል ሓደ እንታይ እዩ? ደጊመ ሕጂ እውን ከዘኻኽር ዝደሊ ጓል ኣንስተይቲ ትኹን ወዲ ጀነራል ፊዚካል ን ሜንታል መርመራ ክትገብር ፅቡቅ እዩ። ዝተፈላለየ ሕማማት ኣሎ፣ HIV ኣሎ፣ ጎኖርያ ኣሎ። እዚ ናይ ፆታዊ ሕማም እዩ። ባዕላ ታሪክ ህይወታ እያ ትፈልጥ። ናይ ኣኽታ ድዩ ናይ ሽንቲ ድዩ ማህፀን እንታይ እዩ ኣበይ ኣሎ? ሕጂ እቲ ናይ FGM ወይ ምክንሻብ ዝበልናዮ እቲ ሓንጎል ናይቲ ስምዒት ኣብ ሓንጎልና ስለ ዝኾነ ብዙሕ እውን ንደቂ ኣንስትዮ እቲ ዝግበር ኣብ ልዕሊአን ገበን ኢልና ንገሊአን ኣብ ግዜ ጥንሲ ድዩ ሕርሲ ድዩ የብል፣ ግን እቲ ስምዒታት እውን ኣብ ሓንጎልካ ስለ ዝኾነ ሕጂ ኣብ ካልኣይ ኣርእስቲ ንኣቱ። ሕጂ እቲ ነገር እንታይ እዩ? ኣብ ቤት ትምህርቲ በይኸይድ ሰከንድ ላንጉጅ ይኽፈለሉ ድዩ፣ ገዛውቲ በይንረክብ ዝሕብሮ ሰብ የድሊ። ኣብ ገሊኡ ኣነ ኣብዚ ከተማ ዘለኹሉ ከይድካ ኣብ ሓደ ኤርትራዊ ሬስቶራንት ኮፍ ክትብል ኣይትኽእል ነይሩና፣ ይኽፈት ይዕጾ። እቲ ምኽንያታት ከኣ ኢድ ኣንታ ኮይኑ ዝደጋፋይ ድዩ ተቃዋማይ ድዩ ካብዚ ዓዲ ከለ ድዩ ገለታት እዚ ድሑር ዝኾነ ዘይምዕብል። ንሕና ዜጋታት ናይዚ ሕብረተሰብ ኮይንና ኣለና። ፈቲና ጸሊእና ኣብ ዳያስፖራ ዘሎ ምዕራብ ቀጻልነት ህይወቱ ኣብዚ እዩ። ኣብቲ ሃገርና ሰላምን ፍቕርን ሓድነትን ክመጽእ ንምነ ኩላህና። ኣብ ቀረባ ግዜ ንርእዮ ዲና ኣይንርእዮን፣ ወዲ ሰብ ብተስፋ እዩ ዝነብር። ሕጂ ይጸልወና እቲ ሃገር። ብቁጠባ ከዓ እቲ ዝተሓተ ስራሓት ኢና ንሰርሕ። ኣቦኻ መይቱ ይብሉ፣ ገንዘብ ክትሰዲ ኢኻ። ኣዴኻ፣ ሓውኻ ኢትዮጵያ ድዩ ኣትዩ፣ ኣብቲ ሱዳን ድዩ ኣትዩ፣ እዚታት ብዙሕ ኣሎ። ሕጂ ኣብቲ ቫዮለንስ ናይ ዊመን እንዲና ክንመጽእ፣ ኣብ ዘቤታዊ ናዕቢ ብኡ ወሲድና ኣለና። ሓደ ክፋል እዩ፣ ገፊሕ ኢለኩም። ኣብ መጀመርያ ንኣብነት ከም ኤግዛምፕል እንድሕር ውግእ ኩሉ ግዜ ንንብረት ጥራሕ ኣየፍርስን እዩ። መንፈስ ደቂ ሰባት የፍርስ፣ ሃገር የጥፍእ፣ ሰባት ይሞቱ። መጀመርያ ቪክቲም ወይ ግዳይ ናይ ውግእ ዝኾና ደቂ ኣንስትዮን ቆልዑን እየን። ኣብ ግዜ ውግእ ኣብ ልዕሊ ደቂ ኣንስትዮ ካብቲ ሓደ ጸላኢ ነቲ ካልኣይ ጸላኢ ዝገብሮ ነተን ደቂ ኣንስትዮ ጾታዊ ዓመጽ ይገብር። ህዝቢ ኤርትራ ርእይዎ እዩ ብግዜ ሃይለ ስላሴ ብፍላይ። ጡብ ጓል ኣንስተይቲ ምቑራጽ፣ ምጽእ ምስ በልካ ምስ ወረድካ፣ እዚታት ርእሱ እቲ ዓብዩ እዚ ናዕቢ ወይ ቫለንስ። ኣብ ደገ ምስ መጻእና መሰል ናይ ሰባት ፈሊጥናዮ። ምንታይ ኩሉ ግዜ ኣብ ደራዕን ጭቆናን። ሕጂ ኣብዚ ናይ ኤሮጳ ዝቕመጣ ደቂ ኣንስትዮና እውን እንድሕር መጺእና ንሰምዕ ንርእዮ፣ ሰብኣያ ቀቲልዋ፣ በዚ መስኮት ዲኻ ትብሎ ወይ ፍኔስትራ ሰንዲዋ፣ እዚ ብዙሕ እዩ። ኣብዚ ዘለኹ ኣነ ዓዲ ኣባኹም እውን ዓዲ እንግሊዝ መብዛሕትና ሕጂ ዓዲ እንግሊዝ ኢኹም ዘለኹም መስለኒ። ካብ ኤሮጳ ገለ ኣሎ ዲ ካልእ በዓል ኖርወይ ገለ ሰማዕቲ ክህሉ ይኽእሉ። ክሳብ ኣብ በዓል ማንቸስተር ጋ ዊክሊ የንብቦ እየ፣ ሳብስክሪፕሽን ኣለኒ። ኩሉ ግዜ ብኡ ዳርጋ ኣብ ውሽጢ ዓመትሲ ገለ መቕተልቲ እንተ ብሱሳይድ ድዩ በዚ ቫዮለንስ ኦፍ ፋሚሊ ቫዮለንስ ዝሞቱ ኣሎ። ሕጂ እንታይ ኢና ንብል ዘለና ንሕና? እዚ መዓልቲ እዚስ ንጠቐመሉ። ኣብ ኩሉ ሃገራት ወርክሾፕስ፣ ሴሚናርስ ብደቂ ኣንስትዮ ይግበር ኣሎ። ኣብቲ ሃገር እውን ማሕበር ደቂ ኣንስትዮ ይበሃል። ክሳብ ክንደይ ፋንክሽኒን ብዘየገድስ ግን ኣካል ስለ ዝኾንና ንሕና መሰል ናይ ጓል ኣንስተይቲ ክንሕሉ ኣለና። ጓል ኣንስተይቲ ኣብ ኤርትራ ኣብቲ 30 ዓመት ብረታዊ ዕጥቂ ኣዋጊኣን ተዋጊኣን ዘይኮነስ ተሰዊኣ። ሕጂ ኣብ ስደት ኣበየናይ ናብራ ኣላ? ነቲ ዘሎ ናብራ ክርተት መሊሹ እቲ ወዲ ተባዕታይ ቁስሊ ክጎድኣላን ኣብ ልዕሊ ስቅያት ከእትዋን፣ እዚ ናይ ገበን ገበናት እዩ። መንግስቲ ካናዳ ድዩ እንግሊዝ ድዩ ካልኦት ሃገራት መሰልና ሓልየን ከም ስደተኛታት ሂበናና ኣለዋ። ሕጂ እቲ ዘድልየና ንሕና ፍልጠት ምቕሳም እዩ። ናይ ግድን ኮሌጅ ዩኒቨርሲቲ ምውዳእ ኣይኮነን። ባዕልኻ ትፈልጥ፣ ባዕልኻ ተብል። ሓደ ጭቆና ዘሎ ኣብ ደገ ገለ ኣሰብኡት ነንስቶም ንክመሃራ ዘይደልዩ ኣለዉ። እዚ ናዕቢ ደቂ ኣንስትዮ፣ ሕጂ እቲ ናዕቢ ደቂ ኣንስትዮ ምህራም ኣይኮነን ጥራሕ ኣይኮነን። ክትመሃር፣ ክትዓቢ፣ ማንኪና ክትዘውር ዘይደልዩ ኣለዉ። ኣምፂኦመን ዘየውፅዎን ኣሎ። ዓዲ ከይፈለጣ 20 30 ዓመታት ዝገብራ ኣሎ። ኣብ ቅድሚ ቆልዕዎን ዝሃርምዎን ኣሎ። ሕጂ እቲ ነገር ብስነ ስርዓት እተን ደቂ ኣንስትዮ ከዓ መፃምድተን ወይ ሰብኡተን ንበሎ በቲ ፍሩይ ትግርኛ ከኽብራ ከም ዘለዎን እዚ ተረዳዲእካ እዩ። መደብ ናይ ትምህርቲ፣ ናይ ስራሕ፣ ናይ ጥንሲ ቆልዓ እዚ እሂን ኮፍ ኢልካ እዩ። በዓልቲ ቤትካ እንድሕር ኮይና ክንደይ እቶትኩም ብሓባር ጆይንት ኣካውንት ዝበሃል ኣሎ። ናይ ቆልዑ በነፊትስ ዝወሃብ ኣብ በዓል ካናዳ እቲ ናይ ቆልዑ ነቶም ቆልዑ ንስፖርት ድዩ ንምዝንጋዕ እዩ። ገሊኡ ብሰንኪ እቲ ዘሎ ድኽነት ናይ ግሊ ገብሮ። ግን ክልቲኦም ሰብኣይን ሰበይትን ኮፍ ኢሎም ኩልና ንቤተሰብና ድዩ ፈተውትና ዓዲ ንሕግዝ ኢና። ግን እቲ ባጀት ከዓ ብሓንሳብ ነዚኣ ናይ ድሕሪ 2 ወርሒ ናብ ስድራኺ፣ እዚኣ ናብ መሓዙትኪ። እዚ ሱቕ ኢልካ ከዓ ውድድር ህልኽ፣ ካብ ዓቕምኻ ንላዕሊ ገዛውቲ ምግዛእ፣ ካብ ዓቕምኻ ንላዕሊ ብፍላይ ኣብዚ ዝንባሌ ናይ ደቂ ኣንስትዮ ብዙሕ ይረአ። ሶፋ ምግዛእ፣ እንዳኣከለ ከምዚ ሶፋ ገዚኦም፣ እንዳኣከለ ኣርባዕተ ቤድሩም ኣትዩ። ሳእንኻ ማዕረ እግርኻ፣ ሰብ ከም ጎረቤቱ ይከይድን እዩ። ሓቀይ ድየ? It is not how big is the house, it is how happy is the home ዝበሃል ዘረባ ሰሚዕኩም ኣለኹም። ገዛ ናይ ዝዓበየ ኣይኮነን። ሰላም ጌርካ ትድቅሰሉ ዲኻ? ሰበይቲ በቲ ክትወፍር ኣብ ነርሲንግ ሆም፣ ሰብኣይ ታክሲ ድዩ ኡበር ድዩ ወሲዱ ክኸይድ፣ ገሊኦም እውን ኣብቲ ዓራት ዘይድቅሱ ኣለዉ። ኣነ ከብሎም ኢለ ኣይኮንኩን፣ ሰብ ነናቱ ቦታ። እፎ ኢልካ 8 ሰዓት ድዩ 10 ሰዓት ተቢልካ ተብል እፈልጥ፣ ሳንድዊች ዲና ሃገር ንሰድድ ግን ርግእ ኢልካ ክትገብሮ ጽቡቕ እዩ። ሕጂ ኣብቲ መሰል ክንኣቱ እንድሕር ኮይንና ኩሉ ግዜ እቲ ወዲ ተባዕታይ ብባህሊ ንጓል ኣንስተይቲ ትሕቲኡ ክርእያ እዩ፣ ካብኡ ሓሊፉ እውን ክጭቁና እዩ። ገለ ዘረባታት ኣሎ፣ ጨልጊምካ ዘይትሓድጋ። ኦኬ፣ ወይ ብአአን ከ ኣለዋ እተን ደቂ ኣንስትዮ ገሊአን ጭርድድ እዮ ገለ መለ። እዚ ብብዙሕ ነገራት ዝመጽእ እዩ። ሕጂ የቐንየለይ እየ ዝብል። ኣብ መንጎ ንቐጽል፣ ጽቡቕ ኢና ንኸይድ ዘለና መስለኒ። ኣብ መንጎ እውን ሰብ ዝሓትት እንድሕር ልዩ ዕድል ክትህቡ ትኽእሉ ኢኹም። ሳሙኤል ይኹን ሰላም ወላ ራሄል። የቐንየልና ኣቶ ዮሃንስ። እተን ፖይንታት ጽቡቕ ጌርኩም ገሊጽኩመን ኣለኹም። ማለት ሓንቲ ካብተን ፖይንት ባህላዊ ክኸውን ይኽእል እዩ፣ ካልኣይ ኣተዓባብያ ክኸውን ይኽእል እዩ፣ ሳልሳይ ኮላይ ትራማ ወይ ከዓ ነቲ ሰብ ነታ ጓል ወለ ነቲ ወዲ ኣብ ህይወቱ ዘጓንፎ ከምዚ መንገዲ ክመጽእ ከሎ ገለ መለ ኣብ መንገዲ ዘጓንፍ ኣሎ ወይ ኣብ ዝኾነ ናቱ ላይፍ ዘጓንፎ ክስታይ ማለት እዩ፣ ናይ ህይወት ፈተናታት ገለ ገለ ካብቲ ነጥብታት። ሕጂ ሰላም ድሕሪኣ ራሄል ሕቶ ተለኪ ና ኣቕርብዮ ማለት እዩ። የቐንየልና ሲሳይ፣ የቐንየለይ ኣቶ ዮሃንስ። ከመይ ኣምሲኹም? ጽቡቕ ንክትብሉ ተስፋ ገብር። ናተይ ሕቶ እኳ እንታይ ዓንቱ ሲሳይ ተንኪፍክያ ነርኩ ቁሩብተይ፣ ኣቶ ዮሃንስ እውን ተንኪፍኩማ ነርኩም። እንታይ እያ ማለት ክንደይ ዓይነት እዩ ዘሎ እቲ ቫይለንስ ኦን ወመንስ? ሶሪ ትግርኛ ቁሩብ ሕፅር ትብለና እንድያ። ዘቤታዊ ዓመፅ ዝበሃል ክንደይ ዓይነት እየን ዘለዋ? ቫይለንስ ደኣ እሞ ናዕብሲ ኣለና for some reason። ይስማዕ ኣሎ ሕጂ? ናይ ራሄል ድምፃ ኣይስማዕን ፀኒሑ። ስፒከር። ድገምዮ እስቲ። ዓንተይስ ተንኪፍከ ነርክን ተን ክስታይኖ ክንደይ ዓይነታት ከም ዘለዋ። ሕጂ ስታራት ሕቶታስ ክንደይ ዓይነት እዩ ደሎ እቲ ቫይለንስ ኦን ውመን ዝበሃል? ክንደይ ዓይነት እዩ ደሎ? ኣብ ክንደይ ይምቀል? ማለተይ ሲ ሕማቕ ምግባር ደኣ እሞ ብክንደይ ክትመቕሎ? ዓይነት ደኣ እሞ ብዙሕ ክህልዎ እቲ እቲ ማጆሪቲ። ተን ቀንዲ ማጆሪቲ ሲ እቲ ፊዚካል እቲ ብማህረምቲ ድመፅእ ኣሎ። ካልእ ከዓ እቲ መንፈሳዊ ድዩ ኢሞሽናል ናዕቢ ኣሎ፣ ኣቢዩዝ፣ እቲ ብፋይናንሻል ኣሎ፣ እቲ ብሃራስመንት ንብሎ፣ ሕጂ ከዓ በዚ ዲጂታል ብኦንላይን ከዓ ኣሎ ማለት እዩ። So እዚአ እቲ ቀፀለ እቲ ኮሄሲቭ ኮንትሮል ድብልዎ እቲ ንሓደ ወዲ ሰብሲ ብተፈላለየ መንገዲ ነታ መፃምዱ ሲ ኮንትሮል ድገብራ፣ ከይትወፅእ፣ ከይትኣቱ፣ ከይትራኸብ ምስ ስድራኣ፣ ኢሞሽናሊ ማለት እዩ። እንዳ ፈትወኪ እየ ኣነ ንዓይ ጥራሕ ኢኺ እዚታት እንዳተባሃለ ሰብ ግን ክንድዚ ኢሎ ክብሎ ሲ ኣምሹረ ዮሃንስን ክውስኹላ እዮም። ክንድዚ ጥራሕ እዩ ክትብሎስ ኣይትኽእልን ኢኻ። እቲ ሰብ እዩ እተን ደቂ ኣንስትዮ ንሕና ደሊና ደሊና ኣነ ብነብሰይ ነዛ ሳብጀክት ዘምፃእኽዋ ሲ እቲ ዝበዝሐ ናሕና ሕብረተሰብ ሲ እቲ ናዕቢ ሲ ኣብ ማህረምቲ ጥራሕ እንዳፀግዖ እሱ ጥራሕ ከዓ ኣይኮነን በሃልቲ ኢና። እቲ ዘሎ ዓመፅሲ ዝተፈላለየ ዓይነት እዩ ዘሎ። ስለ ድፈትወኒ እዩ ምስ ሰብ ክራኸብ ዘይደልየኒ፣ ስለ ድፈትወኒ እዩ ኣይትውፅኢ ትብለኒ፣ ስለ ድፈትወኒ እዚኣ ክዳን ሓፂራ ኣይትኸደን እያ ዝብለኒ ዘሎ፣ ንዕኡ ጥራሕ ክገብረኒ ስለ ዝደለየ እዩ ዝበሃል ዘረባታት ክመፅእ። ሕጂ እቲ ዘሎ እቲ ዓመፃሲ ኣብቲ ርእሰን ስለ ዝተሃነፀ እተን ደቂ ኣንስትዮ ከም ንቡር ገይረን እንዳወሰድኦ፣ እዚታት ጠጠው ክብል ኣለዎ። ኣነ ሓንቲ ኤግዛምፕል ክህብ ተኮይነ፣ ኣብዚ ዓዲ፣ ኣብ ዓዲ እንግሊዝ ማለት እዩ፣ ሓንቲ ሰብ እንድሕር ከም ናዕቢ ኣብ ስድራ እንድሕር ዶሜስቲክ ቫዮለንስ ኣሎ ኮይኑ ተባሂሉ፣ ዶሜስቲክ ቫዮለንስ ኣሴስመንት ዝበሃል ኣሎ፣ ዳሽቦርድ ዝበሃል ኣሎ ዝግበር። ክትሕተት ኮላሲ እቲ ሰብኣይ ብኣልኮሆል እዩ ትፀገም ነይሩ። ይሰቲ ድዩ ሰብኣይ ክተበሎስ ኣይሰትን ኢላቶም። ዳሕራይ ግን ኣነ ምስ ሓተትክዎ ደይ ቢራ ጥራሕ እዩ ዝሰቲ ኢላኒ። So እቲ ቢራስ ኣልኮሆል ኣይገበረቶን ማለት እዩ፣ እሳ ኣይሓሰበቶን ማለት እዩ። This is a simple question ማለት ኤግዛምፕል እየ ዝህብ ዘለኹ። ሕጂ ሲ እቲ ተፈላለየ ስቴፕስ ድዩ ቢሄቪየር ድዩ ናይቲ መፃምዳሲ ክትፈልዮ ክትክእል እሞ ንቡር ኣይኮነን፣ እዚስ ኖርማል ኣይኮነን ክትብል ምእንታን ማለት እዩ እምበሪ ክንድዚ እዩ እዚ ዓይነት ጥራሕ እዩ ዘሎ ክንብሎሲ ከቢድ እዩ ክብል ይኽእል እየ። ቢካዝ ናይቲ ሰብ ፀባይ ይፈልዮ እዩ፣ ናይቲ ሰብ ኣቀራርባ እንታይ ይገብር ከመይ ይገብር ሲ ክፈልዮ ይኽእል እዩ ክብል። ኣብዚኣ ኣቶ ዮሃንስ፣ ቅድሚ ምምላስኩም ነዚኣ ምሳኣ ትኸይድ ቁሩብካ ቁሩብ ሲ ክሳይ ፍሽኽ ፍሽኽ ክትብሉ መንታንሲ እንታይ ኣላ ሓንቲ ዕላል ሓደ ኣውቶቡስ ተሰቒሉ ዘይፈልጥ ሲ ነስመራ መጀመርያ ግዜኡ ክመፅእ ደርሆ ገለመለ ገለ ተሸኻኺሞም ገለመለ ነው። ሕጂ ምስ መፁ ኣብቲ ብሎኮ ጎዳይፍ ምስ በፅሐት ኣብ ማኪና ተገልቢጣ ነው። ሕጂ ምስ ተገልበጠት እቲኦም ሰባት ማለት እዩ ሰብኣይ ሰበይቲ እኒኦም ወላ ገለ ኣምፃ ቢሎም ደርሆኦም ገለመለ ትንቃቕሖም ገለመለ ልዕላ ልዕላ ቢሎም ካብታ ኣውቶቡስ ወሪዶም ማለት እዩ ይወፅሉ ነይሮም። ሕጂ እቶም ፖሊስ ትራፊክ ዳ ኣንታ ሰብኣይ ጠጠው በል እስከ ኣብዛ ዝተገልበጠት ማኪና ዲኻ ፀኒሕካ ኢሎስ ተጠዊ ነታ ማኪና ሪዋ እቲ ሰብኣይ ዋ ተገልቢጣ ዳ ኢልዋ እንታይ ዳ ኢልዋስ ከምኡ ጌራ ተራግፍኒ መሲልኒ። ከም ፅቡቅ ዕላል ናይ ኣስመራ እዩ ዘለካ። ኣዝማሪኖ ፊኖ ክንብለካ እንታይ ሕጂ ከዓሲ ታንክ ዩ ሳሚ። እዋ ማለት ከምኡ ይኮነን እቲ ማለት ተዓሚፀ ድየ ክብላካ የሎ። ከምኡ ይኮናን ተራግፍ ነራ ዘራግፍ ተራገፈት መሲሉኒ እያ ክብለካ ማለት። ሕጂ እዚ ትጥቀምሉ ዘለኹም ሜላስ ከመይ ገይሩ ነቲ ሰብ ይርድኦ እቲ ዓመፅ ዝበሃል ንምምፃእ ስለ ዝኾነ ሕጂ ናብ ኣቶ ዮሃንስ ክነሕልፋ እዛ ሕቶ ማለት። እወ ግርም። ሶሪ ኣብ መንጎ ኣትየኩም። ኖ ኖ ፅቡቅ ኣስሒቕካና ቁሩባት ኣስተንፊስና። ታንክ ዩ ሳሙኤል፣ ታንክ ዩ ሲሳይ። እንታይ እዩ ገፍሕ እንድዩ ራሄል ዘቕረብክዮ ሕቶ። ብዓለም ደረጃ እቲ ወርልድ ሄልዝ ኦርጋናይዜሽን እዚ ናይ ዓለም ጥዕና ኣብ 2018 ኣብ 161 ሃገራት ኣብ ምምዕባል ዘለዋ ምዕቡላት ሃገራት ድኻታት ሃገራት ገለ መፅናዕቲ ገይሩ ዳርጋ ሓደ ርብዒ ደቂ ኣንስትዮ ዋላ ኣብዚ ምዕቡል ሕጂ ኢሞሽናል ኣቢዩዝ ንብሎ ኣብ ምዕቡል ዓዲ እቲ ሕግታት ስለ ዘሎ ንዓኻ ምሳኻ ትሰርሕ ወይ ሓደ እንድሕር ብገፅካ ብዓይንኻ ኢኻ ትዛረብ ንምንታይ ጭምጥቐ ይብል። ሕጂ ክንሰርዖ ናይ ቁጠባ ኣሎ፣ ናይ ባህሊ ኣሎ፣ ናይ ሃይማኖት ኣሎ፣ ናይ ቁጠባ ኣሎ። ሕጂ ዓብዪ ኤግዛምፕል ክንወስድ እንድሕር ኮይንና ዋላ ኣብዚ ምዕቡል ጓል ኣንስተይቲ ኣብ ገሊኡ ዓበይቲ ኮርፖሬሽን ሲ ደሞዛ ትሕቲ ሳይለንትሊ ትሕቲ ወዲ ተባዕታይ እዩ ኣብዚ ምዕቡል። ሕጂ ኣብቲ ምንቅስቃስ ናይ ምዕራብ እዚ ኮንሰርቫቲቭስ ዝበሃል ኣለዋ፣ ፌሚኒስትስ ዝበሃል ኣለዋ፣ ምዕራብ ንቕመጦ ኣለና። እቲ ራዲካል ፌሚኒዝም ዝበሃል ኣሎ። ሕጂ እቲ ቫዮለንስ ኣጌንስት ውመን ምስቲ ባህልን ምስቲ ልምድን እዩ ዝኸይድ። ንሕና ከም ስደተኛታት ክንጠቕሶ ፀኒሕና፣ ሳሙኤል እውን ፅቡቅ ገይሩ ፀሚቕዎ። ታንክ ዩ ፎር ዛት። ብክንደይ ጉዕዞ ዝመፃና ኢና፣ ወድና ድዩ ጓልና ኣብቲ ላዕለዋይ ደረጃታት ስራሓት የለናን። ንምሃር ኣለውና ፕሮፌሽናልስ፣ ግን ካብ 100 እንድሕር ወሲድካዮ ካናዳ ንምፃእ ዓዲ እንግሊዝ ንምፃእ ኣብቲ ሰርቪስ ኢንዳስትሪ ኢና ንሰርሕ። ሕጂ ኣብቲ ሎወር ክላስ ሰርቪስ ኢንዳስትሪስ እንታይ ማለት እዩ? ኣብ ድኳናት፣ ኣብዚ ጋስ ስቴሽንስ ብብዝሒ፣ ኣብ ታክሲ ቢዝነስ፣ ብበዝሒ ደቂ ኣንስትዮና ኣብ ነርሲን ሆምስ ሆም ኬር ይሰርሓ። ስራሕ ፅቡቅ እዩ፣ ክቡር እዩ። ካብኡ ከዓኒ ቢዝነስ ገይሮም ዝሃብተሙ እውን ኣለዉ፣ ናብ በዓል ኣሜሪካ ይኹን ብፍላይ ኣብዚ በዓል ኣፍሪካ። ሕጂ እቲ ቫዮለንስ ኣጌንስት ዊመን ክበሃል ከሎ ብዓቢ ዓንኬል ኢና ንሪኦ። እተን ፌሚኒስትስ ንብለን ንኣብነት ካቶሊክ ቤተክርስትያን ኣሎ። ኣብ ሕጂ ብቲ ንሃይማኖት ክትንክፍ ኢለ ዘይኮንኩ፣ ንምንታይ እዮም ኣሰብኡት ጥራሕ ካህናት ዝኾኑ ዝብል ዓቢ ምንቅስቃስ እዩ ኣብ ምዕራብ። ንምንታይ? ኩሉ ሃይማኖት ኣለና ኣብዚ። ማርያም ማግደሌን ንየሱስ ክርስቶስ ሓፂባቶ ካብቶም ዝቐበረቶ እያ። መበል 12 ይሁዳ ከዲዑ እዩ። መበል 12 ኢለን ዝካትዓ ኣለዋ። ኣብ ገሊኡ እቲ መሰል ዝበሃል ምስቲ ትምህርትኻን ምስቲ ዕድቤት ናይ ቁጠባ እዩ ዝኸይድ። ኦኬ፣ ሕጂ እዚኣ ሕቶ ዝተሓተት፣ ሲሳይ እውን መሊሳታ ነይራ። ንኣብነት ሎሚ ዘመነ ኮሮና ቫይረስ እዩ፣ እዚ ኮቪድ-19። መብዛሕትና ኣብ ገዛ ኣለና። ንክትፈልጡ ኮቪድ-19 ስትሬስ የምፃልካ፣ ኣንዛይቲ የምፃልካ፣ ዲፕሬሽን የምፃልካ፣ ሻቅሎት የምፃልካ። ኣብ ዝቀረባ ግዜ ብሲኤንኤን ዝተገብረ መፅናዕቲ ኣብ ኣሜሪካ ብዙሓት ደቂ ኣንስትዮ ሽግራት የቆመን ኣሎ። ሕጂ ኣብ ኤርትራ እውን ምስቲ ዘለና ናይ ሽግር ናይ ኢኮኖሚ ኣብ ቱ ቤድሩም ንኣብነት ሰለስተ ቆልዑ፣ ኣርባዕተ ቆልዑ፣ ሓሙሽተ ቆልዑ ምሽ ክህልዉ ውዕሉ፣ መን እዩ ዝውዕል ኣብቲ ገዛ ምስኦም? ጓል ኣንስተይቲ። እቲ ሰብኣይ እንታይ ግደ ኣለዎ? እቶም ዝጭቁኑ ኣይትውፃእ ኢሎም ምኽንያት እናገበሩ ቋል ሓንቲ እንግሊዝ ዘይትፈልጥ እንድሕር ኮይና ኣይዞሌሽን ሕጂ ዓብዪ ኢሞሽናል ኣንድ ሳይኮሎጂካል ግፍዒ እዩ። ኣነ ዝዛረብ ከለኹ ንሰባት ተፈላለዩ ይብል የለኹን። እዚ ዝዛረቦ ዘለኹን ገሊአን ኣብ ህይወተን ሕጂ ተተሓሒዘንኦ ዘለዋን። ሕጂ ዘመነ ኮሮና ቫይረስ ዝያዳ እቲ ሎው ሌቨል ኢንካም ዘለዎ ደቂ ኣንስትዮ ከምኡ ብዙሕ ቫዮለንስ ከይድ ኣሎ፣ ናዕቢ፣ ፍትሕ፣ ሱሳይድ እውን ይበዝሕ ኣሎ፣ ብፍላይ ኣብ ደቂ ኣንስትዮ ኣብ በዓል ኣሜሪካ። ክፃወርኦ ምስ ዘይክእላ ሕጂ ነተባብዕ ኣለናን። ሱሳይድ ንርእሱ ኣርእስቲ እዩ። ኣብ መፍትሕ እውን ዓምድ እዩ፣ ኣብ ማህፀን። ኣይ ዶንት ሪኮል፣ ኣነ ኣብ ብዙሕ ቦታታት ስለ ዝገብር ገይረሎም ነይረ መስለኒ፣ ዓዲሞም ብሱሳይድ ተዛሪበ ድየ? ኣቶ ዮሃንስ ብዛዕባ ያ፣ ተዛሪበ ነይረ መስለኒ። እወ፣ ሕጂ እንታይ እየ ዝብል ዘለኹ፣ ምስቲ ሳሙኤል ዘምፅኦ ዘሎ፣ ራሄል ሲሳይ ትዛረቦ ዘላ ገፊሕ እዩ። ንሰበይትኻ ክትፅብቕ ክትምልካዕ ትደልያ። ሕጂ እቲ ሰብኣይ ሰበይቲ ዝበሃል ቃላት ኣብ በዓል እንግሊዝ ፓርትነር ይበሃል፣ መፃምድቲ። ንስኹም ንኣሽቱ ኢኹም። ኣነ ኣብ ሱዳን ዝኣተኹሉ ኣብቲ 80ታት ስሙር ግንባር ዝበሃል ነይሩ። ሕጂ እንድሕር ርኢኻ እቲ ስሙር ግንባር ከመይ እዩ? ክልተ ንክነብሩ ኢሎም የብሉ። ሕጂ እተን ደቂ ኣንስትዮ ብቐሊሉ ኣብ ገዛ ሰርሓ ነይረን። ሕጂ ይሕዝዎን ምስአን ይነብሩ፣ ይቕመጡ። ሱዳን ኣብቲ ኣነ ዝነበርኩሉ ስራሓት ነይሩ እዩ። ንገለ ወዲ ተባዕታይ ግን በቃ ዓርቢ ከኣትዋ፣ ሓሙስ ከኣትዋ፣ መዓት ይኽሸን፣ ደርሆ ድዩ ገለመለ ድዩ፣ በቃ እዚኦም ጥልዕ ኢሎም ሕጂ ብሰብኡት ከ ኣብ ደይ ነገረይ ከይኣቱ። ሕጂ ሓቂ እዩ እዚ ግን ብደቂ ኣንስትዮ ዝቕመጣ ነይረን። ኦኬ፣ እቲ ፅቡቕ ናይ ኤርትራዊት ኣደ ስዑድያ ከይደን ሰሪሐን ንስድራ ቤተን ኣሕዋተን ገሊአን እውን መዋእለን ቤተሰብ ክሕግዛ ሓዳር ቆልዓ ዘይወለዳ ኣሎ። ገዛውትን ዓዲ ጥልያን፣ በይሩት፣ ሕጂ እውን በዓል ኣቡ ዱበይ ዝኸዳ ኣሎ። ሕጂ እንታይ እዩ እቲ ነገር? ሳይኮሎጂካል፣ ፊዚካል፣ ኢኮኖሚክ፣ ስፒሪቹዋል፣ ኢሞሽናል፣ ሪሊጂየስ፣ ብዓብዩ ባህላዊ እዩ። ሕጂ እቲ ሴንሲቲቪቲ ዝበሃል ኣሎ፣ ገሊኡ ክነብሎ እዩ። ምስ ሰብኣይ በይንኽን ተፈሊኽን ኮፈላ ዝበሃል ነገራት ኣሎ። እዚ ናይ መሰል ሕቶ እዩ። ቤት ትምህርቲ ጓል ኣንስተይቲ ክትከይድ የብላን ይበሃል። ብዓለም ደረጃ ክንሪኦ ኣብ በዓል ኣፍጋኒስታን በዓል መላላ እዛ ኣድቮኬት ትገብር ናይ ራይትስ ኦፍ ገርልስ ኣንድ ዊመን። ሕጂ ኣብ መንጎ ንሕና ክንፈልጦ ዘለና ቆልዑ ምስ ደቂ ኣንስትዮ ኩሉ ግዜ ስለ ዕሸል ስለ ዝኾኑ ይህሰዩ እዮም። ሕጂ እቲ women's, girls and children abuse እውን ይሕውስ እዩ እዚ violence against women። I think ነግፍሖ ኣለና፣ ንኣስሮ ኣለና። ሕጂ ግን እታ ስድራ ቤት፣ እቶም መፃምድቲ ኣብ ኤሮጳ ንበል 100,000 ትኾኑ ኢለ፣ ካብዞም ሕጂ ብዚ 20 ዓመት ዝመፁ ወይ 10 ዓመት መብዛሕትኦም ብባሕሪ ዝሰገሩ እዮም። ኤርትራዊት ጓል ኣንስተይቲ ኣብ በዓል ሊብያ ክንደይ ስቅያት ትርኢ ኣላ። ስቅያት ሓሊፈን ዝመፃ ሰብኡት ክንደይ እዮም ጋሲሶመን፣ ዝተሸጣ እውን ዝጠፍኣ ብዙሓት የሎም። ቆልዑ እንታይ እዩ ዘሎ ብሰዓት እዚ? ኣብ ግዜ ጥንሳ እንታይ ሓሊፋ? ብዘይ ድልየተን ጠኒሰን ኣብ መንገዲ። ሕጂ ከምዚ ዘሰንብድ ክዛረብ ኣይደልን እየ፣ ብዙሕ መፅናዕትታት ስለ ዝርኢ። ኣብ መንገዲ በቶም ነጋዶ ኩሊተን ዝተወስደ ድዩ፣ በቶም መቀባበልቲ ኣብ መንገዲ ጠኒሰን ድየን፣ ሕርሲ ውሪደን ድየን፣ ኣብ እስራኤል ዘለዉ ክንደይ ፀቕጥታት ሪኦም ዝወፁ እዮም። ሕጂ ንሕና ናይ ፅንዓት ናይ ሓይሊ መንፈስ ኣለና ኤርትራውያን። እዚ እቲ ብልጫታት ናትና። ዝኾነ ሕብረተሰብ ከዓ ተስፋ እንድሕር ኣልይዎ ይዕወት እዩ። ተስፋ እንድሕር ቆሪፅካ ካብ ውልቅኻ ክተብል ኣይትኽእልን። ሕጂ እዚ ንህቦ ዘለና ትምህርቲ ንክልቲኡ ግን ዝያዳ ደቂ ኣንስትዮ መሰለን ክፈልጣ። ሎሚ ኣብዚ ትምህርቲ ክንህብ ከለና እቶም ዝሰምዑ፣ እቶም ክኢላታት ኢና ዝብሉ ነዚ ነገር እዚ ንኸዕምቕዎ እዩ። ኣነ እምነተይ እንታይ እዩ? ንሓደ ሰብ እንድሕሪ ድሒንካ ከም ኣሽሓት ደድሓንካ እዩ። ንሰምዕ ለምቅነ ሕጂ ብሓፈሻ ክዛረብ እዩ። ክልተ መንእሰያት ኣቦታቶም ዝፈልጦም በዚ ጋንግ ሪሌትድ ብተኹሲ መይቶም። ሕጂ እዚ ዓቢ ክሳራ እዩ። ንሕና ህዝብና ኣብ ኩናት ኣብ ውግእ ኣሎ፣ ይመውት ይሳቀ ኣሎ። ኣብ ዳያስፖራ መፂኡ ወድኻ ድዩ ጓልካ ኣብ ትምህርቲ ክዕወት፣ እቲ ቀዳማይ ፍልጠት ክሕዝ እንተዘይሓዘ ከዓ ጠባዩ ስነ ስርዓቱ ክንፈልጣ ዘለና። እቲ ናይ ቆልዑ ዝበልክዎ ኣብ ገዛ መፂእካ ፀርፊ ናዕቢ ምህራም ትገብር ተኾንካ እቲ ቆልዓ እውን ንርእሱ ኣቢዩዝድ ኮይኑ ኣይሰርርን እዩ። ገዛ እውን 13 14 ምስ ኮነ እዚ ቪክቲም ናይዞም ጋንግስ ክኸውን ኣብ መንገዲ ክቕመጥ እዩ። ክንደይ መንእሰያት ኣለዉ ሎሚ መንገዲ ዝቕመጡ? ክንደይ መንእሰያት ኣብ ሸልተር ኣለዉ? ክንደይ መንእሰያት ድራግስ ይሰትዩን የብሉን? ክንደይ መንእሰያት ኣብ ማእሰርቲ ኣለዉ? ሕጂ ካብቲ ተዓባብያ እዩ። ሕጂ እዚ ገፍሕ ገይረ ገልፆ ኣለኹ። ንምንታይ ብሓንቲ ይኮነን። ሕጂ እዚ ዝሃበትና ሲሳይ ኤግዛምፕል ብዙሓት እቲ ጭቆና ኣቢዩዝ ዝበሃል ኣሎ። እቲ ኣብ ሳይኮሎጂ እውን እዚ ስቶክሆልም ሲንድሮም ንብሎ። ብዘመን ውብየ ዝፀመመስ ውብየ ክብል ሞተ ድዩ ዝበሃል ሓቀይ? ሕጂ ኩሉ ግዜ እቲ ሰብ ምስ ተዳህለ እቲ ዝድህሎ ሰብ ከም እግዚኣብሔር ዝኣምነሉ ኣሎ። ኣለዋ ደቂ ኣንስትዮ ኣነ ሕያዋይ እዩ ይሃርም እዩ ግን ድሓር ሕያዋይ እዚኣ ክልተ ኣይትኸይድን እያ እዚኣ። ኤክስኪውዝ ትገብረሉ ኣለኻ ማለት እዩ። ኣነ ሕጂ ከምዚ ህርም እየ ዘብላ እሞ ድሓን እዩ ገለ ኣይኮነን። ንሳ ክትህረም ከላ እቲ ዘሎ ኣካላዊ ጥራሕ ኣይኮነን፣ ናይ ስምዒታዊ እቲ ናታ መንፈስ ምስ ወደቐ እዚኣ ተረጊፃ እያ ክትነብር፣ ኣይክትምሃርን እያ፣ ቆልዑ ክትኣሊ እውን ኣይትኽእልን። የቐንየለይ። ሕጂ የቐንየለይ ኣቶ ዮሃንስ ሲሳይ። ክቡራት ተዓዘብትና፣ ከምቲ ኩሉ ግዜ ትፈልጥዎ ላይቭ ስትሪሚንግ ኣብ ፌስቡክ ከምኡውን ኣብ ዩቱብ ኢና። ብዙሓት ኣሕዋትና ይውፅዓን ይህረማን ይቕተላን እየን ዘለዋ፣ ብፍላይ ከዓ ኣብ ስደት ዘለናዮ። ስለዚ ንኩላህና ንክንቲ ክጠቕመና ፕሊዝ ሼር ግበርዎ ኢኹም። ናብ ዝቐፀለ ሕቶይ ክሓቱሲ፣ ከምዚ ኩላህና ንፈልጦ ዘለና ብፍላይ ከዓ ኣብ ስደት ማህረምቲ ወይ ከዓ ፀርፊ ኣብ ሕብረተሰብና ልሙድ እዩ ነይሩ። ሕጂ ግን ብመፃምድተን ኣሕዋትና ይቕተላን ይሕረዳን ኣለዋ። ዋላ እኳ ሕረዳ ክብል ከለኹ ከቢድ ቃል እኳ እንተኾነ ግን ክነውፅኦን ክንዛረበሉን ኣለና። ምክንያቱ ኣብ ዓመት ሓደ ግዜ ክልተ ግዜ ተቐቲላ ተሓሪዳ ሬፕ ተገይራ ዝብል ጓል ኣንስተይቲ ኤርትራዊት ብብዝሒ እዩ ዝስማዕ ዘሎ። ስለዚ ነቶም እታ ጓል ኣንስተይቲ ጥራይ ኣይኮናን ትመውት ወይ ትጠፍእ ዘላ። ኣነ ብሰላም እቲ ወዲ ተባዕታይ እውን ኣብ እስሪ ቤት ከርተት ክብል ከሎ ክልተ መንእሰያት ኣብ ሓደ ኢና ነጥፍኦም ዘለና። ስለዚ እታ ጓል ኣንስተይቲ ዝኾነ ምልክት ክትርኢ ከላ እንታይ ክትገብር ዘለዋ፣ እንታይ መሰላት፣ እንታይ ቀረብ ከለዎ፣ ኣብ ብፍላይ ከዓ ኣብዚ ዘለናዮ ምዕቡል ሃገር? ከም ሕቶ ዲና ነቕርቦ ዘለና? እቲ ዘለወን መሰላት እንታይ እዩ? ዝኾነ በደል ወይ ዓመፅ ክወርደን ከሎሲ እንታይ እዩ እቲ ክረኽቦ፣ ናበይ ክኸኸዳ ይኽእላ? ሲሳይ፣ ብፍላይ ካብ ዓዲ እንግሊዝ ብቐረባ እውን ምስ ሕብረተሰብና ስለ ትሰርሕ። ብዛዕባ ዓዲ እንግሊዝ ክዛረብ ተኾይነ፣ ሰው ሓንቲ ጓል ኣንስተይቲ ኣብ ስድራኣ ወይ ኣብ ሓዳራ ወይ ምስ መጻምዳ ደጋጥማ ነገር እሞ ደይመስል ጸባያት ትርኢ ተኾይና፣ መጀመርያ ምስ ሓኪም ክትዛረብ ትኽእል እያ። ናብ GP ክትከይድ፣ ኣነ ከምዚ ከምዚ የጋጥመኒ ኣሎ። ማለት ሲ ኣብ ተፈላለየ ማሕበራት ኣለዋ። ካብ ኩሉ ኣኖኒመስ ወመንስ ኤድ ዝበሃል ኣሎ፣ ሄልፕላይን ኣሎ፣ ፍሪ። ስትሬት ኣወይ ደዊልካ ዘልዕላኻ፣ ተርጓሚ ደልየ ተልካ ዝገብራልካ፣ ኮንፊደንሻንትሊ ክትዛረብ ትኽእል። ብደይ ሽም እኳ ከይሃብካ፣ መን እየ ከይበልካ፣ ኣነ ከምዚ ከምዚ የጋጥመኒ ኣሎ እሞ እንታይ ክገብር? ቢካዝ ሰኣን ከይፈለጥካ ሓንሳብ ኣብ ጥርጣሬ ጥራሕ ኣብ ከዓ እዩ ኣይኮነን ኢልካ ክትቀርብ ትኽእል እንዲኻ እሞ፣ ኣነ የጋጥመኒ ኣሎ ከይበለሲ ደዊልካ ትሓተሉ መንገድታት ኣሎ። ግን ነተን ደቂ ኣንስትዮ ኣሕዋትና ኣነ ከም ምኽሪ ክህቦ ድኽእል፣ ንመሓዛኣ ድያ ከተማኽር፣ ምን ከዓ እቲ ፀገም ዘሎ ከዓ ንመሓዛ ምምኻር፣ ገለ ከዓ እቲ ሰብ ክነግረለይ እዩ ክዛረበለይ እዩ ዝበሃል ስክፍታታት ስለ ዘሎ፣ እቲ ድሓሸ ናብቲ ፕሮፌሽናል ምኻድ፣ ናብ ሓኪማ ድዩ ሄልዝ ቪዚተር ድዩ እንድሕር ቆልዓ ኣለዋ ኮይኑ፣ ናብ ትደሓሸ ናብቶም ፕሮፌሽናላት፣ ናብ ሓኪም፣ ናብ ሄልዝ ቪዚተር፣ ናብ ኮሚኒቲ ሰንተር፣ ናብ ስፖርት ወርከር፣ ሶሻል ሰርቪስስ ኣሎ። ዝተፈላለየ መንገድታት ኣሎ ኬድካ ሓገዝ ትሓተሉ ወይ ከዓ ምኽሪ ትሓተሉ እሞ፣ ኣነስ ከምዚታት የጋጥመኒ ኣሎ እሞ እንታይ ክገብር፣ እንታይ ትሕግዙኒ ኢልካ ምኽሪ ንምርካብም እቲ ዝቀደመ መንገድታት ይብል። ወይ ከዓ ፋሚሊ እንተሊካ እኮ ምስ ስድራ ምዝርራብም ፅቡቅ እዩ። ዝከኣል ተኮይኑ ንዓኻም ንመቲ መፃምድኻም ሓገዝና። እሱም እኮ እቲ ኣቢዩዝ ዝገብር ወይ እቲ ናዕቢ ዝገብር ሰብም እኮ ቀሊል ኣይኮነን ንዕኡም። እሱም ሓገዝ ይደሊ እዩ። እሳ ጥራሕ ኣይኮነትን፣ እታ ትዕመፅ ዘላ ሰብ ኣይኮነትን። ንክልቲኦም ሓገዝ ንክረኽቡ ምእንታንሲ፣ እሳ እንድሕር ስቕ ኢላ ትዕመፅ ኣላ፣ ነቲ ሰብ ኣይትሕግዞን እያ ዘላ። ቢካዝ እቲ ዓመፅ ክቅፅል እዩ እሞ፣ ነቲ ሰብ ኣብ ደይከውን እንድሕር ሕማቅ ገይሩ ሃሪምዋ ወይ ንዓኣ ኣብ ማስበርቲ ድዩ ኣብ ምቕታል ድዩ በፂሑስ፣ ከምቲ ሰላም ክትብሎ ዝፀንሐሲ፣ እቲ ወዲ ሰብ ናብ እስር ቤትን ናይ ህይወት ምጥፋእ እዩ ክኸውን እሞ፣ እሳ ሓገዝ ብምሕታታ ንዓኣ ንነብሳ ሓጊዛስ ነቲ መፃምዳም ትሕግዞ ኣላ ማለት እዩ። እዚ ብዛዕባ ዓዲ እንግሊዝ ክዛረብ ተኮይነ ማለት እዩ። በትያ ንሓኪምካ ክትዛረብ፣ ንነርስ፣ ንwhoever is a professional ክትዛረብ ሲ ትኽእል ኢኻ፣ ይሰምዓኻ እየን ማለት እዩ። ራሄለይ፣ ኣብዚኣ ንስኺ እውን ኣብ GP ብቐረባ ኣብኡ ስለ ዝሰርሒ ብቐረባ እውን እንታይ ምኽሪ ክትብየን ትኽእሊ ንደቂ ኣንስትዮና ዝኾነ ምልክት ክሪኣ ከለዋ? ምክንያቱ ያ፣ ብልክዕ እንታይ ድዩ ከምዚ ሲሳይ ዝበለቶ፣ ናብ GP እንተ ደኣ መፂአን ምስ GP ወይ ምስታ ነርስ እንተ ደኣ ተዘራሪበን፣ ኣነስ ከምዚ ኮይነ ኣለኹ፣ ሰብኣይ ይሃርመኒ ኣሎ ወይ ገለ እንተ ደኣ ኢላ፣ ሕጂ ኦብቪየስሊ ቫይለንስ ስለ ዝኾነ ብቀዳምነት ንፖሊስ ኢና ሪፖርት ትገብር፣ ከም GP መጠን ማለት እዩ። ቀዳምነት ንፖሊስ ሪፖርት ትግበር፣ ሬፈረንስ ናምበር ይተሓዝ ካብ ፖሊስ። ሽዕኡ እሞ ክትኸስ ደሊ ዲኺ ትበሃል። ኖ ኖ እንተ ደኣ ተባሂሉ፣ ደሓን ኦኬ፣ እሱ ይፀሓፍ፣ ዶኩመንት ትግበር ማለት እዩ፣ ከም ክትኸስስ ከም ዘይደልየት። ካብኡ ሽዑ ስትሬት ኣወይ ማለት እዩ ኣታካ ንሶሻል ይንገሩ፣ ከምዚ ከምዚ ኮይኑ ኣሎ፣ ቪዚት ግበርዎም፣ ብፅሕዎም፣ ፅቡቅ ኣሎ ሕማቅ ኣሎ፣ ስለ ሰታያይ ክሰክር እዩ ወይ ተባእሳይ እዩ ወይ ተሃራረማይ ክኸውን ስለ ዝኽእል፣ ምስ ፖሊስ ኮይንኩም እዚኣ እታ ሬፈረንስ ናምበር ተደዋዊልኩም ብፅሕዎም ይበሃል ማለት እዩ። ኖ ኖ፣ ኣነስ ደሓን ኣብዚ መፅአ ምስ GP ክረዳዳእ ትብል ተኮይና ከዓኒ፣ ኣብ ገዛ ይደልኒ እንድሕር ኢለን ከዓ ብልክዕ ኣብ GP ውሽጢ ክግበር ይኽእል እዩ እቲ ነገር ማለት እዩ። እቲ ቆፀራ ግበር ካብ ገዛ ወፃኢ ማለት እዩ። ቆልዑ ከይርእዩ ድዮም ወይ ጎረባብቲ ከይርእዩ ድዩ ወይ ገለ እንተ ደኣ ስክፍታ ኣሎ፣ ቆፀራ ግበር ምስ ሶሻል ምስ ፖሊስን፣ ኣብቲ ናይ ዓዲ እንግሊዝ ኢና ንዛረብ ዘለና ማለት እዩ። ኣብቲ GP መፃእ ይመፁን ሰብኣይን ሰበይትን ምስ ሶሻል፣ ምስ ሓኪም፣ ምስ ነርስ፣ እታ ሊድ ናይ ሶሻል፣ እታ ናይ ሊድ ናይ ኣቢዩዝ ክስታይ ይግበር ማለት እዩ። ኣኼባ ተገይሩ ዲስካሽን ይግበር፣ ፖይንት ስወሃብ። ከምኡ ሽዑ እንታይ ይኾኑ ከም ባክኣፕ እቶም ሶሻል፣ እቶም ፖሊስ ረፈረንስ ገይሮም ኣለዉ ማለት እዩ። ናይ ክልቲኦም ሰብኣይን ሰበይትን ናይቶም ቆልዑ እውን ይውሰድ እቲ ዲቴልስ ገለታት። እቶም ሶሻል ሽዑኡ ከም ብሰሙን ድዮም ክኸድዎም፣ ኣብ ብክልተ ሰሙን ድዩ ኣብ ወርሒ ድዩ እንዳኸዱ ግን እንዳረኣይዎም የብሉ ማለት እዩ። እንተ ደኣ እቲ ናይ ጉዳይ እንዳኸፍአ መፂኡ ግን መዓልቲ ዘይብላ ሰዓት ዘይብላ እንተ ነቲ ሰብኣይ ድማ ወሲዶም ኣብ ካልእ ከብሎ እሱ እንተ ደኣ ይውፃዕ ኣሎ ወይ እታ ጓል ኣንስተይቲ እንተ ደኣ ትውፃዕ ኣላ ንዓኣ ምስ ቆልዑ ድዮም ኣውፂኦም ንGP እውን ኣይንንገርን ኢና ከም ሓቂ ማለት እዩ። ንዓና እውን እወ፣ ምክንያቱ ከም ገለ ከይመልቆና ኣይፍቀደናን እዩ። ግን በዚ ኮይኑ በቲ ኮይኑ ነቶም ናይ ቆልዑ ኣቦ እንተ ደኣ መሰል ኣለዎ በቶም ናይ ቆልዑ ገይሩ ኢንፎርሜሽን ክወስድ ስለ ዝኽእል ኣይነግሩናን እዮም። ይወስድዎም ኣብ ሴፍ ቦታ ይበፅሑ ማለት እዩ። ሽዑ መዓስ ኢና ንሕና እውን ባዕልና ንፈልጥ፣ ኣብ ካልእ ቦታ ከይዶም ረጅስተር ምስ ገበሩ ካብ NHS ኢንግላንድ ማለት እዩ ከይዶም ኣለዉ፣ ሙቭ ገይሮም ኣለዉ። ዓዲ ይንገረናን እዩ። እቲ ናቶም ዲቴይል ወረቃቅቶም ናይ ሕክምና ግን ሃቡና ይብለና መንግስቲ ማለት እዩ። ንመንግስቲ ኢና ንህብ፣ መንግስቲ ሽዑ ኣብቲ ዘለዎ ከዓ ይህቡ ማለት እዩ። Thank you ራሄለይ። ኣቶ ዮሃንስ ኣብዚኣ ትውስኽላ እንድሕር ኣለኹም። ኣነ እቲ ተመሳሳላይ እንድዩ እቲ ናይ ምዕራብ። ሕጂ ግን እንታይ ክብል ዝደሊ፣ እታ ጓል ኣንስተይቲ ሰብኣያ ጭቁና እንድሕር ኮይኑ ነጥብታት ኣሎ። መጀመርያ ክእለት ናይ ቋንቋ ኣለዋ ድዩ? ራሄልን ሲሳይን እዚ ከምዚ ኣተረዳእክዎ እዚ ኖርማል እዩ። ሕጂ እተን ጭቆና ዘለወን መብዛሕትኡ ግዜ ከምቲ ክንብሎ ዝፀናሕና ከም ቅቡል ወስድኦ፣ ፍርሂ ኣለወን፣ ራዕዲ ኣለወን፣ ደቂ ኣንስትዮ ኮይነን ቆልዑ ከህልወን እየን፣ ስድራ ቤት ከምዚ ክብሉ እዮም፣ ሃይማኖተይ የፍቅደለይን እዩ፣ ፍትሕ ኣየፍቅድን እዩ፣ ብዙሕ እዩ ዝኸይድ። ግን ሕጂ ኣብቲ መንጎ እንታይ መፅእ? ህይወታ ከዓ በዚ ኣብ ሓደጋ ወድቕ። መን እዩ ምስኣ ዝራኸብ ዘሎ? እዛ ሰብ እዚኣ የፍቅደላ ድዩ ክትወፅእ ቤተክርስትያን? ምናልባት ቤተሰብ እንድሕር ልዩ ደው ኢላ እቲ ነገር ክትነግር፣ ሓበሬታ ከመይ ገይራ እያ ክትወስድ? 911 ድያ ክትድውል? ወይ ወፂኣ ደቃ ጠቕሊላ ሰብኣይ ምስ ወፀ ድዩ ስራሕ ምስ ከደ ኣብ ሸልተር ድያ ክትዕቆብ? ሕጂ ካብ ሰበይቲ ናብ ሰበይቲ ይፈላለ። ሕጂ ገሊአን ተቐቲለን ዝፀንሓ ኣለዋ። እንታይ እዩ ነይሩ እቲ ነገር ይበሃል? ከምዚ እንድያ ትኸውን ነይራ፣ ሽዑ ክትሓድጎ ነይርዋ፣ እዚታት ምምፃእ። እዚ ትብሎ እቲ ሲስተም ኩሉ ሓገሳት ኣሎ። ግን እታ ትጭቆን ዘላ ጓል ኣንስተይቲ ብሓፂሩ ቋንቋ እንድሕር ልይዋ እቲ ሲስተም ክትፈልጥ እያ። ክሳብ ክንደይ እቲ ሰብኣይ ከ ዝተቆፃፀራ ዘሎ? ኣይዞሌት ድዩ ዝገብራ ዘሎ? ቆልዑ እውን ኣብ ከምዚ ኢንቮልቭ ድዮም? ኣብ ገልገል እዩ እንድሕር ሪኦም ኣብ ቅድሚ ድዮም ቤት ትምህርቲ እውን ነግሩ እዮም። ንቤት ትምህርቲ እውን ክትነግር ከላ ኣብቲ ቤት ትምህርቲ ካውንስለርስ ኩሉ ሳብ ሳይኮሎጂስትስ ኣለዉ። ናይ ቆልዑ ድሕነት ክሕልው እውን እዚ ሪፖርት ሕጂ ካብ ኬዝ ናብ ኬዝ እዩ ዝፈላለ እምበር ዝበልክኖ ኩሉ ተሓገዛ። ሕጂ ንሕና ንብል ዘለና እንታይ ዝበሃል ዘረባ ኣሎ? ኢንፎርሜሽን ኢዝ ፓወር ይበሃል። እዚ ብነዊሕ ዓመታት ዝብሂል እዩ። ሓበሬታስ ሓይሊ እዩ። ሕጂ እዮም ገሊኦም ኣሰብኡት ኣይዞሌት ይገብርወን፣ ሞባይል እውን ዘይብለን ኣለዋ። ብፍላይ ካብ ዓዲ ዘምፅወን ወይ እቲ መጀመርያ ክትከውን ከለካ ክትላለ ኤርትራዊ ኢልካ ኢኻ እቲ ጠባያቱ ክንገልፆ፣ ናይቲ ወዲ ድዩ ናይታ ሰበይቲ ክንፈልጦ ይንኽእል ኢና። ሕጂ እቲ ናይ ሽግር ናይ ኤርትራዊት ጓል ኣንስተይቲ ኣብ ስደት መብዛሕትኡ ግዜ፣ ኣብ ትምህርቲ ሙሉእ ዓቕማ ቋንቋ እንግሊዝ ንኣብነት ናይ ዓዲ እንግሊዝን ናይ ካናዳን ብባህሊ ወይ በቲ ትምህርቲ እንግሊዝ ኢና ንመሃር። ጀርመን ትኣቱ ሓንቲ፣ ኖርወይ ትኣቱ፣ ስዊድን ትኣቱ። ወላ እቲ ሰብኣያ እውን ጋሻ ድዩ ክንደይ ፀኒሑ ክፈልጥ ቋንቋ። ሕጂ ቀዳማይ እንድሕሪ ዕድል ሃልይወን ደቂ ኣንስትዮ ንኣብነት ከከም ትኽስታ እዩ ቤተክርስትያን ትኸይድ እንድሕር ኮይና እውን ኣብቲ ካህን ክትዛረብ እዩ። መብዛሕትኡ ካህናት ከዓ ተፀመሚ ተፀቀጢ እዮም ዝብልዎም። ኣነ ንዕኦም ክነቅፍ ኢለ ዘይኮንኩ፣ ግን ከም ዘረባ ክትዛረብ ክተንፍሶ ሕርቃና ጓሂኣ ምስ ቀሺ እውን ክትዛረብ ትኽእል። ኣብቲ ናይ እስላምና ይፍለ እዩ። ሕጂ እቲ ዝቐረበ ንሳ ምስ መፀት መን እዩ ዝሕግዛ? መን እዩ ምኽሪ ዝባ? እተን መሓዙታ ኸ ለባማት ድየን? ናታ ሽግር ተቐቢለን ናብ ወረ ድየን ከብፅሓ ወይ ክሕግዛ? It's a kind of complex፣ ሕጂ እዚ ኮምፕሌክስ እዩ። ግን እቲ ስርዓት ይሕግዛ እዩ ንጓል ኣንስተይቲ። ሕጂ እቲ ዕላማ እንታይ ይኸውን? ኣብ ሸልተር ሆምስ ዝበሃል ኣሎ ፎር ዊመንስ፣ ከምዚ ሕጂ በዓል ሲሳይድ እዩ፣ እዚ ሰላም ድዩ ዝሰርሓሉ፣ ዝተፈላለየ እውን ኣሎ እዩ። ሕጂ ኣብ ካናዳ ምዕቡል እዩ ነቲ መሰል ናይ ደቂ ኣንስትዮ። ሕጂ ንሳ ደቀይ ሰለስተ እንድሕር ኮይኖም ንዑ እንድሕር ሓዲገ ንሱ እዩ ዝሕግዞም፣ እንታይ ክኾኑ እዮም፣ ቀለብ ዘይፈልጦ ኣሎ ኣይነግርዎን እዮም። ደቃ ንሳን ተብል ሓገዝ ናይ መንግስቲ ኣሎ። ድሓር ክመፅእ እቲ ናይ ምርኣይ ድዩ ናይ ስታይ ድዩ፣ ጠበቃታት እውን መብዛሕትኡ ግዜ ብነፃ እዩ ኣብ ካናዳ እዚ ሊጋል ኤይድ ዝበሃል ኣሎ። ሕጂ ግን እቲ ክፍለጥ ዘለዎ እታ ጓል ክልቲኦም እንታይ እዩ እቲ ርክክብ ሰብኣይን ሰበይትን ኮይኖም ኣብ መንጎ ህውከት ዝኣትዎም ዘሎ ብምንታይ ጠባዩ፣ ሰታይ ድዩ፣ ድራግ ድዩ፣ ጨቋኒ ድዩ፣ ብኩሉ። ስለዚ it's complex። ግን እንታይ ኢና ንሕና ክነረድእ ዘለና? እቲ ስርዓት ሕጊ ሲስተም ንጓል ኣንስተይቲ ሙሉእ መሰላ ይሕሉ እዩ ብሓፂሩ። ቀኒየለይ። Thank you ኣቶ ዮሃንስ። You're welcome። እናቀረብና ኢና። እወ፣ ክቡራት ተዓዘብትና ኣብዚ ሒዝናዮ ዘለና ርእይቶ ወይ ሕቶ እንድሕር ኣለኩም ኣብቲ ኮመንት ሴክሽን ቁፅርና ፅሒፍናዮ ኣለና። ደውሉልና ኢኹም። ናይ ቴሌፎንና መስመር ተኸፊቱ ኣሎ። ናባኹም መደብ ማህፀን፣ ኣባላት ማህፀን ሕቶታት እንድሕር ኣለኩም። እዋ ያ ኦልሬዲ ብዙሕ ተዛሪብናሉ እንዲና። እዚ ክስታይ ወላ ንዓይ እውን ብዙሕ ግዜ ዘሻቐለኒ ዝነበረ ማለት እዩ። የስ ኦፍ ኮርስ ናይተና ደቂ ኣንስትዮ ውሕስነት ኣገዳሲ እንዲ፣ ግን ቀዳምነት መፅእ ማለት እታ ሰበይቲ ንካይትውፃእ፣ ምክንያቱ እታ ሰበይቲ ተወፂዓ ኩሎም እቶም ኣቆልዑት ስለ ዝውፃዑ፣ ወላ ስድራ ብምሉእ ስለ ዝውፃእ ማለት እዩ። ኢንክሉዲንግ ሰብኣይ እውን ወላ ወፂዑ እኮ ውፃእ እዩ ዘሎ። ምክንያቱስ እታ ቀንዲ ብርሃን ናይቲ ገዛ ስለ ዘፀልምታ ዘሎ ንኩሉ ሰብ ኣፌክት ትገብሮ ዘላ። ሕጂ ብዛዕባ እንታይ የምፅኦ፣ ከመይ፣ እንታይ እንታይ ዓይነት እዩ፣ ብዙሕ ነገራት ተዛሪብና ኢና ሎማዓንቲ ብዛዕባ ዝተፈላለየ ወላ ዓይነታት ኣቢዝ፣ ወላ እቲ ናዕብታሲ ናይ ገዛ፣ ናይ ኣእምሮ፣ ናይ ኣተሓሳስባ፣ ናይ ፋይናንስ ኣብ ገዛ ዘጓንፍ እዩ መብዛሕትኡ። ዶሜስቲክ ቫይለንስ ብሎም ብእንግሊሽ። ንሕና ኣብ ቤት ኣብ ገዛኻ ዘጓንፍ ናዕቢ፣ ኣብ ሓዳር ዘጓንፍ ናዕቢ ዝኸውን ዘሎ። ሕጂ መወዳእትኡ ግን ስኒ ንክልቴኹም ንሲሳይ ወላ ንኣቶ ዮሃንስ ናይ መወዳእታ መፍትሒ ክንገብረሉ ንኽእል ኢልኩም ትሓስብዎ ኣብ ቤት ኣብ ገዛ ዘጓንፍ ናዕብሲ እንታይ ዓይነት መፍትሕታት ክርከብ ይኽእል ኢልኩም ትሓስቡ? ከዓኒ እዚኣ ናተይ ሕቶ እያ ማለት እዩ ንክልቴኹም። ቀፅል ሲሳይ። ድሓር ኣነ ድሕሪ ክዛረብ ወይ ክዛረብ ከም ደስ ዝበለኪ። ተዛረቡ ኣቶ ዮሃንስ። እወ፣ ሕጂ እንታይ እያ ፅቡቕቲ ሕቶ ሳሙኤል ሓቲቱ ኣሎ። እንታይ ዊመንስ ቫዮለንስ ወይ ናዕቢ ገሊፅናዮ፣ ብኸመይ ይግለፅ ኣብ ደገ ኣብ ባህልና፣ እቲ ኣተኩሮና ከዓ ናይ ደቂ ኣንስትዮና ኣብ ዳያስፖራ ዘለዋ፣ ብፍላይ ኣብዚ ምዕቡል ምዕራብ ሃገራት ካብ ኣውስትራልያ፣ ኤውሮጳ፣ ካናዳ። ሕጂ መፍትሒ ናይ ግድን እቲ ሽግራት ገሊፅናዮ። ሕጂ መፍትሒ እንታይ? ሓደ መጀመርያ ትምህርቲ ምሃብ። እቲ ትምህርቲ ኣበይ ይኽወሃብ? መራሕቲ ሃይማኖት፣ ኣብያተ ክርስትያናት ኣለዋ ወይ መሳጊድ። ኣብያተ ክርስትያናት ኣብ ገሊኡ መብዛሕትኡ ኣነ ሕጂ ኣብ ሓደ ማሕበር ይመርሕ እየ እውን፣ ቤተክርስትያን ናይ ካቶሊክ ክኸይድ እየ። ኣብኡ ፕሮግራማት ነውፅእ ኢና ብዝተፈላለየ። ሕጂ ካብቲ ናይ ቆልዑ ዘሎ ሽግራት ንኣብነት ኦቲዝም፣ ዳውን ሲንድሮም ኣባና ይበዝሕ ኣሎ። ሕጂ እቲ ግደ ናይ ወዲ ተባዕታይ እንታይ እዩ? ትምህርቲ እቲ ቫዮለንስ ኣጌንስት ዊመን እንታይ ከም ዝኾነ ብምሃብ ነተን ኣዴታት ወይ ደቂ ኣንስትዮ መሰለን ከመይ ይሕሎ፣ ርክክብ ዝምድና ከመይ ይገብራ ምምሃር። ኣብ ናይ ኤርትራዊ ኮሚኒቲስ ማለት እዩ። ካልኣይ ወላ እተን ፖለቲካውያን ማሕበራት ዝበሃላ ናይ ክልቲኡ ተቃዋማይ ደጋፋይ እዚ ከም መደብ ክሕዝኦ ኣለወን። ጥዑይ ሕብረተሰብ እንድሕር ኣልዩካ ጥዑይ ሃገር ትምስርት። ካልኣይ እዚ ማሕበራት ደቂ ኣንስትዮ ዝበሃል ኣሎ እዩ። ንጓልያን ንሳዕስዒት ንድዩ ወይስ ነቲ ሰብ ትምህርቲ ክቦ ከመይ ገይሩ ናብሩ ይብል? ሕጂ ንሕና ከዓ እቲ ንርስዖ ዘለና ኣነ ንስኹም ኩላህና ኤርትራውያን ኢና፣ ካብ ሓደ ቀላይ ዝመፃና ኢና። ፅቡቕ ይህን ምሂን ንብል ኣለና። ነቲ ሕብረተሰብ ናይቲ ንነብረሉ ዓዲ ከዓ እንተ ብስራሕ ድዩ እንተ ብዕርክነት ድዩ እንታይ ከም ዝኾነ ክንፈልጦ ክንፍትን ኣለና። 24 ሰዓት ኣነ ምስ ሓደ ኤርትራዊ ብትግርኛ ዘዕልል እንድሕር ኮይነ እንተተዛረብኩ ፖለቲካ እየ፣ ካብኡ ሓሊፉ እታ ምሕማይ ዘየድልየካ ዘረባታት ሰይትከለ ተፋቲሓ ዶ እንዳከለ ሃብቲሞም ዶ ጎደለ እዩ ዝበሃል። ኦኬ፣ ሕጂ እቲ ዘሎ ንኣብነት ፓብሊክ ኒውስ ምስማዕ ናይቲ ሃገር ካብ 24 ሰዓት እዚ ንፈልጦ ኢና። ሶሻል ሚድያ ናይ ኤርትራውያን ናይ ባእስን ናይ ዘረባን እዩ። እቲ ሓንጎል ስለ ምዕቡል ክሰምዕ ስለ ዘይደለየ ኣብ እዚ ናይ ከለ ከም ዝበለት ዓዲ ከለ ከምዚ ኮይኖም ገለ ንዕኡ ዝሰምዑ ኣለዉ። ሕጂ ግን ብዙሕ ሰብ እውን ርድኦ ኣለዎ። ሕጂ እንታይ እየ ዝብል ኣነ በዚ ምስ ሰበይትኻ ሰላም ምግባር ፈሊጥና ኣለና። ንክትፈልጦ ግን ምዕቡል ኣተሓሕዛ ንነፍስኻን ንህይወትካን ተምሃር። እቲ ዩትዩብ ብዙሕ ትምህርቲ ኣለዎ ብእንግሊዝ፣ ሓፂር ሓፂር on relationship, partnership, marriages, how to talk። ሕጂ ኣሎ ምሽ ምፅእ ኢልካ ንዕስከ ተሃብና ኣይበሃልኒ። ንዕስከ ውፀዲ ወይ ንሰን ከዓ ምፅእ ኢልካ ከዓ ንቤት ዲኻ ምሲኻ ገለመለ። እዚታት እውን ነቲ ሰብኣይ መሊሹ እዩ ዝቑሕሮ። ሕጂ እቲ ኮሚኒኬሽን ስኪል እውን ክንመሃሮ ኣለና። ፓረንቲንግ ወርክሾፕስ ናይ 3 መዓልቲ ድዩ ናይ ወርሒ ድዩ ይወሃብ። እዚ ከም ዓዲ ኣይኮነን። ሓረስታይ ሕብረተሰብ ዋላ ኣብቲ ኣስመራ ንበል ዋላ እቲ ኩሉ ከተማታት ቆልዓ ምስ ጎረቤት እዩ ዝዓቢ። ስድርኡ ድዩ ፍቕሪ ህብዎ። ሎሚ ግን በዓል ኢንተርኔት እዩ፣ እንታይ ከም ዝሰምዕ ኣይትፈልጥን። ሕጂ ከመይ ጌርካ ቆልዓ ተዕቢ፣ ከመይ ጌርካ ምስ መፃምድትኻ ትላዘብ ትዛረብ፣ ክሳብ ሕጂ ክንዛረበሉ ዘይንደሊ ነገራት ኣሎ። ሰብኣይን ሰበይትን ኣብ ገዛ ክሰርሑ ውዒሎም ኣብ ዓራት እዮም መወዳእታ ዝራኸቡ። ስምዒታት ኣሎ ናይ ጓል ኣንስተይቲ፣ ናይ ወዲ ተባዕታይ፣ ናይ መፃምድቲ። ቆልዑ ኮንካ ምዝራብ ነውሪ ኣይኮነን። ጓል ኣንስተይቲ ከም ዘይትደልዮ ነገራት ኣይትገብርን እያ። ግዕዘይ ዘለዎ ቦታታት ኢሎም እዚ ፖርኖግራፊ ዝበሃል ኣሎ። እዚ እውን ሓደ ቫዮለንስ ኣጌንስት ዊመን፣ እዚ ፅዩፍ ስእልታት ወይ ድማ ቪድዮታት ክንብሎ ብትግርኛ። ሕጂ እንታይ እየ ዝብል፣ ነቲ ዘለናዮ ፀጋታት ሃገራት ከም ካልኦት ምባል ፅቡቕ። ቤተክርስትያን ይግበር ንኣብነት ድሕሪ እቲ ቅዳሴ ሰብ ታሕቲ ወፅእ፣ እንጀራ ድዩ ጠስሚ ድዩ ገለመሌታት ድዩ ሕምባሻ ድዩ ኩሉ በላዕ። ግን እንታይ ኣብ ወርሒስ ሕውስ ማንቸስተር ኣለኹም ንስኹም ምስቲ ቤተክርስትያን ተኣሳሲርኩም ፌስቲቫላት ይግበር። እንታይ እዩ ዝመፅእ ዘሎ? መስተ ምስታይ፣ ገለመለ ምስታይ። ኣብ ቅድሚት እትው ክትብል ከለኻ መንእሰያት ድሕሪኦም ቅዳሕ ይበሃል እዚ ጠራሙዝ ዊስኪ። ሕጂ ሲ ንካልእ ነገር እውን ጌጋ ንገብር። ጥምቀት ዓብይና ምሽ ንገብሮ ዘለና ኣብዚ ግዜ እዚ። እቲ መምርሒ ናይ ኣልኮሊዝም ኣብ ቅድሚ ቆልዑ መስተ ኣይትስተይ ዝበሃል። ዓዲ እንግሊዝ ኣለኹም ሕግታት ኣሎ። ኣብ 18 ዕድሚኡ ወይ ኣብ ገሊኡ 21 ዕድሚኡ መፂኡ ኣብ ድኳን ሽጋራ እንድሕር ክብል ኮይኑ ወይ መስተ ኣይርኢ። ዕሸል ቆልዑ እንከለዉ ኣብ ቅድሚኦ መስተ ይስተ። ኩለን ኣዴታት ደቀን ሒዘን መፃ። ገና እቲ ሓንጎለ ናይቲ ቆልዓ ዕሸል እንከሎ ኣብ ሓደ ሙዚቃ ዝጓልያ ትግርኛ ይኹን ወላ ትግረ ወላ ካልእ ቡ ቡ እናበለ እዚ ማይ እዩ ዘሎ። ብዙሕ ሓንጎላቶም ዝትንከፉ ኣለዉ። እዚ ንርእሱ ሓደ ርእስቲ እዩ። እዚ ሰከንድ ስሞኪንግ ዝበሃል ነገራት ኣሎ። ሕጂ እቲኦም ቴንደር ኤጅስ ዘለዉ ደቂ 7፣ 8፣ 9 My father is drinking, my father is smoking, then I will do that sometime. ኣብ ገዛና መፅሓፍቲ ክነንብብ፣ ኣነ ይብል ኣለኹም፣ ኢንተሌክቹዋልስ ወይ ኣካዳሚክስ ኣይኩኑ፣ መፅናዕቲ ኣሎ። ስድራ ቤታት ኣብ ገዝኦም መፅሓፍቲ ዝሕዙ እቶም ቆልዑ ሓደ ብልጫ ናይ ትምህርቲ የምፅኣሉ። ነንብብ መፅሓፍቲ። ሕጂ ኣብዚ ግዜ እዚ ብኤርትራውያን ዝፅሓፍ ኣሎ፣ ከመይ ጌርካ ቆልዑ ተዕቢ ዝተፈላለየ። ሕጂ እንታይ እዩ ነቲ ዘለናዮ ሕብረተሰብ ክንፈልጦ ንብገስ። መብዛሕትኡ ግዜ ጓል ኣንስተይቲ ብተፈጥሮ መንጎ ደቂ ተባዕትዮን ደቂ ኣንስትዮን ዝበሃል ኣሎ እንዲ ሳይኮሎጂ፣ ኪሪዮሲቲ ኣለዋ፣ ክትፈልጥ እያ ትደሊ። ግን ሰብኣያ ጭቆናን ዝድህላን ኮይኑ፣ ኣነ ሰበይተይ ዶ መፃምተይ እንድሕር ተማሂራ ክብረት ናተይ እዩ። እታ ሰበይቲ ከዓ ክብረት ክትህበሉ። ምሁር እንድሕር ኮይኑ ናታ ክብረ እዩ። እቲ ትምህርቲ ድዩ፣ እቲ ክእለት ድዩ፣ እቲ ሃብቲ ናይ ክልቴኻ ምዃን ምፍላጥ። I think እዚ እኹል ይመስለኒ። ሲሳይ ከዓ ወይ ንስኹም እውን ወስኹ፣ ወስኺ። ኣቶ ዮሃንስ ኩሉ ኢሎም እዮም፣ ሓቂ ነገር ይሓይሽ። ሲሳይ፣ ሶሪ፣ ኣብዚኣ ቅድሚ ምውሳኽኪ ሲ፣ ኩሉ ኢሎሞ እንዲዮም ኣቶ ዮሃንስ፣ ግን ምስታ ናይ ሳምሶም ሕቶ እንድያ ናተይ ከዓ ቁሩብ ምስኣ ልግብ ኢልካ እያ ትኸይድ። ከም ሕብረተሰብ ሲ እንታይ ክንገብር ንኽእል? ከም ሕብረተሰብ ንሕና ማለት ንኽንሕግዘን እንታይ ክንገብር ንኽእል? ኣነ ሕጂ ኣብ ጂፒ እንድየ ትሰርሕ፣ እቲ ናትና ምሻሎ ከምዚ ክንሕግዝ ንኽእል ኢና ገለ ኩሉ ሻዕ እብል እየ። ከምኡ እውን ምስ ሚድዋይፍ፣ ምስተን ናይ፣ እንታይ ንበላ፣ ኣተሓራስቲ ንበል ብትግርኛ ሚድዋይፍስ፣ ምስአን እውን ይብል እየ። ምስአን ሕጂ የተርጉም እየ ሓንሳብ ሓንሳብ ብትግርኛ ድዩ ብኣምሓርኛ ብዓረብ ገለ የተርጉም እየ ኖ ይብል። ሕጂ ዋላ እተን ሚድዋይፍ እንተ ደኣ ተጠራጢረን፣ ራሄል ንዕባ እብላኒ፣ ሓንሳብ ንኻልእ መዓልቲ ቆፀራ ግበርላ ምስ ሓኪም ይብላኒ ፈሊጠን። ምክንያቱ ደስ ኣይበለናን ኩሉ ሻዕ ወይ ምስኣ መፅእ እንተ ደኣ ኮይኑ በዓል ቤታ ወይ በዓል ቤታ ምስኣ ደይመፅእ ጠቕላላ እንተ ደኣ ኮይኑ፣ እዎ ኣሎ ኣሎ ጥራይ እንድሕር ትብል ኣላ፣ ክሳይ ግበር እያ ብላ ምሻሎ ኣይሶሌት ግበር እያ ንበይና ጌርና ንሕተታ ገለ ብላ ማለት እዩ። ሕጂ ከምኡ ሲስተም ንጥቀምሎ። ሕጂ ከም ክስታይ ማለት እዩ፣ ይነግረን እየ ንበይነን ኮይነ ከምዚ ከምዚ ትብል ኣላ ከምዚ ግበራ ገለ ብለን ማለት እዩ። ግን ከም ሕብረተሰብ ብኸመይ ክንተሓባበር ንኽእል ሞር ማለት? I don't know። መልስ ሲሳይ፣ ግን ኣነ ገለ ኣይዲያስ ኣለኒ። So ኣነ ካብቲ ስራሐይ እንድሕር ክዛረብ ኮይነ፣ ብዙሓት ደቂ ኣንስትዮ ኤርትራዊ መፅየን ከም ምኽሪ ድሓታኒ ቦታ እዩ። መፅየን ከምዚ ጋጥመኒ ኣሎ እሞ እንታይ ይሓይሽ፣ እንታይ ክገብር ይኽእል ድብላሉ ቦታ እየን። So obviously ምስቲ ደለኒ፣ ምስቲ ዝሰርሓሉ ማሕበር እተን ኣንስቲ እቲ ከምቲ ኣቶ ዮሃንስ ክብሎ ዝፀንሑ ፍልጠት እንድሕር ገለን ደን ንነብሰን እቲ ዘድልየንን እቲ መሰለንን ክረኽባ ቀሊል እዩ። ሰኣን ምፍላጥ እዩ ከዓ ኣብቲ ናዕዲ ድዩ ኣብቲ ዓመፅ ድዩ ንክወፃ ደፀግመን። So obviously ትምህርቲ ደን ክጅምራ፣ ምስ you know support worker ደን ክዛረባ፣ ምስ GP ደን ክራኸባ፣ ትምህርቲ ደን ክኸዳ፣ እዚታት ፓረንቲንግ ኮርስታት ኣሎ ንክንገብር ነተን ኣንስቲ ሲ ካብ ገዛ ንክወፃ፣ ፍልጠት ንክውስኻ እዩ እቲ ዝበዝሐ ካብ ኩሉ። Of course ኣለዎ ግዜታት where it's not safe፣ ኣይትምለስን ኢኺ፣ ገለ ክንገብር ኣለና፣ ንፖሊስ ክንነግር ኣለና ንብለሉ መንገዲ ኣሎ። ግን ኣነ እንድዕር ብዛዕባ ማንቸስተር ክዛረብ ኮይነ ብጣዕሚ ብጣዕሚ ኣብ ማንቸስተር ብዙሕ ኣይገበርናን። እተን ንሕና ብዙሕ ዝነበርና ነቲ ኮሚኒቲ ሲ ነቲ ሓድሽ ድመፅእ መንእሰይ ሲ ንደቂ ኣንስትዮ ካብ ኩሉ እቲ ዝግብአን ሓገዛት ኣይገበርናን። So እዚኣ እታ ዓባይ ከም ነቐፈታ ካባይ ጀሚረ ንባዕለየ ድብል ዘለኹ፣ ኣይተገበረን። እሞ ከመይ ገርናስ ንነዓኸን ከመይ ገርና ሓደሽቲ ክመፃ ከለዋ፣ ኣነ ብዙሓት ሓደሽቲ ስለ ዝኾኑ ሰብኣይ ሰበይተይ መፅያ ኣላ ኢሉኒ ኣብኡ ጠጠው ኣይብልኒ፣ ክረኽባ ኣለኒ፣ ክትመፅእ ኣለዋ፣ ቴሌፎን ኣለካ ድዩ ኣለዋ ድዩ፣ ባንኪ ከፊትካ ኣላ ዲኻ፣ ኣብ ቅድሚያ ክሓቶ የጋጥመኒ እዩ። ይገብሩ እዮም ከዓ ይስከፉ ዶ ዳሕራይ ኢላሃና ነራ። እሳ ሰበይቲ ከዓ እዝና ስለ ዝሰምዕ ዘሎ ግበረለይ ከመይ ገይረ ክገብር ክትብለኒ ኣነ የግድን እዩ። So እቲ ዘድልያ ነገራት ንክትረክብ ምእንታን ማለት እዩ። So እቲ ሕቶ ናብቲ ራሄል እንድሕር ክምለስ ኮይነ ሲ ከመይ ገርና ሲ ሓገዝ ይረኽባ፣ ከመይ ገረን ይሕገዛ፣ እዚታት ዝበዝሐ ካብቲ ከምዚ ከማና ዘለና ፍልጠት ክነካፍል፣ ማሕበር ክንፈጥር፣ ትምህርቲ ክረኽባ ክንገብር ኣለና። ቴሌፎን ካብ ተዓዛቢትና ስለ ዘላ ኣቋርፀኩም። ርእይቶኺ ተቕርቢ። Thank you። ብጣዕሚ እየ ደመስግነኩም። እግዚኣብሔር ይሓግዝኩም ማለት እዩ። ኣነ ርእይቶ ዘለኒ ሓንቲ ካብተን ከምኡ ዘጋጠመኒ ስለ ዝኾንኩ፣ ሕጂ እንታይ ክብል ደልየ፣ even abuse ንኸውን ከም ዘለና ኣይንፈልጥ ኢና ማለት እዩ። ኣነ ሕጂ ተመሊሰ ክዝክሮ ናተይ ዝነበረ abuse ምዃኑስ ርድኣኒ ነበረ። Just እዚ ሓዳር ኢለ ተቐቢለ ድኸይድ ዝነበርኩ ማለት እዩ። So ምስ ኩሉ ነገር ምስ ወፀኻ ምስ ፈለጥካ ኢኻ ኩሉ ነገር abuse ምዃኑ ትፈልጥ ማለት ዝነበርካዮ ህይወት። ስለዚ ንሕናት ከም ደቂ ኣንስትዮ ኣዴታት ማለት እዩ፣ ሰብ ሓዳር ሲ ምስ መሓዛና ምሽ ሕጂ ንሰብካ እንተነጊርካ ሲ ከይነግሩለኝ ገለ መለ ትከፋተል ትፀኒሕካ ሓንቲ ካብዘን ኣሕዋትና ዘለኹም ምስባር ሲ ካብ ኣእምሮኻ ምትሓዝ ዝኸፍእ ነገር የለን። ትንገረልኪ መሓዛኺ፣ ትንገረልኪ ሓፍትኺ፣ ትንገረልኪ ንኣድኺ፣ ኣይትፍርሒ ክብለኪ ይደሊ ማለት እዩ። ምክንያቱ ኣነ መድሃኒት ወሲደ መወዳእታስ መድሃኒት ወሲደ ክድቅስ ጀሚረ ነይረ ማለት እዩ። ምክንያቱ ይዛረብ ኣይነበርኩ ምስ ሰብ ሓደ፣ ካልኣይ ከዓኒ abuse ምዃኑ ይርድኣኒ ነበረ። Just ወሲደዮ ማለት እዩ። እዚ ሓዳር ኢለ ምስቲ background ዝመፃናዮ ካብ ኤርትራ ስለ ተዓባብያ ናይ ኣዴታትና ናይ ጎረባብትና ንርኢ ስለ ዝነበርና ሓዳር እዩ ንብል ነርና እብል ነይረ ማለት እዩ። ሕጂ ደቂ ኣንስትዮ ኣሕዋተይ ኣብ ውሽጥኩም ዘሎ ኣውፅኦ፣ ተዛረባ፣ ከይነግራና ኣይትበላ። ሓባእ ፈውሲ፣ ሓባእ ቁስሊ ሓባእ ፈውሲ ይበሃል። ስለዚ ብዙሓት ሕጂ ዝፈልጠን ኣነ ዘዕለልክወን ከምዚ ናተይ መድሃኒት ወሲደን ዝድቅሳ ዝነበራ ደቂ ኣንስትዮ ዘለዋ ኣለዋ ማለት እዩ። ኣነ ክፍት ኢለ ክዕልለን ምስ ጀመርኩ ናተይ ሽግር ምስ ተፈትሐ ንሰን ከዓ ከውፅኣ ጀሚረን ማለት እዩ። ስለዚ ኣሕዋተይ ተዛረባ። ድሓር ከዓ ምልክታታት ናይ ሰብኣይ ሕጂ ንኣብነት ብዙሓት በዓል ጆርጆ ዝበሃል ይነግሩ ይዛረቡ ኣለዉ ብዛዕባ abusive ሰብኣይ እንታይ ባህርያት የርኢ። Isolate ዝገብር እንተኮይኑ መጀመርታ እዚ ቀዳማይ ምልክት ናይ ዓመፀኛ ሰብኣይ ምዃኑ እዩ። ኣነ ሕጂ ብ isolation ካብ ስድራይ፣ ካብ ቤተሰበይ፣ ካብ ፈተውተይ isolate እየ ኮይነ መጀመርታ ሓዳር ዝገበርኩ ማለት እዩ። ቀስ ኣቢሉ ብጥበብ system ከዓ እዩ ዝፈልየካ። ይፈልየካ ከም ዘሎ እውን ኣይርድኣካን እዩ። ምሳኺ ክኸይድ እየ፣ ክትኸዱ ከለኹም ስድራኺ ምሳኺ ክበፅሕ እየ እናበለ ቀስ ኢሉ ብጥበብ ኣብቲ ዓንኬል የእትወኪ ማለት እዩ። ሕጂ ኣሕዋተይ ዓይንኽን ኣንቁሓ። እቲ ተመርዒኽንኦ ዘለኽን ሰብሲ ሓስብ መልኣኽ ኣይኮነን፣ እግዚኣብሔር ኣይኮነን፣ ሰብ እዩ። ክጋገ ትኽእል ሰብ እዩ። በቃ ከም 100 ካብ 100 ከም ዝሓልየልክን ጌርክን ኣይትርኣይኦ። ንሕና ኣነ ከምኡ ይስምዓኒ ነይሩ። ከምቲ ኣነ ብልበይ ዝድንግፀሉን ዝሓልየሉን ዝነበርኩ ንሱ ከዓ ከምኡ ዝሓልየለይ ዝድንግፀለይ ኮይኑ ይስምዓኒ ዝነበረ። ንሱ ግን ዓመፀኛ እዩ ማለት እዩ። ኣምላኽ ይመስገን ሕጂ እኮ ኣብ ሓዳር እየ ዘለኹ still፣ ግን ድሕሪ ክንደይ ውረድ ድይብ እዩ ማለት እዩ። ኣብ ከምዚ ሕጂ ክዕረ ጀሚሩ። ሕጂ ካብ ዓመፅ ዝኸፍእ የለን። ንባዕልኺ ተዓሚፅኪ ደቅኺ ይዕመፁ ኣለዉ ምሳኺ ማለት እዩ። ኣደ እንድሕር ጥዕያ ጥራያ ደቂ ክጥዕዩ ዝኽእሉ። ኣስተውዕልዮ፣ እንታይ ዓይነት ሰብኣይ እዩ ዘሎ ምሳኺ፣ እንታይ ዓይነት ኣካይዳ እዩ ዘሎ። ክትመሃሪ ክትዓቢ ዘይደልየኪ እንድሕር ኮይኑ እቲ ዓመፀኛ ሰብኣይ እዩ ማለት እዩ። ብደጊኡ ገለ ነገር ይገብር ኣሎ፣ ካባኺ ክኸወል ዝደሊ ነገር ስለ ዘሎ ከዓ ይኣስረኪ ኣሎ ንዓኺ። ስለዚ ውፃ በቃ ተዛረባ ክብለን ስለ ዝደለኹ እየ። ይፈርሓ ክትብል ስለ ዝሰማዕኩ no ኣይትፍርሓ ክብለኪ ስለ ዝደለኹ እየ። ካብ ጭንቀት ካብ ነፍሲ ቅትለት ዝኸፍእ ስለ ዘየለ ትንገረልኪ መሓዛኺ ኣይትፍርሒ ኣጆኺ፣ ትንገረልኪ ከዓ ምዕልትኺ ሓፍትኺ ኣዴኺ ይንገራልካ ኣይትፍርሒ ክብለኪ ንደሊ። ንስኹም ከዓ እግዚኣብሔር ይባርኩም። እቲ ጀሚርኩሞ ዘለኹም ፅቡቅ ትምህርቲ ንደቂ ኣንስትዮ ዘንቅሕ ኣምላኽ ይሓግዝክን። ንሕና ከዓ እታ ጎረቤትና ንጠምታ፣ እታ ሰበይቲ ሓዳሽ እንድሕር መፂኣ ብህይወት ትሕልፍ ኣላ፣ ስለምንታይ ደይትወፅእ፣ ስለምንታይ ደይትሕወስ ክንርኢ ኣለና። በቃ ዓይንና ክኽፈት ኣለዎ፣ የማን ፀጋምና ክንርኢ ኣለና፣ ክንሕግዘን ነተን ኣሕዋትና። ናትክን ተመክሮ ትዛረባ፣ መንገዲ ትኸፍተለን ነተን ኣሕዋትና ማለት እዩ። ከምኡ ጌርና ክንረድእ ንኽእል ኢና ነተን ኣብ ዓመፅ ኣብ ጭቆና ዘለዋ ኣሕዋት። ኣምላኽ ይሓግዝኩም። ከምዚ ክብለክን ስለ ዝደለኹ እየ። Thank you። የቐንየልና። የቐንየልና። የቐንየልና share ምግባርኪ። የቐንየልና ዓባይ ትምህርቲ። የቐንየልና። ፅቡቅቲ። ሕጂ እንታይ እዩ እቲ ፍታሕ እንዲና ክንብል ፀኒሕና ብዓብዩ? መጀመርያ ከምዚ ደቂ ኣንስትዮ ወፂአን ብቕንዕና እዛ ሓፍትና ክትዛረብ ፀኒሓ፣ ሕርቃን ከም ዘለዋ እውን ጌና ኣሎ ንርእሳ እውን። ኣብ ጉዕዞ ፅቡቅ እያ ዘላ፣ ግን ክወፅእ ከ ኣሎ። ኣነ እንታይ እየ ዝብል፣ ኣብ ብዙሕ ቦታታት ስለ ዝዕደም ንደቂ ኣንስትዮ እንታይ እየ ዝብለን፣ እዚ ሰፖርት ግሩፕስ ናይ ሓገዝ፣ ንኣብነት ብዙሕ ናይ ዕቁብ ማሕበራት ኣሎ። ፅቡቅ እዩ እዚ። ቡን ብሓባር ደቂ ኣንስትዮ ሰትያ፣ ኩላህና ሰብኡት እውን፣ ግን ዝያዳ ደቂ ኣንስትዮ ብሓደ ቢልዲንግ ዝቕመጣ ኣለዋ። ሕጂ ኣብኡ ንኣብነት እዚ መሰላት ናይ ጓል ኣንስተይቲ እዛ ሓፍትና እውን ትጠቅስ ነይራ፣ ገሊኦም ምስ ኣምፅወን ንበል ካብ ዓዲ ዘምፅወን ቆፃፂሮም ኣነ እንድሕሪ ፈቲሐኪ እውን ክትጥረዚ ኢኺ ወይ ድማ ዓድኺ ክመልስኺ እዩ ዝበሃል ሓሶት ወረ ኣሎ። ሕጂ ከከም ክስታዩ፣ ብዙሕ ኣነ ኣብ ጋዜጣ ነይሩና፣ እዚ ናይ ብርሃን ዝብሎ ናይ ካቶሊካዊት ቤተክርስትያን እዩ። ብዙሕ ብዛዕባ ጥዕና ኣእምሮ ፅሕፍ ነይረ። እዚ ሽግራት ማሕበራዊ ሽግራትና። ሕጂ እዚ ሰፖርት ግሩፕ ናይ ሓገዝ ማሕበራት ንኣብነት ዕቁብ እንድሕር ልዩ ኣብኡ ትምህርቲ ክገብራ ናይ ግድን ኣይኮነን ኤርትራዊ ከምፅኣ፣ ቋንቋን ዝፈልጥ ረጎደ። ኣብ ማንቸስተር ድዩ ዓዲ እንግሊዝ ኣለኹም እውን እዚ ክበሃል ፀንሐ። ብትግርኛ ንኣብነት ሕጂ እቲ ባጀት ይወፅእ እዩ። እዚኦም ኢትዮጵያውያን ጥቕሞም ብዙሕ ኣሎ። እዚ ብዛዕባ ሕግታት መሰላት ብኣምሓርኛ ዝተተርጎመ። ሕጂ እዚ እውን ኣብ ፅሑፍ ኮይኑ ንእሽተይ ድዩ ናይ 10 ደቂቕ መሰል ጓል ኣንስተይቲ ምስ መፀት ናይ ሰብኣያ ድዩ ናይ ገለ፣ እዚ እውን ብፅሑፍ ክወሃብ ይኽእል። እታ ቀንዲ ግን ኣነ ዝብላ ቁፅሪ ኣይኮነን፣ ኩሉ ኣኪብካ ክትገብሮ ኣይትኽእል። ንምንታይ ክትብገስ ከለኻ እዚ ናይ ፖለቲካ ኢዶ ናይ ኣውራጃ ኢዶ ገለ ኩሉ ንፈልጦ ኢና። ኣነ ሕጂ እቲ ኔጋቲቭ ክፅብፅቦ ይደሊኒ። እተን ደቂ ኣንስትዮ ሕጂ ዝሰምዓ ዘለዋ እተን ዝራኸባ ሓሙሽተ ኩና ዋላ ሰለስተ ኣብ ወርሒ ተኣኪበን ዕቁብ ይግበራ ወይ ድማ እንታይ ይመሰልና ናይ ቆልዓና እቲ ፓሬንቲንግ እንታይ እዩ ሰብ ክትዕድም ትኽእል። ሕጂ ነንኣሽቱ ጌርካ ኢኻ ክትጅምሮ ትኽእል። ምስዚ ኤርትራዊ ሕብረተሰብ በዚ ፋሕ ኢልዎ ዘሎ ሓዳስ ምስ መፀት ሰብኣያ እዩ ዘብላ እንድሕር ሓንጎሉ ፈቃር እንድሕር ኮይኑ ሕራይ ጠባያት ኣሎ ናይ ደቂ ሰባት። መን ምዃንካ ነግረካ ስምኻ ይትኻ ዝበሃል ኣሎ። እተን ጥዑያት ብቁም ነገር ዝራኸባ ክእብለን፣ እተን ሓደ ሓደ ምሁራት ከዓ ዘለዋ ንበለን ከምዚ ናታትክን ሕጂ ሰብ ክንፈሊ ንደሊን እዚ ግሩፕ ሰፖርት ግሩፕ ኣብ ኤርትራውያን ክበዝሕ ኣሎ። ቡን ክትሰትያ ከለኽን ቅድሚ 20 ድዩ 20 ክንደይ ዓመት ግዜ ከይዱ እዩ። ኣብ ካሊፎርኒያ ሓንቲ ሳይኮቴራፒስት ነይራ፣ ምስ ኢትዮጵያውያን ኤርትራውያን ትሰርሕ ነበረት። ቡን ቴራፒ ዝብል ኣሎ፣ ጉግል እውን ጌርኩም ክትረኽብኦ ትኽእላ ኢኽን። ኣብ ሓደ ጆርናል እዩ። ሕጂ እቲ ቡን ቴራፒ ኣዴታትና እውን ቀደም እኮ ብመጠኑ ኮፍ ምስ በላ እቲ ሽግራተን ገለመለ ይህን ምሂን እየን ዝብላ ነይረን። ሕጂ ምስ ምዕብልና ቡን ኣብ ደገ ዘይስተ የለን። ሕጂ ብርእሲኣ እውን ሓንቲ ነገር ከምፅእ ናይ ድቃስ ሽግራት ብዙሓት ደቂ ኣንስትዮ ኣለዎን ምስቲ ስትሬስ። ቡን ድሕሪ ሰዓት 3 ክሰቲ የብሉን ሰብ፣ እዚኣ ትፈልጥዋ ኢኹም። በርከ ደቅሰካን እዩ እቲ ካፊን ገለታት። ኦኬ፣ ማይ እዩ እቲ ዝሓሸ። ቡን ተገይሩ ፅቡቅ እዩ። በዚ እቲ ቆሎ ድዩ ክግበር እቲ ፅብቕቲ እያ እዛ ናይ ቡን ናይ ሓበሻ ናትና ናይ ኤርትራውያን ወይ ሓበሻ ንበሎ ፅቡቅ እዩ። ግን እቲ ቡን ከዓኒ ሰለስተ ግዜ ዲኻ ክትሰቲ ሸውዓተ ይበፅሒ ናይ ሓበሻ ሓቀይ ሸውዓተ ፍንጃል ግን መተዓለሊ መዘናጋዕ ክኸውን ኣለዎ። ድሕሪ ሰዓት 3 ቡን ብፍላይ ደቂ ኣንስትዮ ኣይትስተያኽን። ምስቲ ድኽመት ስታሽሙ ዘለክን ድቃስ ካብቲ ዝቐሊ እዩ ዝኸሊ። የቐንየለይ። ስለዚ እንታይ ኢልና ብሓፂሩ ክንፀምቆ፣ ሳሙኤል ዳ ፅቡቅ ኢኻ ትፀሙቕ፣ ናባኻ ክሓድጎ ወላ ፅሙቕ ወልና እስከ። ትሕሾ፣ ትሕሾ። ናብኦም ገዲፈ ኣሎ። ሓደ ናለ ቁሩብ መወዳእታ ክገብረላ ግን፣ ናባኹም ገዲፈ ኣሎ። ሕራይ፣ ሕጂ ሓደ ኩለን ማሕበራት ናይ ሃይማኖት ብፍላይ እቲ ናይ ፖለቲካ እውን ንሕቶ ኩሎም እዚ ናቶም ጉዳይ ምህውታት እዩ። ግን እዚ ሰፖርት ግሩፕስ ነቲ ሕብረተሰብ ከዓ ከም ዓቕምና ክንፈልጦ ኩሉ ግዜ ይልጣዕ እየ ኣብ ገሊኡ ኮሚኒቲ ሄልዝ ኬር ሰንተር ኢኻ ፓረንቲንግ ፉል ኮርስ እዩ። እንታይ ኣለዎ ደኣ ኣነ ቆልዓ የዕቢ ክትብል ኣብ ኤርትራ እውን ተቐይሩ እዩ እቲ ሕብረተሰብ። እዚ ፓረንቲንግ ኮርስ ክውሰድ ቅድሚ ጥንሲ ክትቀራረበሉ ዝግባኣካ። ሓኪምካ እውን ሪፌር ክገብረካ ይኽእል። ከምዚ ጠዓመካ ኣይኮነን። ሰበይትኻ ኣነ ይቅርብትን እያ እንድሕር ኢላ እውን ስቕ ኢልካ ኣይትፀቅጥን ኢኻ። እዚ ንመፍረ ዝበሃል ዘረባ ነይሩ ቀደም ናይ ዓዲ። ሕጂ ሲ ጓል ኣንስተይቲ መጀመርያ ኣኽቢርካ ይህን ምሂን ኢልካ ብመደብ እዩ ዝኸይድ። ትሰምዑኒ ኣለኹም? ሕጂ እንታይ እየ ንክብለኩም፣ እቲ ትግርኛ ናተይ ናይ ቀደም ትግርኛ እዩ። እዛ ሰብኣይ ደኣ እንታይ እያ ትብል ዘላ ከይትብሉኒ፣ ቁሩብ ክንስሓቅ። ሕጂ ኩሉ ብመደብ፣ ደቂ ኣንስትዮ ከዓ ክትፈልጣ ኣለክን። ሕራይ ኣብቲ ዓራት ከዓ ክትዛነዩ እንከለኹም ክልቴኹም ትዛነዩ፣ መሰል ሓልዉ። እዚ እውን ብዙሕ ዓው ኢልና ክንዛረበሉ። ሰላም ሕጂ ትስሕቅ ኣላ። ኖ፣ ኖ፣ ዘስሕቅ ኣይኮነትን እዚኣ። እወ፣ እዚ ዓቢ ነገር እዩ እዚ። ክንደይ ሓዳራት እውን ይብተን ኣሎ። ሕጂ ብትንተና ኣይኣትወኩምን እየ። እዚ ካንስሊን ዝበሃል ኤርትራውያን ኣይነብሎን ኢና። እዚ ካንስሊን ማለት ሽማግለ ናይ ሓበሻ እንድሕር ምፂእካ፣ ሕጂ ንኸጋንን ኢለ ኣይኮንኩን፣ መብዛሕትኡ ግዜ ነታ ጓል ኣንስተይቲ ፀቕጢ እዩ ዝገብር። ወይ እቲ ሽግር እታ ጓል ኣንስተይቲ ድሓን ድሓን ገለመለ ድሓን ድሓን፣ ገሊኡ እውን ኣብ ሞት ዘብፅሕ ኣሎ። ሕጂ ብሓኪምክን ድዩ ብገለ፣ ሕጂ እቲ ሽግር ናይቲ ካንስሊን እውን ኣስተርጓማይ እውን ይገብሩልካ እዮም፣ ምስጢር ዝሕዝ። እቲ ሰብ ኣስተርጓማይ ዘምፃላ እውን እታ ሰብ እንድሕር እንታይ ትብሎ ነቲ ሓኪማ ድዩ ወላ ነቶም ናይ ሕጊ ጠበቃታት ሽሙ ንገሩኒ ክትብል ኣለዋ። እቲ ሰብ ኣብቲ ዓዲ ስለ ዝኾነ ደስ ዘይብላ እንድሕር ኮይኑ ካልእ ኣምፅኡለይ። ሕራይ ሕጂ እዚኣ ንፍለጣ፣ ፅቡቕ ንዛረብ ኣለና። ከምዚ ከዓ ክበዝሕ ኣለዎ። ብክልተ ሰለስተ ጎኒ እንተተገብረ ንረብሓ ናይ ህዝቢ ኢና ንሕና ንገብር ዘለና። ሶሻል ሚድያ ከዓ ፅቡቕ ዝህብ። ሓንቲ ነገር ኣላ መወዳእታ፣ ዘመነ ኮሮና ቫይረስ ኢለ ነይረ እንዲ፣ ሕሜት ክተብዝሕ ከለካ ስትሬስ ላዕሊ እዩ ዝኸይድ። እዚ ኔጋቲቭ ወለ ሕጂ ብዛዕባ ኮሮና ብዙሕ ንሻቐል ኢና። እታ ትግበር ትገብር፣ እተን ክትባት ክትወስድ ኢኻ፣ እታ ማስክ ክትገብር ኢኻ እምበር ኣብ ዓዲ እንግሊዝ 100 መይቶም፣ ኣብ ካናዳ ከምዚ መይቶም ኢልካ ብኡ እንድሕር ክትናወፅ ኮይንካ ኣብቲ ናይ ሃገር ነገር እውን ፅቡቕ ምሕሳብ። እዚ ሓቅን ሓሶትን ኒውስ ክንሰምዕ ምስ ወዓልና ንጥዕናናን ንህይወትናን ይዘርገሉ። የቐንየለይ ሳሙኤል፣ ፅሙቕ ኣበላ ወላ እኹል ትኾነ ከዓ እኹል። ሕራይ ቀፅል። ሓፈሻዊ ፅቡቅ፣ ኩሉ ክሳይ ጌርና እንዲና። ሕጂ ሓንሳብ ሓንሳብ ካብ ባላንስ ስለ ዘድልዮ ገለ ብዛዕባ፣ ኦፍኮርስ ብዛዕባ ናይ ደቂ ኣንስትዮ ኢና ንዛረብ ዘለና። ቨሪ ኢምፖርታንት እዩ ደቂ ኣንስትዮ። ግን ኣነ ከም ናተይ ኣረኣእያ ወዲ ተባዕታይ ደጋፊ ናይ ደቂ ኣንስትዮ እዩ። ንሕና እውን ደቂ ሰብኡት ኢና፣ ንሕና ደቂ ተባዕታይ ኢና። ግን ነዘን ኣሕዋትና ክንድግፈን ኢልና ኣብ ጎድነን ኣለና። ናተን ፀገማተን ክንሰምዖ እሞ ንሕና ከዓ ንሪኦ ስለ ዘለና እቲ ናተን ፀገማት፣ ኣብ ትሕትኽን ኮይና ኢና ክንሰምዓክን ክንገልፀልክን ከዓ ናይ ግበኣና፣ ከምቲ ንስኽን ክትገልፆ ዝኽእላሲ ክንገልፆ ይንኽእል ኢና። ምክንያቱ ብዛዕባ ጥንሲ ኣነ እንድሕር ክዛረብ ኮይነስኒ ሰበይተይ ዝጠነሰቶ ሳእነት ክዛረቦ ይክእል። ግን ብሓንሳብ ትነብር ከዓ ስለ ዘለካ ከዓ ፀገማተን ስለ ትሪኦ እንዳረኣኻ እቲ ፀገማተን ከዓ ንዋእ ናተን ጉዳይን ባዕለን ይዛረቡ ኢልካ ከዓ ስቕ ክትብል ኣይትኽእልን እያ። ሶ እቲ ቀዳማይ ትርጉም ተዛሪብና፣ ብዛዕባ ትርጉም እንታይ እዩ፣ ናዕቢ ማለት እንታይ እዩ፣ ኣብ ደቂ ኣንስትዮ ናዕቢ ከመይ ገይረን ዝፅቀጣ፣ እንታይ ዓይነት መፅቀጥቲ ኣሎ፣ ከመይ ገይረን መወዳእትኡ ከመይ ገይረን ካብቲ ዘሎ ናዕብታት ኣይደንቲፋይ ከመይ ገይረን ገብርኦ፣ ነቲ ናዕቢ ሲ እንታይ እቲ ናዕቢ ካበይ ተበገሰ እዩ፣ ብኸመይ እዩ፣ ናይ ባህላዊ ድዩ፣ ናይ ስምዒታዊ ድዩ፣ ወይ ካብ ተመክሮ ድዩ፣ ወይ ከዓ ንሱ ከዓ ኣልኮል ድዩ መስተ ድዩ ዝሰቲ ዘሎ፣ እቲ ቫይለንስ ኣብ ልዕሊአን ወይ ከዓ ናዕቢ ኣብ ልዕሊ ሰበይቲ ዝገብር ዘሎ ወይ ቤተሰቡ ድዩ? ምክንያቱ እቲ ናትና ካብ ባህልና ወፂና ስለ ዘለና ቅድሚ ሕጂ ነዚ ኩሉ ምፅራይ ወለድና እዮም ዝገብርዎ ነይሮም። እታ ጓል እንዳ ወዲ መፂኦም ምስ ሓተትዋ፣ እቶም እንዳ ጓል ብዛዕባ እቶም እንዳ ወዲ ዓፅሞም ፃረ ክበሃል ከሎ ዓፅሞም ማለት እቲ ዓፅሚ ይኮኑ እንደፃርይዎ፣ ካበይ መፂኦም ዘርኦም፣ እንታይ ዓይነት ታሪክ ኣለዎም፣ ኣብ መቕታል ሰብ ነይሮም ድዮም፣ እቲ ባህርያት ምስ ሰባት ከመይ፣ ብዙሕ ነገራት። ኤኒወይ እቶም ፋሚሊ ብናቶም ዝግብኦም ኣፃርዮም፣ እታ ጓል ትደኽሞ ኣይነበራን። ምክንያቱ ብናተይ ክሪኦ ከለኹ ከም ኣቐድም ኣቢልካ ሪሰርች ክትሪኦ ከለካ ኣብ ደቂ ኣንስትዮ ዝዓበየ ክብረት ኣብ ባህልና ነይሩ እዩ፣ ከም ባህሊ ማለት እዩ። እቲ ባህልና ኣይኮነን ንሕና እንዳደኸምና ክንመፅእ ከለና ርድኢት ናይ ባህልና እናተቀየረ ምስ መፀ ምስ መግዛእትታት ኮላይ ናይቶም ዝገዝኡና ዝነበሩ ባህርያታት እናፅናዕና እንዳሓዝና ስለ ዝመፃና ነተን ኣዋልድና ከምቲ ሶም ናቶም ባህሪ እናመፃና እንዳዓብለልና እንዳዓብለልና ናብዚ ደረጃ ዝበፂሕና ኣለና። ሕጂ ካብዚ ከዓ ከመይ ጌርና ኣይደንቲፋይ ጌርናዮ፣ ከመይ ጌርና ንወፅእ ናብቲ ክቡር ባህሊ ዝነበረና ናይ ኣያታትና ናይ ቀደም ናይ ኣዴታትና ናይ ኣቦታትና ዝነበረ ከመይ ጌርና ናብኡ ንምለስ እዩ ትሕቶ። ኣነ ግን ሓንቲ ሓፃር ታሪክ ኣላ ንእሽተይ ክነግረኩም ብጣዕሚ ደስ ምበለትኒ ነይራ። ሰብኣይን ሰበይትን እዮም። ዳርጋ 20 ገለን ዓመት ብሓንሳብ ነቢሮም ብጣዕሚ እዮም ዝፋተው። ዳሕሪ ኣብ 15 ዓመት ገለ ብሓንሳብ ዝፀንሑ ግን ፍቅሮም ተቀይሩ ሰብኣይ ኣቢዩዚቭ ኮይኑ ሕጂ ሞር ንዓቢብ ገዛ በዚሑ ማለት እዩ። ሽዑ ናብ ክስታይ ከይዶም ናብ ቴራፒ ከይዶም ማለት እዩ። ሰብኣይን ሰበይትን ን3 ወርሒ ከፊሎም 10 ገለ መለ ሽሕ ከፊሎም ኣብኡ ፀኒሖም ማለት እዩ። እቲ ዶክተር 2 ሰሙን ገለ ምስ ገበረ ኖ ኖ ንዓኹም ኢልዎም፣ ኣነ ኣይክእሎን እየ እዚ ሓንጎልኩም ሲ ስካን ክትገብሩ ኣለኩም ኢልዎም። ሰብኣይን ሰበይትን እንታይ ከዛርብ ዘለካ ንሕና ኮብ ፅሉላት ኣይበልናካን ኢሎም። ንሕና ፍቅሪ ኣብና ዘሎ ከም ነበርናዮ እቲ ናብራና የለን። ሰብኣይ ኣቢ ዝገብረኒ ኣሎ የለካ እምበር ርእስና ዳ እሞ እንታይ ፅሉላት ኮይና ጥዑያት ኢና። ሽዑ ኖ ኣነ ከፍለልኩም ኢልዎም። ጃስት ኪዱ ስካን ግበርዎ ኣነ ከፍለልኩም ኢልዎም። ሰብኣይን ሰበይትን ተታሒዞም ናብ ሓደ ናይ ርእሲ ስካን ዝገብር ዶክተር ከይዶም ንክልቲኦም ሰብኣይን ሰበይትን ስካን ገይሮም። ሕጂ ንሰበይቲ ሓቲቶማ ወላ ሓንቲ ፀገም የብላ እታ ሰበይቲ። ነቲ ሰብኣይ ግን እስኻ ኣልኮል ትሰቲ ዲኻ? ኣይሰቲን እየ። ድራግ ትወስድ ዲኻ? ኣይወስድን እየ። ዋላ ብንእሽተኻ ከለኻ ኢልዎ ኖ። ምንታይ ትወስድ ተባሃለ ወላ ሓንቲ ወስድን እየ። ሽዑ ንሰበይቱ ፀዊዖም ሓቲቶማ እንታይ ትወስድ እንታይ ሰብኣይ ክሲ እንታይ ወሲዶ? ኖ ሰብኣይ እውን ሓንቲ ወስድን እዩ፣ መስተ ይሰትን እዩ፣ ኦኬዥናል ሜቢ ዋይን ድሕሪ መግቢ ንብሰቲ ንኸውን ተደይ ኮይኑ ግን ናይ መስተስ ብዙሕ ስታይ የብሉን ገለ ትብሎም ማለት እዩ። ዳሕራይ መወዳእቲ እቲ ዶክተር ዓቕሉ ምስ ፀበቦ ሰብኣይ ክምንታይ ይሰርሕ ኢልዋስ እንዳፈለኛሞ። ሕጂ ነቲ ሰብኣያ ፀዊዕዎ ማለት እዩ። ኣብ እንታይ ትሰርሕ ኢልዎ እንዳፈለኛሞ። እንታይ ትሰርሕ ኢልዎ። ሕጂ ናይቲ ሰብኣይ መወዳእታ ስርሑ ዝገብራ ነቲ ዝተሰርሐ ፈርኒቸር ብምሉኡ ስፕሬይ ዝገብረሉ መወዳእታ ፊኒሽን ኮትሲ እቲ ስፕሬይ ሲ ሰብኣይ ዝገብሮ for 5 years ገለ መለስ ከምኡ ገይሩ ኣሎ ኣብቲ ስራሕ። ሕጂ እቲ ስፕሬይ እቲ ኬሚካል ኣብቲ ስፕሬይ ዘሎ ቸክ ተገበርዎ ካብ ድራግ ንላዕሊ ንብሬን ናትካ ዳሜጅ ዝገብር ኬሚካል ፀኒሕዎ ማለት እዩ። ዳሕራይ ሰንቢዶም ማለት እዩ። ዋው ኢሎም ተገሪሞም ነቲ ሰብኣይ ናይ ሕክምና ናይ ብሬን ሳፕሊመንት ገለመለ ሂቦም ካብቲ ስራሕ ዝነበረሉ ናብ ካልእ ስራሕ ቀይሮሞ ናብቲ ኦፊስ ቀይሮሞ። ኣፍተር ፊው ማንትስ ገለመለ ሪካቨር እናገበረ መፂ ድሕሪ 6 ወርሒ ናብቲ ናይ ቀደም ዝነበሮ ተመሊሱ። ሕጂ ናይ ከምዚ ዓይነት ከ ኣሎ ፀገም። ሕጂ ማለት ኩሉ ነገር ብክፋእ ወይ ከዓ ኣይኮነን። እቶም ኣቢዩስ ዝገብሩ እውን ሳምታይምስ ከምዚ ዝበልናዮ ማለት እዩ ወይ ናይ ባህሊ ኢንፍሉወንስ ኣለዎም ወይ ናይ ኣመፃፅኣ ትራማ ኣለዎም ወይ በቲ ናይ ሃይማኖት ኣዳፕት ገይሮሞ ዝፀንሑ ናይ ኬሚካል ሳብስታንስ ከዓ ኣብ ናትና ባህሊ ካባይ ጀሚርካ ሽጋራ ንሰቲ ነርና፣ መስተ ንሰቲ ነርና። እቲ ሽጋራን መስተን ምስታይ ነቲ ብሬን ናትና ማዕረ ክንደይ ዳሜጅ ከም ዝገብሮ ከማንስ ኣይንፈልጥን ኢና። ሶ እንድሕር ናይ ብሓቂ ሓዳር ደሊና ፅቡቅ ጌርና ኤግዛምን ክንገብሮ ኣለና ሰብኣይና ሰበይትና what's the core problem ኢልና እንድሕር ርኢናዮ ክልቴና እንድሕር ናይ ብሓቂ እቲ ሓዳር ክንደልዮ ኮይና ከምኡ እውን ጌርና ክንሕግዞ ንኽእል ኢና። እዚ ናተይ point of view እዩ፣ ምስቲ ናተይ ላይፍ ኣተሓሒዘ ስለ ዝሪኦ ዘለኹ ማለት እዩ። የቐኒለይ። ፅቡቅ። ብሓፂሩስ ፕሮፌሽናል ካውንስሊንግ የድልየና እዩ ኢኻ ትብል ዘለኻ ሳሙኤል። ፅቡቅ ነጥብታት። ታንክ ዩ። ሓፍተይ። ታንክ ዩ ሳሚ ሓወይ፣ ሓቅኻ ኢኻ። እቲ ቴራፒ ኣነ ክብሎ ዝደሊ ንኩለን እዚ መደብ ዝሰምዕ ሰብ ብምሉኡ ሲ ብድከኣለክን ናብ ፕሮፌሽናል ክትከዳ ሓገዝ ክትረኽባ ካብ ኩሉ ናብ ትምህርትን ናብ ፍልጠትን ክሰንቃ እዩ እቲ ናተይ ድልየትን እቲ ናተይ ምኽርን ክህቦ ድኽእል። ክንእከብ ከዓ ስፖርት ክንፈጥር፣ ነንሕድና ዘለና ፍልጠት እንዳተኻፈልና ክንተሓጋገዝ። እዚ እቲ ብሓንሳእ ምዃን ዩኒየን ሲ ፓወር ይፈጥር እሞ ብድከኣለና ተሓጋጊዝና ሲ ዋላ ኣብ ማንቸስተር ንጀምር ክብል እንታይ ደኣ እሞ ብድከኣለና ዝተሓጋጊዝና ሓደ ነገር ክንፈጥር እሞ ነዘን ደቂ ኣሕዋትናን ደቅናን ዝኾናን ሲ ከመይ ገረን ካብቲ ዘለወን ናዕድቢ ድዩ ጸቕጢ ድዩ ክወፃ ምእንታን እሞ እሳተን እንድሕር ድሒነን ከዓ ንስድረአን ከድሕና፣ ሓዳረን ከድሕና፣ ደቀን ከድሕና። ቢካዝ ከም መስትያት እዩ እሞ ቆልዑ ኣብ ኣቢዩዝ ዝዓብዩ ቆልዑ ሲ ዳሕራይ ድመፅእ ካልእ ፀገማት ስለ ዘለዎ ተሓጋጊዝና ድከኣለና ንግበር። ብድኾነ መንገዲ ከዓ ኣብዚ ነዚ መደብ ሰሚዑ ከዓ ኣነስ ክሰምዓንን ክሕግዘኒ ደልዩ ዝበሃል ነገር ተልዩ፣ ኣይ ቲንክ ብመደብ ማህፀን ኣለና ቴሌፎን መስለኒ፣ ናብኡ መሴጅ ክልእኽን ወይ ሽምን ቴሌፎን ብድከኣልና ከዓ ክንመክርን ናብቲ ዘድሊ ሓገዛት ክንልእኽን ክንመክርን ንፍትን ማለት እዩ። ኣነ በዛ ነብሰይ የቐንየለይ። የቐንየልና። ክቡራት ተዓዘብትና፣ መደብና እንዳዓፀና ኢና። ናይ ቴሌፎን እንድሕር ርእይቶ ወይ ሕቶ ኣለኩም ኮይንኩም ዳርጋ ናይ 5 ደቂቃ ኣለዋና እሞ ደውልና ኢኹም። ብካልእ መደብ ስጋዕ ንራኸብ ዝመፅእ ዘሎ ሰሙን። ርእይቶ ኣለኩም ድዩ ኣቶ ዮሃንስ ናይ መወዳእታ ቅድሚ ምዕፃውና? ፅቡቅ እዩ። ሰባት እንድሕር ልዮም ይሓቱ፣ ከምዛ ሓፍትና ፅቡቅ ምኽሪ ዝሃበትና ህይወት ንርእሱ ተመክሮ እንድዩ። ስለዚ ዕድል ሃብዮም ከምዚ ክትብልዮ ፀናሕኪ፣ ካብኡ መወዳእታ ንዓፅዎ ፅቡቅ ኢና ጌርና። እቲ ዘረባ ክትዕ እውን ዳርጋ ክትዕ ዘይኮነስ ሓበሬታ 5ን 20ን ብኣይ ብኣኹም ክንደይ እዩ ዘሎ ማለት እዩ። እወ፣ ናይ 5 ደቂቕ እዩ መደብና። በፂሕና ዘለና። ኣነስ ንእሽተይ ኣብኣ ከለኹ ምወሰድኩ። ሲሳይ ዘምፀኽዮ ሓሳብ ናይ ብሓቂ ዓብ ሓሳብ እዩ። ሲሳይ ሓፍተይ መጀመርያ እውን ሳሚ እውን ስለ ዝነበረ ማህፀን ኢልና ካብ ፕሮጀክት ክንጅምር ከለናስ ንደቂ ኣንስትዮ ኢላ ዝተሓሰበት እያ ነይራ እዛ ፕሮጀክት እዚኣ። ደቂ ኣንስትዮ ድውፅዓ ዘለዋ፣ ዝህረማ ዘለዋ፣ ጠኒሰን መፅአን ብፖስትፖርተም ድሕሪ ሕርሲ ዝመፅእ ቅዛነ ዝሰቃያ ዘለዋ ከመይ ጌርና ንሓግዘን? ግን ምስቲ ናይ ሎክዳውን ዝነበረ ንሕብረተሰብና ክንበፅሕ ኣይከኣልናን። ኮቪድ ስለ ዝመፀ ግን እቲ ሓሳብ እስከ ሕብረተሰብና ከምቲ ኣቶ ዮሃንስ ክብሎ ዝፀንሑስ ኢንፎርሜሽን ዘ ፓወር፣ ሓበሬታ ንኩሉ ድሕሪ በፂሕዎ ሲ ኣፍልጦ እንድሕር ኣለካ ችግርካ ክትፈትሖ ስለ ትኽእል እውን ናብ ፕላትፎርም ናብዛ ፌስቡክ ወፂና እውን ክንምህር ጀሚርና ማለት እዩ። ስለዚ እቲ ሓሳብ ሲ ኣሎ ኣብ ውሽጥና ኩላህና ተኣጊዱ ዘሎ ስለ ዝኾነ ናይ ብሓቂ ቅልጥፍ ኢልካ እውን ክጅመር ዘለዎ እዩ። ምክንያቱ ብዙሕ ምደወለ ነይሩ ርኢናዮ ኢና። ዝሓለፈ ሰሙን ናይ ኣውቲዝም ክንገብር ከለና ሲ ብዙሕ ሕብረተሰብና እዩ ኣብ ከምዚ ናይ ጎንፂ ወይ ከዓ ናይ ማህረምቲ ኣይንዛረብን ኢና። ሽግርና ብፍላይ ደቂ ኣንስትዮ ኣይነለልዮን ኢና፣ ኣይንፈልጦን ኢና። እንተተዛሪበ ኸ ውላደይ ሰብኣየይ ክውሰደለይ እንድዩ፣ ደቀይ ከብሉልን እዮም ንብሎ ነገር ኣሎ። ኣብዚ ምዕቡል ኢና ዘለና። ንዓና ጥራይ ዘይኮና ነቲ በዓል ቤትና ኢና ንሕግዞ ዘለና። ቀልጢፍና ኣብ ናይ ካውንስሊንግ ድዩ ኣብ ናይ ሕክምና ድዩ ከምዚ ሳሚ ክብሎ ዝፀንሐ፣ ምክንያቱስ ብዙሕ ሽግራት ርኢና ዝሓለፍና ሕብረተሰብ ስለ ዝኾንና ኣብቲ ናህና ድሕሪት ዘሎ ሓንጎልና ብዙሕ ነገር ዝተኣከበ ኣሎ ካይተረድአ ወስ ዝብል። ንሕና እውን ከም ወለዲ ኮይንና ከማንሲ ስድራና ዓው ኢሎም እንዳተዛረቡ ስለ ዘዕብና ንደቅና ክንብሎም ዋላ እኳ ደስ ዘይብለና እንተኾነ ግን ኣሎ እቲ ልምዲ። እቲ ወዲ ተባዕታይ እውን ዝረኣየ እዩ ዝገብር ዘሎ። ድሕር ደኣ ኣቦኡ ነዲኡ እንዳሃረመ ርእይዎ ዓብዩ እሳ እዩ ክደግማ። ስለዚ ከምኡ እንዳበለ ካብ ወለዶ ናብ ወለዶ ንኸይሓልፍ ሲ ደቅና ከዓ ፅባሕ ንጎ እውን ተመሪዖም ድዮም ሓዳሮም ገይሮም ከምኡ ኢሎም ንኸይቅፅሉ። ቴሌፎን ድወለና ኣሎ። ሄሎ። ሰላም ሰላም፣ ኣብ ኦንላይን ኣለኹም? እወ ኣለና። ትሰምዑኒ ኣለኹም ብላይቭ? እወ ንሰምዓካ ኣለና። ሕቶኻ ርእይቶ እንተለካ ኣቕርበልና። እንዳዓፀና ኢና። ሓራይ እሺ፣ መጀመርያ ንኩልኩም ብጣዕሚ እየ ዘመስግነኩም። ንኣቶ ዮሃንስ ከዓ ሃብቶም እየ፣ ቅድሚ ሕጂ ምሳኹም ተምሃራይ ዝነበርኩ ተዘኪርኩም። ሰሚዕኩምኒ? ኦኬ፣ ሃብቶማ ከመይ ኣለኻ? ኦኬ፣ ሕራይ ጽቡቕ። ሓንቲ ርኢቶ ሓበሬታ ኣላት። ሕራይ፣ እሺ። ንሱ ከዓ እንታይ እዩ? ሓፍተይ ምዕባየ ሓፍተይ ሕጂ ኣብ ስደት እያ ዘላ፣ ወላ ንሳ ንባዕላ ግን ብዕርክነት ሓንቲ ቆልዓ ኣምፅያ ማለት እዩ። ሕጂ እቲኣ ቆልዓ ምስ ተጠነሰት እቲ በዓል ቤታ ክምርዓዋ ከም ዝደልን ንኩሉ ነገራት ብሓንሳብ ተላዚቦም ገይሮሞ ነይሮም። ኣይኮነን ግን ክምርዓዋ ዋላ ክሳብ ሕጂ ከማን እቲኣ ቆልዓ ርእይዋ ኣይፈልጥ። ሕጂ እቲኣ ቆልዓ ጓል 16 ዓመት ኮይና ኣላ። ጓል 16 ዓመት ኮይና ክሳብ ሕጂ ነታ ቆልዓ ርእይዋ ኣይፈልጥ እዩ። ኣብቲ ሽዑ ግዜ ንሕና ክንኮሶ ንብላ ነርና፣ ኣነን ፋዘርን፣ ሲስተረይ ግን እንታይ ኣሽሙ ነበረትን፣ ደሓን ኣይትክሰስዎ ንምንታይ ትብል ነይራ ማለት እዩ። እንደገና ኣብዚ ሰዓት እዚ ዋላ ከሲስና ክንራኸበሉ ንኽእል ኢና እምበርከ ካብ ትውለድ ክሳብ እዚ ሰዓት እዚ 16 ዓመት ገይራ ርእይዋ ኣይፈልጥን እዩ። እታ ቆልዓ ኣብ ሓደ ግዜ ካልእ ዘይሪኦ ንስኩም ጥራይ ንክትርእይዋ ክሰደልኩም ይኽእል እየ። ብጣዕሚ ጎርዞ ወረጃ ጥዕምቲ ማለት እዩ። ዋላ ኩሉ ለባም ማለት እዩ። ግን ኣነ ኣብ ሰዓት ዋላ ክኸስቶ ይኽእል እንተኾንኩ ንመን ይትከፍ ኣብዚ ሰዓት እዚ ሕጂ ንዓ ይትከፍ። ሓደ ግዜ ሓቲተያ ብዛዕባ ኣቦኹሲ ዘይረኣየኒ ዝክስ እንታይ ይስምዓኪ ኢለያ ማለት እዩ። 100% ከም ዝስማዓ ፍሉጥ ነገር እዩ። ግን ንዓይ እንታይ ኢላትኒ፣ ዋላ ሓንቲ ንስኹም ኣለኹም እንድዎ እንታይ ምፀገም ኣለዎ ኢላትኒ። ሕጂ ከም ሰብ ኣነ ግን ብጣዕሚ ሕማቕ ይስምዓኒ ማለት እዩ። ዋላ ንየሕዋቱ ተዛሪበዮም ክንነግሮ ኢና እንዳበሉ ነጊሮም ድዮም ኣይነገርዎን ኣይፈልጥን ማለት እዩ። ሕጂ ኣነ ኩሉ ግዜ እቲ በታ ቆልዓ ይሓስብ ማለት እዩ። ሕጂ ኣብዚ ሰዓት እዚ ብሚልዮናት ኣይትርከብን እያ። ብሚልዮናት ከማስ ንኻልእ ሰብ እየ ዝምነ ኣነ ማለት እዩ። ግን ኣብ ምንቲ ምንታይ እዩ ማዕረ ክንድዚ ጭካነ ዲና ክንብሎስ ዋላስ ድንቁርና? ምስ ምንታይ እዩ ትቁፀር? ወሊድካያ 16 ዓመት ገይራ ዘይትሪኣ ውላድካስ ምስ ምንታይ እዩ? ሕጂ ነዚ ገለ ነገር ሓበሬታ ዝህልወኩም ይኸውን ወይ ከዓ I don't know እንታይ ክብል ዋላ ንዓይ ጠቃሚ እዩ ማለት እዩ። ኣነ ቅድሚ ሕጂ ዋላ ኣብ ፌስቡክ ዶ ከውፅኦ ኢለ ይሓስብ፣ ግን ከምዚ ዝበልኩኹም ናይ ኣቦነት ግድን ንዓኻ ክስማዕ ይኽእል እዩ ማለት እዩ። ከምኡስ ኣገዳሲ ኮነ ንምንታይ ተውፅኦ ንምንታይ ከም ዝገብር ክትብል ትኽእል እያ። እያ ቆልዓ ለቢማ ስለ ዝኾነት ማለት እዩ። ሕጂ ንሳሲ ካብ ኣቦኣ ንላዕሊ ለቢማ ኣላ ኣብዚ ሰዓት። ወዲእካ ዲኻ? እንታይ ክንገብር ንኽእል? እንታይ ኸ ትፍታሕ ቁሩብ እስከ? ሕጂ ኣነስ ይስምዓኒ፣ ኣብ ውሽጠይ ብዙሕ ይስምዓኒ። ዘረባ ከየብዝሓልኩም ብስምዒት እየ ዝዛረብ ዘለኹ፣ ይቕሬታ። ጌም የለን ሃብቶማ። ዝኾነ ካባኹም ንእሽተይ ሓበሬታ ደልያ። እሺ፣ ኣረ ኣቶ ዮሃንስ ናባኹም። እዚ ሕቶ እዚ ናይ ውልቂ እንድዩ ናይ ስድራ ቤታዊ እንድዩ? እቲ ናትካ ሓልዮት ንጓል ሓፍትኻ ሓቀይ እዛ 16 years 16 ዓመት ገይራ ዘላ ኣለዉ ከምኡ ድዩ? ኣለዉ። እወ፣ ሕጂ እንታይ ክብል መስለካ፣ እቲ ምኽንያት እቲ ኣበጋግሳ ካብ ገዛ ንገዛ ፍለ እንድዩ፣ ግን እታ ቆልዓ ናታ ሙሉእ ሳይኮሎጂካል ክስታይ ከምዚታት ብዙሕ ኣሎ ተርእዮታት ኣብ ደገ ወይ ኣብ ስደት ሎሚ ካብ ዓበይቲ መራሕቲ ጀሚርካ ክሊንተን ንኣብነት ኣድዩ ኣዕብያቶ፣ ዋላ ኦባማ እውን ግን ኣድዩ ኣቦን ኣደን ግደ ተፃዊታ። ሕጂ እቲ ሓደ ወላዲ ብጥዕንኡ ድዩ ብጠባዩ ድዩ በቲ ዝነበረ ፍትሕ ክጠፍእ ይኽእል እዩ። ደሓር ቆልዓ ምውላድ ዝበሃል ዘረባ በቲ ናይ ዓዲ በቲ ናይ ቀደም ኣደ ተዕብዮ ምውላድ ጥራሕ ዝበሃል ኣሎ። ሕጂ ሓላፍነት ዝስከሞ ሰብ ዘለዎ ሰብ ኣሎ ዘይብሉ። ግን እዚ ትብሎ ዘለኻ ሕጂ ኣብ ፌስቡክ ገለ ምውፃእ እቲ ክትጥንቀቐሉ ዘለካ ነዛ ጓል ሓፍትኻ ኣኮኣ ኢኻ፣ ምስኣ 16 ዓመት እኹል ሰብ ማለት እዩ። እዚ ዘለናዮ ሕብረተሰብ መተካእታ ንስኻ ኣዲኣን እያ። ኣዲኣ ናይ ኣቦን ናይ ኣደን ፍቕሪ እንድሕሪ ትህባ ኣልያ፣ ብዙሕ ቆልዑት ከምኡ ኣለዉ። ሕጂ እንታይ እዩ መስለካ፣ ነቲ ቤተሰብ ድዩ ነቲ ንስኹም ኣይከልከልኩሞን፣ ንሱ ዘለዎ ጠባያት ፐርሶናሊቲ ሕጂ ቁሩብ ክንፈርድ እውን ናይ ክልተን ዲና ክንሰምዕ ዘለና። ግን እታ ርእይቲ ዘላ እቲ ኣቦ መፂኡ ኣይፈለጣን ኣይረኣያን፣ ግዜ እውን ዝፈትሖ ነገራት ኣሎ። ስለዚ ብሕርቃን ክትሪኦን ብድሕነት ናይታ ጓል እቲ ቀንዲ ክትሓልይሉ ዘለኩም ነዛ ጓል 16 ዓመት ዝበልካያ ሙሉእ ሰብ ሕጂ እንዲያ ትኸውን ዘላ ሳይኮሎጂካሊ ክተብል፣ እቲ ፍቕሪ ግን ናይ ወላድን ናይ ኣደን ሓፍትኻ ድሮ ትህባ ኣላ፣ ንስኹም ሃብዋ፣ በዚኣ እያ ክምልሻ ዝኽእል። ገዲድካ ጓልካ ርኢ ክትብሎ ኣይትኽእልን ኢኻ፣ ዋላ እቲ ሕጊ እውን ኣብኡ ዝወደቐ ነገር ኣይኮነን። ሓቀ በቲ ተረድኣኒ ዘለኻ ገሊኦም ወለዲ ብጠባዮም ናይ መስተ ድዩ ናይ ሽግራት ድዮም ክርእይዎ ክበፅሕዎ ጎዳእቲ ዝኾኑ ኣለዉ። ኣደ ትኹን ኣቦ ይኹን ካብ ጥቕሙ ንጉድኣቱ 16 ዓመት ኣኺላ ከዓ ንሳ ኣቦይ ክርኢ ኣለኹ ትብለኩም ትህሉ እዩ በቲ ኣዘራርባ ናትካ። ሕጂ ካብ ውልቂ ናብ ውልቂ ይፈላለ ማለት እዩ። የቐንየለይ። ሲሳይ ሓፍተይ ወይ ሳሚ ኣብዚኣ ክትውስኽሉ ትደልዩ ትኾኑ? መደብና ኣነሲ ከምዚ ኣቶ ዮሃንስ ዝበልዎ ሲ ነይታ ቆልዓ ኢሞሽናል ወይ ከዓ ሳይኮሎጂካል ተኣሽሙስ ክሕለወላ ኣሎ ምበልኩ። ቢካዝ 16 ዓመት ገይራ እያ፣ ዓብያ እያ፣ you know፣ ሕማቅ ፅቡቅን ክትፈሊ ዝጀመረት ቆልዓ ስለ ዝኾነ ሲ ከምቲ ኣቶ ዮሃንስ ዝበልዎ ከዓ እዚ ወዲ ሰብ እንድሕር ንጓሉ ክርኢ ደይደለየስ no one can force him፣ ዘገድዶ ሰብ የለን። ዘገድዶ ሕግም ክህሉም፣ you know፣ እንድሕር ደይደለየ ድልየት ዘይብሉ ኮይኑ ሲ 16 ዓመት ደይገበሮስ ሕጅስ እንታይ እሞ ኣብ ፌስቡክ ገለ ምውፃእ ከዓ እንታይ መግበሪ እዩ? ንሼም ንክተግብሮ ንዕኡ ድዩ ወይስ እሱ ምንም ደይመሰሎ ን16 ዓመት ሲ ሕጂ ሲ ሰው ኣብዚ እዋን እዚ ከም ኣኮ መጠን ነታ ቆልዓ ንዓኣ ትህቦ ኣለኹም ፍቕሪ ክቕፅል እዩ ዘለዎ እምበሪ ኣቦኣ ረኺባ ኣይረኺባ ሲ ግዜ ኣለዎ፣ ኣይፍለጥን እዩ። ዋን ደይ ክራኸቡ ክእሉ ኣጋጣሚ ክኸውን ይኽእል፣ ኣይፍለጥን እዩ እሞ እሳ ዓብያ በቲ ናታ ግዜ ኣካይዳ ገራ ኣቦኣ ክትረክብ ክትገብር ምሓሸ ምበልኩ ኣነ። ቢካዝ ኣገዲድካ ንሰብሲ ንዓ ረኣይ ጓልካ ወይ ገለ ክትብሎ ሲ እንታይ እሞ እንድሕር ደይደለየ ኣይደለየን፣ ከመይ ጌርካ ተገድዶ? So እቲ ትህቦ ኣለኹም ፍቕርስ ቀጽልዎ ክብል ጥራሕ እየ ዝኽእል። ትህቦ ኣለኹም፣ ዓብያ ኣላ፣ ገና ከዓ ክትዓቢ እያ። ግዜ ከዓ ንግዜ ከዓ ግዜ ሃብዎ፣ ኣይፍለጥን እዩ። ሓደ መዓልቲ ዩተርን ክገብር ይኽእል እዩ፣ ከም ኣቦ መጠን ማለት እዩ። ኣብዚኣ ንእሽተይ ከም ሓሳብ እቲኣ ናይ ሸር ክንብሎ ኢለ ዝሓሰብክዋ ንምንታይ እያ ነይራ? ገለ ገለ ሰባት ኣለዉ፣ እቲ እሱ ዝገበሮ ክሳብ ሕጂ 16 ዓመት ዘየሕፈሮ ሲ ኣብ ፌስቡክ ስለ ዝዘርጋሕክዎ ወይ ከዓ ንሰባት ስለ ዝነገርኩሉ ግን 100% ከሕፍሮ ይኽእል እዩ ዝብል ግምት ስለ ዝሓዝኩ እየ እምበር፣ ዋላ ኣነ ከማነይ ኣይክገብሮን እዩ። ግን ከምኡ ኣብ ሓንጎለይ ሓደ ሓደ ግዜ ሲ ከምኡ ይመፅኣኒ ማለት እዩ። ከምቲ ዝበልኩኹም ከዓ ብዛዕባ እታ ቆልዓ ከዓ ሓስብ እምበር ከምዚ ሰዓት ለቢማ ስለ ዝኾነት ሲ ከምኡ ተገይረ ሲ ኣገዳሲ ይኮነን። ንምንታይ ከምኡ ጌርካ ኢላ ናይ ወላዲያዊ ክስምዓ ይኽእል ማለት እዩ፣ ኣቦኣ ስለ ዝኾነ። እቲኣ ተኣሽሙ ክትምስል ግን ገለ ሰባት ኣለዉ ተኣሽሙ ዝርድኦም። ኣብዚኣ ሃፍቶም ሓወይ፣ ሃፍቶም ሽምካ ሓቀይ? ሃብቶማ፣ ሃብቶማ። ትገብር ነይረ ግን ተሰምዖ ዝብል ሓሳብ እየ፣ ተረዲኦኩም ኣለኹ። እዋ፣ እዋ፣ ሃፍቶማ፣ ኣብዚኣ ሕጂ እንታይ መሲላትካ? ኣነ ከም ናተይ ርእይቶ ማለት እዩ። ቀዳማይ ነገር ናይቲ ካልኣይ ኣካል ናይ ኣቦኣ እንታይ ኮይኑ ከም ዘሎ ብዙሕ ዝተፈለጠ የለን። ትፈልጦ ዲኻ ብኣካል? ካልእ ሕቶ እዩ። I don't know ንስኻ ትፈልጦ ዲኻ ኣበይ ከም ዘሎ፣ ከመይ ከም ዘሎ? Maybe ንስኻ ናትካ ኣፍልጦ ኣለካ። ከም ንሕና ንሰምዓካ ከለና ግን ወላ እውን እንታይ ዓይነት ካራክተር ኣለዎ፣ እንታይ ኮይኑ ኣሎ፣ ሳይኮሎጂካሊ እውን ዳሜጅ ኮይኑ እዩ ዘሎ እዚ ሰብ እዚ፣ we don't know። ወላ ሓንቲ ነገር ኣይንፈልጥና። ኮልፈካ እምበር ብዛዕባኡ ኩሉ ፅቡቅ ገይረ ኣነ ወዲ ገዛውተዩ መሳሓቢተዩ ንሳ ክሓፍያ ኣብ ሓደ እዮም ከዓ ኣብ ሓደ ኢና ንነብር ማለት እዩ ኩላትና። ግን ሕጂ ንሱ ኣብ ዓዲ ይኮነን ዝቕመጥ ኣብኡ ናይ ሓደ ሰዓት ወፃኢ ማለት እዩ። እኩል ስራሕ ኣለዎ፣ ሓዳር ገይሩ ኣሎ፣ ክልተ ሰለስተ ቆልዑት ኣለውዎ። ዋላ ሓንቲ ፀገም ዝበሃል የብሉ፣ ፀገም ዝበሃል የብሉ። ዋላ ምስ ኣሕዋት ተዘራሪበ ከምዚ ዝበልኩ ክንነግሮ ኢና ኢሎም ኣይደልና ነጊሮሞ ድዮም ኣይነግርዎም ኣይፈለጡን። ግን ምስቶም ኣሕዋት ዋላ ኮንታክት ስለምንታይ ኣነ ዝተዛረብክዎም ምስቶም ከዓ እንታይ ኢሎም ብጣዕሚ ፅቡቅ ጌርካ ንሕና ከማን ክንሓስቡ ይግብኣና ክንገብሮ ጌርና የቕሬታ ኢሎምኒ ማለት እዩ። ንሶም ግን ንኸኡ ነጊሮም ድዮም ኣይነገርዎን ኣይፈልጡን። ብዛዕባኡ ግን ዘሰክፍ ነገር የለን ማለት እዩ። 100% ክገብሮ ዝኽእል ነገር እዩ፣ ዋላ ሓንቲ ፀገም የብሉን። ኦኬ። ውሽጠይ ዝጎድኣኒ እምበር ኣብ ከምዚ ተዛረብ ኣይግባኣኒ። እወ እወ፣ ኖ ኖ፣ ደሓን ወላ ሓንቲ ፀገም የለን። እዚ ቀዳማይ ነገር ፐርሰናል እንዲ ናትኩም እንዲ፣ ግን ብፐርሰናል ኢኻ ሰብ ዝመሃር። ብናይ ውልቅና ኢና፣ ብናይ ውልቅና ኤክስፐሪንስ ኢና መፂና ንምሃር። ግን ኣነ ከም ናተይ ኣድቫይስ ማለት፣ ከም ናተይ ኣድቫይስ ክህበካ ዝኽእል ማለት እዩ፣ እስኻ እንድሕር እቲ ናታ እቲ ጎዲሉ ዘሎ ጋፕ እንድሕር መሊእኻላ ንዓ፣ ሓፍትኻ ኦረዲ ኣቶ ዮሃንስን ሲሳይን ኢሎሞ እንድዮም። ግን እቲ ዓቢ ነገር እንታይ እዩ፣ እሳ ጋፕ የብላን፣ ኮንፊደንስ ገይራ ጥዕና ዘለዋ ቆልዓ፣ ፅቡቅ ናይ ምሕሳብ ክእለት ዘለዋ ለባም ቆልዓ እንድሕር ኮይና እዚ ፖዘቲቭ እዩ። እቲ ስኻ ክትገብሮ ትኽእል ግን ኣብዛ ሰዓት እዚኣ ምስኡ ምትሕራቕ ምትህላኽን ኣየድልየካን እዩ። ካባኻ ንላዕሊ ንዓ ኣቦኣ ስለ ዝኾነ at the end of the day ንዓ ስጋኣ እዩ ማለት ኣቦኣ ስለ ዝኾነ። ሕጂ ንዓ ንኸይትጉዳእ ስኻ ክትጉዳእ የብልካን። ድሕር ስኻ ናይ ምትህልላኽ ኣንፈት ድሕር ኣርኢኻያ ነታ ቆልዓ ግን ንዕኡ ገዲፋ ምሳኻ ፅልኣን ክኸውን ይኽእል እዩ። ድሕር ካባኻ እንድሕር ኔጌቲቭ ኤነርጂ ፒክ ኣፕ ተገይራ ብዛዕባ ኣቦኣ ወላ ኣይትፍለጦ። The best way እስኻ ነታ ቆልዓ ፍቕሪ ክለግሰላ፣ እቲ ናቶም ናይ ኣብ መንጎ ክልቲኦም ዘሎ ምስ ግዜ ግደፎ፣ ደን ግዜ ክምልሶ እዩ ነቲ ክስታይ። The best ግን ንዓኣ ነታ ቆልዓ ተን ጎዲለና ዘለዋ 16 ተኮይና ዓቕሚ ኣዳም ኣኺላ only 2 years ምስ ኮነ እያ ዩኒቨርሲቲ ገለመለን ክትከይድ። So I think ናተይ ኣድቫይስ ከምኡ ኮይና ዝስማዓኒ። ምክንያቱ ሓደ ግዜ እዝክሮ እየ ኣብ ሊብያ ኣብ ሱዳን ከለኹሲ ንኣሕዋተይ ይድውለሎም ነይረስ ኩሎም ሲ ኣይጠዓሞምን ነይሩ። እቲኦም ካልኦት ሰባት ይፃረፉ ነይሮም፣ እንታይ ኮይኖም ዘይሰዱለይ ገንዘብ ገለመለ ይብሉ ነይሮም። ኣነ ግን እንታይ ገይረ ከይደ ስራሕ ጀሚረ ኣብ ሱዳን ማለት እዩ። ምክንያቱ I don't know እንታይ ይገብሩ ኣለዉ፣ እንታይ ናቶም ላይፍ ስለ ደይፈለጥኩ ነብሰይ ባዕለይ ክኽእል ኣለኒ ኢለ ባዕለይ ስራሕ ጀሚረ። እግዚኣብሔር ካብ ፈቒድዎ ብተመንገዲ ተፈላለየ መፅየ ኣብ ክስታይ ምስ በፃሕኩ፣ ኣብ ዓዲ ሰብ ምስ በፃሕኩ እቲ ናቶም ላይፍ ከመይ ከም ዝነበረ ኣብቲ እዋን እቲ ስለ ዝተረዳእኒ ኣይተቐየምክዎምን ማለት እዩ። So sometimes ሓንሳ ሓንሳብ ድሕር ደይ ትሪኦ ኣለኻ እቲ ዲፕ ዝኾነ ናቱ ፕሮብሌም ናይ ሰብ ክርዳእካ ኣይክእልኒ። ውላድ ኣለካ ንዓኻ? ናይ ውላድ የብለይን። ያ እሞ sometimes ውላድ ምስ ወለድካ ገለመለ ኣብ ላይፍ ምስ ኣተኻ ፅቡቅ ገይሩ ክርዳእካ ክእል እዩ። So ንግዜ ተገደፍካ ይሕሸካ ማለት እየ። ኦኬ፣ ያ ተረዲእ ያ። Thank you. ሃብተማ ደሓን ኮንታክት ግበረና። ኣቶ ዮሃንስ እውን መደብና እንዳዓፀና ስለ ዘለና። Thank you. ፅቡቅ። ኦኬ። ኦኬ፣ እሺ፣ የቐንየለይ ይብለኩም። ኣነ ኸዓ ዝያዳ ደሓን ርክብ እውን ኣለና ምስ ኣቶ ዮሃንስ ፍሬንድ ኣለና ኣብ ፌስቡክ። ያ፣ የቐንየለይ ብጣዕሚ እየ። Thank you. የቐንየልና። የቐንየልና። እሞ ሕጂ ክንዓፁ ዶ እንተዘይብልኪ? ኢና በቃ ክቡራት ተዓዘብትና ካብቲ ዝነበርና ሰዓት ከማን ሕልፍ ኢልና ኣለና። ብካልእ መደብ ዝመፅእ ዘሎ ሓሙስ ከዓ ንራኸብ። ብሩኽ ቅነ፣ ደሓን ቀንዩ። ቻው በልዎም እባ፣ እንታይ ደኣ ዝሕል ብሩኽ ሰላም፣ የቐንየልና። ብሩኽ ቅነ፣ የቐንየልና ኣቶ ዮሃንስ። ብሩኽ ቅነ፣ ብጣዕሚ። ንኩሉ ንኩሉ ዝገበርናዮ ፅን ኢልኩም ስለ ዝሰማዕኩም የቐንየልና። ብሩኽ ለይቲ። ብሩኽ ምሸት፣ ብሩኽ ለይቲ። Thank you. የቐንየልና፣ የቐንየልና።